ኦኬ፣ ናባኹም ኣቶ ዮሃንስ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ኣነ ሓውኹም ኣቦኹም ዮሃንስ ፈርዲናንዶ ድራር እየ። ሎሚ ፍሉይ ዝገብሮ መዓልቲ መደብ ማህፀን ካልኣይ መዓልቲ፣ ካልኣይ ዓመት ትገብር ኣላ። እዚ ብሓቂ ንኩሉ ኤርትራዊ ኣብ ምሉእ ዓለም ዘሎ ዘዐውት መዓልቲ እዩ ክንብል ንኽእል። ንምንታይ? ንሕና ከም ኣሕዋት፣ ኣቦታት፣ ኣዴታት፣ ፍቁራት ብቁም ነገር ክንዛረብ ኣብ ዘለናዮ ዳያስፖራ ብሓቂ ዓቢ ጸጋ እዩ። ብመጀመርያ ዘመነ ኮሮና ቫይረስ እዩ። 2 ዓመት ሒዙ ኣሎ። እዚ 2 ዓመት እዚ ሕጂ ኣብዚ ወርሒ እዚ ቁሩብ ተስፋ ኣንፈት ሂቡ ኣብ መብዛሕትኡ ሃገራት ብፍላይ ኣብ ምዕራብ እቲ ዝነበረ እገዳታት ኣብ ቤት መግቢ ዲኻ ክትከይድ ኣብ ካልእ ኣከባቢ ወፂኡስ ብሓንሳብ ንረአ ብኣካል ንራኸብ ኣለና። ብዙሓት ወገናትና ኣብ ውሽጢ ሃገር ይኹን ኣብ ደገ ሞይቶም መንግስተ ሰማይ ኣዋርሶም ብሰንኪ ኮሮና ቫይረስ ማለት እዩ። ንቤተሰብ ጽንዓት ይሃቦም። ነቶም ካልኦት ከዓ ሓሚሞም ዘለዉ እግዚኣብሔር ባዕሉ ምሕረት ይሃቦም። ብዓብዩ ግን ኤርትራውያን ኩሉ ግዜ ሰብ ተስፋ፣ ቆራጽነት፣ ተወፋይነት ኢና። ጥዕናና ምሉእ ክኸውን ኣካላዊ ድዩ ኣእምራዊ ብወገነይ ኣነ ትምህርቲ ይህብ ነይረ፣ ግን ብዝተፈላለየ ከዓኒ ካልኦት ኣሕዋት ሰፊሕ ዝኾነ ትምህርቲ ሂቦም። ትምኒት ናትና ኣብ ደገ ኣለና፣ ደቂ ተስፋ ኢና። ሓደ መዓልቲ ኩላህና ኣብ ሃገርና ክንእከብ ኢና። ግን ኣብ ደገ ከከም ዓቕምና ፍልጠት ክንቀስም፣ ጥዑይ ጠባይ ክንሕዝ፣ ክንፋቐር፣ ኣበርክቶ ናይ ማህፀን ንኸጋንን ኢለ ዘይኮንኩስ ቀሊል ኣይኮነን። ዘመነ ሶሻል ሚድያ እውን ኣብ ከምዚ ዝኣመሰለ ወፈራ ክኣቱ ከሎ ኤርትራዊ ዝያዳ ፍቕርን ሰላምን ብኩሉ ሸነኻት ህይወቱ ይገጥሞ። ሕጂ ብሰፊሑ ምስ ብጾተይ ምስቶም ምሳይ ዝተሳተፉ ይኹኑ ካልኦት ይኹኑ ነናትና ርእይቶ ክንህብ ኢና። ህዝቢ እውን ሕቶን ርእይቶን ክህብ እዩ። የቐንየለይ። ሰናይ ኣኼባ ይግበረልና። ኣሜን ኣሜን። ይቐንየልና ኣቶ ዮሃንስ። ከምቲ ልሙድ ኣቶ ታደሰ ናባኹም ከብሎ። ሰላም ዝኸበርኩም ኣሕዋትን ኣሓትን ተሳተፍቲ ናይ ማህፀን፣ ከመይ ኣለኹም? ኣብ ዘለኹሞ ሰላምን ቅሳነትን ንምነ። ነኽ ኣጋጣሚ ኮይኑ መበል ካልኣይ ዓመት ናይ ማህፀን መደብ ሓባር ነብዕል ኣለና። እቲ ማህፀን ንብሎ ኩላትና መቸም እዚ ኩሉ ንዕዘቦ ዘለና ኣብዚ 2 ዓመት እንድሓር ክግለፀልና እዩ። ዝተፈላለዩ ኣሕዋትን ኣሓትን ዓበይትን ንኣሽቱን መንእሰያትን ኩሎም ዘለዎም ዓቕምን ክእለትን ንህዝቦም ብነፃ ክህቡ ፀኒሖም እዮም። እዚ ከዓ እቲ ፅቡቅ ባህልና ኮይኑ ብፍላይ ሓደ ሰብ ዘለዎ ፍልጠት ድዩ ክእለት ድዩ ዓቕሚ ንካልኦት ሰባት ከበርክት ክህብ ይኽእል እዩ። ስለዚ ብዝያዳ እቲ ብልብኻ ትገብሮ ንሰብ ትህቦ ፀጋ ድዩ ትምህርቲ ድዩ ፍልጠት ካብቲ ካልእ ሰብ የቐንየለይ ክትፅበ ይብልካ። እንታይ ደኣ እቲ ንስኻ ዝሃብካዮ ብልብኻ ስለ ዝኾነ ንዓኻ ኩሉ ግዜ ዝኽርን ዕግበትን እዩ ዝህበካ። ስለዚ ኣብዚ 2 ዓመት ኣነ ዝተዓዘብክዎ ኣብ ማህፀን ብዙሓት ምሁራት ክኢላታት ነቲ ፍልጠቶም ክህቡ ስለ ዝፀንሑ፣ ስለዚ ኣነ እውን ዕድለኛ እየ ኣብዚ ካልኣይ ዓመት ናይ ማህፀን ምሳኹም ምሳተፍ። እቶም ተሳተፍቲ ከዓ ሓቢሮም ምሳና ከምስዮም። ስለዚ የቐንየልና። የቐንየልና ኣቶ ታደሰ። ተስፎም ሓወይ፣ ናባኻ። የቐንየለይ፣ ሰላም። ኣብዚ ኣዝዩ ታሪኻዊ ዝኾነ መዓልቲ ኣብ ምብዓል ካልኣይ ዓመት ስለ ዝዓደምኩምኒ ብጣዕሚ የመስግነኩም። የቐንየለይ። ንሕና ከም ህዝቢ ኣብ ዓለም ሙሉእ ተዘሪእና፣ ነንሕድሕድና ክንራኸብ ብጣዕሚ ኣሸጋሪ ኮይኑ ኣሎ ኣብ ዝፀንሐ ዘበን። ማህፀን ነዚ መድረክ እዚ ፈጢራ፣ ናትና ተመክሮና ክነካፍል፣ ካብ ነንሕድሕድና ክንመሃሃር ወይ ከዓ ነንሕድሕድና ክንሰሓሓል ከም ሕብረተሰብ፣ ኣብዚ ዝሓለፈ 2 ዓመት ማህፀን ዓብይ ኣበርክቶ ዝገበረት ፕላትፎርም እያ። ቴክኖሎጂ ንፅቡቅ ክትጥቀመሉ እንድሕር ደሊኻ ኣዝዩ ብዙሕ ፅቡቅ ነገር ክትገብረሉ ትኽእል ኢኻ። ንሕማቕ መዓላ ክውዕል እንተተደልዩ ከዓኒ እቲ ዝኸፍአ ጫፋቱ ክሳብ ቅትለትን ገበንን ስርቅን ካልእን ምጥፍፋእን ክትገብረሉ ትኽእል ናይ ዘበንና ጸጋ እዩ። ነዚ ጸጋ እዚ ብኸመይ ትጥቀመሉ ናይቲ ተጠቃሚ ሓላፍነት እዩ። ማህፀን ድማ በቲ ኣዝዩ ብሉጽ ዝኾነ መንገዱ ንምህናጽ ሕብረተሰብ፣ ነንሕድሕድና ተመዓዒድና ተሰሓሒልና ነዚ ብኩሉ መዳያት ናይ ህይወትና ብቁጠባዊ፣ ብማሕበራዊ፣ ብፖለቲካዊ፣ ብኩሉ መዳያት ናይ ህይወትና በዳሂ ጉዕዞ ናይ ስደት ጉዕዞ ንኽንብድሆ ዓቢ ባይታ ኣጣጢሓ ንኣዝዩ ብዙሕ ሰብ ከዓኒ ብርሃን ኮይና ዝበረኸ ቦታ ኮይና ነቲ ምስ ፍልጠቱ ከሎ ኣብ መዓሙቕ ኣትዩ ወይ ከዓኒ ኣብ ገንኢ ኣትዩ መብራህቲ ክኸውን ዘይከኣለ ፍልጠትን ተመክሮን ዘለዎ ሰብ ካብ ዘዘለዎ ጎዳጉዲ ፍሒራ ኣምፂኣ ኣብቲ ዝበረኸ ቦታ መድረኽ ፈጢራ ንሕብረተሰቡ ባና ክኸውን ዕድል ትፈጥር ጸኒሓ ማህፀን። ስለዚ በዚ ኣጋጣሚ እዚ ነቲ ኩሉ ኣብ ዓለም ምሉእ ዘሎ ሕብረተሰብና ብሓንቲ ፈትሊ ከም ዝራኸብ ኣብ ዝኾነ ይኹን ቦታ ኮይኑ ከምዚ ንወርሒ ኣብ ዝኾነ ይኹን ቦታ ኮይንና ንሪኣ፣ ንፀሓይ እውን ኣብ ዝኾነ ይኹን ቦታ ኮይንና ንሪኣ፣ ሕብረተሰብና ከዓ ንማህፀን ኣብ ዝኾነ ይኹን ቦታ ኮይኑ ክሪኣን ክሰምዓን ዕድል ረኺቡ ጸኒሑ ማለት እዩ። ስለዚ ወርሒ እንተበልኩኹም ምግናን ኣይኮነን፣ ፀሓይ ኮንኩም እንተበልኩም ምግናን ኣይኮነን። ግን ንስኹም እቲ ሰማይ ኢኹም። እቶም ከዋኽብትን ብርሃንን ወርሕን ግን እቶም ተመክሮ ዘለዎም፣ እቶም ፍልጠት ዘለዎም፣ እቶም ብርሃን ናይዚ ሕብረተሰብ ዝኾኑ ኣዝዮም ብዙሓት ሰብ ሞያ፣ ሰብ ተመክሮ፣ experts by experience፣ ብተመክሮ experts ዝኾኑ ሰባት፣ ዝያዳ ካብ ዝኾነ ይኹን ንላዕሊ ፍልጠትን ተመክሮን ዘለዎም ሰባት ኣብዚ ሰማይ እዚ ተሰቒሎም ንኩሉ ሰብ ከብርሁ ክኽእሉ ዕድል ስለ ዝፈጠረት ማህፀን በዚ ኣጋጣሚ እዚ ንማህፀንን ኣካየድታን መስረትታን ንኩልኻትኩም ኣብ ክንዲ ነብሰይ ኮይነ ኣብ ክንዲ ህዝቢ ኮይነ ከመስግነኩም ኣፍቅዱለይ። ኣነ ከዓኒ I think ን3 ሰዓት ዝኸውን ዕድል ተዋሂቡኒ እንተፀቢቑ እንተኸፊኡ እታ መብራህቲ ኮይነ ክውላዕ ናይ 3 ሰዓት ዕድል ተዋሂባትኒ ነይራ ቅድሚ ሕጂ። ናይ ብሓቂ ኣዝዩ ዘተባብዕ ኣነ ምናልባት ሓፈሻዊ መብዛሕትኹም ትፈልጡ ኢኹም ሜላ ኣተዓባብያ ቆልዑ ኣብ ስደት ትብል መፅሓፍ ፅሒፈ፣ ከምኡውን ኣብ professional property investment ተማሂረ ንዕኡ ከዓኒ ናብ ሕብረተሰብታ ዝፈልጣ ንእሽተይ የካፍል ኣለኹ ማለት እዩ። ኣብዚኣ ተዓዲመ ዝመፃኹላ ኣብታ ናይ property investment ወይ ከዓ ወፍሪ ኣብ ኣባይቲ ዝብል ኣርእስቲ እየ መፅየ ነይረ። ኣዝዩ ብዙሕ ሰብ ሰሚዕዎ። ማህፀን ምስክር ኢኹም። ብጣዕሚ ንዓይ ተገሪመ፣ ብጣዕሚ ተገሪመ። ኣዝዩ ብዙሕ ከዓኒ ረኺበ፣ ብዙሕ ሰብ ከዓኒ ካብኡ ከም ዝኸሰበን ከም ዝረብሐን ሰሚዐ ማለት እዩ። እዚ ከዓኒ ምስክርነት ንዓኹም ማዕረ ክንደይ ኣዝዩ ብዙሕ ሰብ ክትበፅሑ ትኽእሉ እዩ ዘርኢ እሞኒ ነቲ ቀዳማይ ነቲ ንዓይ ዝሃብኩም ንዕድል ኣዝየ ከመስግነኩም ይፈቱ። ነቲ ሕብረተሰብ ነዚ ዕድል እዚ ስለ ዝፈጠርኩምሉ ከዓኒ ከምኡ የመስግነኩም። I know እዚ ስራሕ እዚ ከይተኸፈልካ voluntary ኣብ ልዕሊ ህይወትካ፣ ኣብ ልዕሊ ናብራኻ፣ ኣብ ልዕሊ ስራሕካ ተደራቢ ጌርካ ንትሰርሖ እሞ ከዓኒ ብወለንታ ዝሰርሑ ሰባት ኣኪብካ ክትኣልዮምን ክተመሓድሮምን ንነብሲ ወከፎም እንዳፀዋዕካ እቶም ክእለትን ተመክሮን ፍልጠትን ዘለዎም ሰባት ኣለሊኻ ኣብዚ ኣምፂኻ ናብ ህዝቢ ክሳብ ተብፅሖም ብድሕሪኡ ዘሎ ስራሕ ማእለያ ዘይብሉ ከቢድ ስራሕ ምዃኑ ይርዳእኒ። ነዚ ሰብ ዘይሪኦ ድኻምኩም፣ ነዚ ሰብ ዘይፈልጦ ድኻምኩም እቶም at least ብውሕዱ ንሕና እቶም ብድሕሪት ተሳተፍቲ ኮይና ነቲ ጉዕዞ ንኸዶ ስለ ንፈልጦ ኣብ ቅድሚ ህዝቢ ክንምስክረልኩም ግቡእ ኮይኑ ይስምዓኒ። ስለዚ ነቲ ብድሕሪት ዘሎ ከቢድ ስራሕ ተፃዊርኩም ኣብዚ ኣብ መድረኽ ኣምፂኹም ሰባት ንህዝቦም ተመክሮኦም ከካፍሉ ክትገብሩ ስለ ዘለኹም ብጣዕሚ ብጣዕሚ በቃ ካብ መጠን ንላዕሊ ቃላት የብለይን፣ ንዕኡ ንምምስጋንኩም ዝኸውን ቃላት የብለይን። ስለዚ ኩልኻትኩም ነዞም ቮለንታርሊ ኣብዚ ትሳተፉ ኩልኻትኩም ኣዝየ ከመስግነኩም ይፈቱ ማለት እዩ። ድሕሪኡ ኣብ ክንዲ ህዝበይ ሙሉእ ኮይነ፣ ኣብ ክንዲ ነብሰይ ኮይነ፣ ነቶም ኩላቶም ተተመክሮኦም ከካፍሉ ግዜኦም፣ ፍልጠቶም፣ ተመክሮኦም፣ ኩሉ ነገር ብነፃ ዝወፈዩ ወለንታውያን ኩላቶም ኣብዚ 2 ዓመት ውሽጢ ዓብዪ ዜግነታዊ ሓላፍነት ኢኹም ተሰኪምኩም ኩልኻትኩም ሞኒ ንኩልኻትኩም ነቶም ናይ ብሓቂ ናይ ልብኹም ናይ ህዝብኹም ቃንዛ ተሰሚዕኩም ትዕበትን ኣስታ ትፈልጥዋ ንህዝብኹም ክተካፍሉ በብዘለናዮ ዓውዲ በብንፈልጦ ተመክሮ ዘለና ንእሽተይ ይኹን ዓብዪ ተመክሮ ንህዝብና ይጠቅም ኢልኩም ኩልኻትኩም ኣብ መድረኽ መፂኹም ኣብዚ 2 ዓመት ነዚ ህዝቢ እዚ ዘገልገልኩሞ ከዓኒ I think ናይ ብሓቂ ከመስግነኩም ይፈቱ ማለት እዩ። ንመፃኢ ለበዋይ ወል ማህፀን ጭራ ነብሪ ኣይትሓዝ፣ እንተሒዝካ ከዓኒ ኣይትልቀቕ እዩ። ይርዳእኒ እዩ ከቢድ ሓላፍነት፣ ከቢድ ስራሕ፣ ዓቢ ዕዮ ዘለዎ ነገር ምዃኑ ይርዳእኒ እዩ። ነዚ ፅባሕ ኣብ ታሪክ ዝስነድ ስራሕ፣ ኣብ ታሪክ ዝዝከር፣ ኣብ ወለዶታት ከዓኒ ፅቡቕ ኣሰር ገዲፉ ዝሓልፍ ታሪካዊ ስራሕ ትሰርሑ ስለ ዘለኹም ከይተሓለልኩም ክትፅዕሩ በዛ ኣጋጣሚ እዚ ክላበወኩም ይደሊ። ህዝብና ከዓኒ ነዚ መድረክ እዚ እጃሙ እንዳበርከተ፣ እቲ ከበርክት ዝኽእል ኩሉ እጃሙ እንዳበርከተ፣ ከበርክት ዘይክእል ሰብ ከዓኒ የለን። Okay? Believe in yourself። ኣብ ነብስና ጥራሕ ንእመን። ነብሲ ወከፍና ነዛ መዓልቲ ንውዕል ኣለና። ኣብታ ንውዕላ መዓልቲ ከዓኒ ንኻልእ ሰብ ጠቓሚ ዝኾነ ሓበሬታ ወይ ፍልጠት ወይ ተመክሮ ንቐስም ኣለና ኩልና። ጥራሕ ኣይነስተዋሕዶ፣ ኣይነነኣእሶ። ብሉፅ ከም ዝኾነ ንኻልኦት ሰባት ክሕግዝ ከም ዝኽእል ኣሚንና ኩላትና ንቕድሚት እንዳመፃና ተመክሮና ክነካፍል ንኩሉ ሰብ ትዕበትን ኣስ ተመክሮ ዘለዎ፣ ፍልጠት ዘለዎ፣ ትምህርቲ ዘለዎ ንቕድሚት ክመፅእ ከዓኒ በዛ ኣጋጣሚ ከዓኒ ነቶም ክትመፁ ትኽእሉ ክላበወኩም ይፈቱ ማለት እዩ። I think ብሓባር እንድሕሪ ሰሪሕና ነቲ ንህዝብና ኣንፈቱ ኣጥፊእሉ ዘሎ ኣብ ደገ ዘሎ ጫውጫው ክንብድሆ ወይ ከዓኒ ክንገጥሞ ንኽእል ኢና። ንዕኡ እንድሕሪ ገጢምናዮ ከዓኒ I think ካልኣይ ዝወፅእ ተምሃራይ እንድሕሪ ዘየለ ኮይኑ ሲ ቀዳማይ ዝወፅእ የለን። Okay? ስለዚ ነቲ ዝደኸመ ዘይኮንና ክንርኢ ዘለና፣ ነቲ ክንሰርሖ ንኽእል ነገር ጥራሕ ክነስተባህል ኣለና። ነቲ ዝዕንቅፍ ዘይኮንና ክንርኢ ዘለና፣ ከመይ ጌርና ነቲ ዝዕንቅፍ ኣሽኪዕና ንኸይድ እዩ። ስለዚ ሓደ ኣጥቃዓይ ንኣብነት ሮናልዶ በልዎ ዋላ whatever ንፉዕ ተፃዋታይ ንክኸውን ኣብ ማእከል፣ ኣብ ጥቓ ጎል፣ ኣብ ኩሉ ቦታ ንዕኡ ዝከላኸልዎ ኣለዉ። ዝጠልፍዎ ኣለዉ፣ ዝኽልክልዎ ኣለዉ፣ ተኸላኸልቲ ኣለዉ፣ ጥቃዕቲ ኣለዉ፣ ኩላቶም ኣለዉ። ንሱ ግን ንዓኣቶም ንኩላቶም ኣሽኪዑ ክእለቱ ተጠቒሙ እዩ ኣብቲ ጎል ዝበፅሕ ማለት እዩ። ስለዚ ኣብ ሓደ ጎል ንክትበፅሕ ከዓኒ ብድሆታት የለውን ማለት ኣይኮነን። ንብድሆታት ግን ልዕሊኦም ክትወፅእ ክትክእል ኣለካ። ስለዚ ንማህፀን ከዓ ዝላበወኩም ለበዋ እንድሕር ኣለኒ ኮይኑ ዘጋጥም ብድሆታት ብዘየገድስ ንኩሉ በዲህኩም ንክትወፁ ዓይኑን ኣእዛኑን ኣእዳውን ከፊቱ ዝፅበየና ህዝቢ ኣሎ። ነዚ ህዝቢ እዚ ናይ ብሓቂ፣ ናይ ብሓቂ፣ ናይ ብሓቂ ናይ ፍልጠት ፅምኢ ዘለዎ፣ ናይ ደገፍ ፅምኢ ዘለዎ፣ ንንእሽተይ ንዝገብር ሰብ ከዓኒ ኣዝዩ ዘኽብር ህዝቢ እዩ ዘለና እሞ ነዚ ህዝቢ እዚ ኣብ ቅድሜኹም ጌርኩም ለይትን መዓልትን ከይተሓለልኩም ክትፅዕሩ በዛ ኣጋጣሚ እዚ ይላበወኩም። ክሳብ ሕጂ በፂሕኩሞ ዘለኹም፣ ኣቺቭ ጌርኩሞ ዘለኹም ነገራት ከዓኒ it's amazing። ብጣዕሚ በቃ ብቓላት ዝግለፅ ኣይኮነን። እንቋዕ መጎሰኩም፣ እንቋዕ ሓጎሰኩም። ንሕና ከዓ ከም ህዝቢ ኩላትና እንቋዕ ሓጎሰና፣ እንቋዕ መጎሰና ማህፀን ስለ ዘላትና። የቐኒየልና። የቐኒየልና ናይ ብሓቂ። ዋው፣ እንታይ እሞ ቃለት ሓፅረኒ። ናባኻ ክኸይድ፣ ዕቕቢት ሓወይ፣ የቐኒየልና ተስፎም ሓውና፣ ከምቲ ኩሉ ግዜ ሃበና። ሕራይ። ሰላም ሰላም፣ ከመይ ቀኒኹም? ከመይ ኣለኹም? መጀመርያ ንኣባላት ማህፀን ንኹሉ እንኳዕ ኣብቅዓኩም ኣብዚ ፅምብል ናይ ክልተ ዓለም ዓመት ማለት እዩ። ብሓፈሻ ንኣኹም ዘይኮነ ነቶም ተጠቀምቲ እንኳዕ ኣብቅዓና እዩ ክበሃል ዝከኣል ማለት እዩ። ከም ተጠቃሚ ካብ ዝምስረት እየ ዝፈልጦ ንማህፀን ማለት እዩ። ዝያዳ ኣብ ተጠቃሚ ኣብ ዝኾንኩሉ ከዓኒ ዝያዳ ክፈልጦ፣ ኣብኡ እውን ኣካሉ ኮይነ ብቐረባ ዘለኒ ክህብ፣ ዝያዳ ካብቲ ዝግበር ሞያታት ከዓኒ ክቋደስ ከዓኒ ዝያዳ እውን ቦታ ፈጢሩለይ። ስለዚ እንኳዕ ኣብቅዓና። ነቶም ከሰብቲ ወይ ድማ ተቐበልቲ ህያብ ናይ ማህፀን ኣብዚ ክልተ ዓመት ማለት እዩ። ምክንያቱ ኣብዚ ውሽጢ ክልተ ዓመት ማህፀን ዝገበሮ ብዙሕ እዩ ማለት እዩ። ቁሩብ ጥቕስ ከብል ክፍትን እየ ብዓቕመይ፣ የቐንየለይ ማለት እዩ። ብሓፈሻ መራኸቢ ብዙሃን ከም ስሙ ምርኻብ እዩ ስርሑ ማለት እዩ። ምርኻብ እዩ። ልክዕ ከምዚ መራኸቢታት ትሕተ ቅርፂ ናይ ሓደ ሃገር እዩ ዘገልግል። ኣብ ሓደ ሃገር ምዕሩይ ዝኾነ ናብራን ንምድኳን ዜጋታት ካብን ናብን ኢሎም ካብ መንበሪኦም ናብ ዝተፈላለየ ከተማታት ቦታታትን ብምኻድ ዘለዎም ሂቦም ዘይብሎም ንኽረኽቡ ንጡፍ ትሕተ ቅርፂ እዩ ዘድሊ። ጽፉፍ ጽርግያ የድሊ፣ መዓርፎ ነፈርቲ የድሊ፣ ወደባት የድሊ፣ ሓዲድ መገዲ ባቡር የድሊ ማለት እዩ። ብልክዕ ማስ ሜድያ ወይ ድማ መራኸቢ ብዙሓን ከዓኒ ልክዕ ጽርግያ እዩ ማለት እዩ። ጽርግያ እዩ ኣብ ውሽጢ ዓዲ፣ ኣብ ከተማታት፣ ኣብ ዞባታት፣ ኣብ ሃገር፣ ኣብ ዓለም የራኽብ ማለት እዩ። ርእይቶ ህዝቢ የራኽብ ብማዕረ ከምዚ ጽርግያ፣ ዝተፈላለየ ጽርግያ ዘሎ ወይ መራኸቢ ኣገልግሎታት ትሕተ ቅርፂ ዘሎ መራኸቢ ብዙሃን እውን ብተመሳሳሊ ሓፍ ዘይብል ሓላፍነት እዩ ዘለዎ ማለት እዩ። ማህፀን ድማ ነዚ ሕጂ ዘበንና ዘለናዮ ዘበን ዘበናዊ ሓበሬታ እዩ ዝበሃል፣ ንዓለምና ናብ ሓደ ቁሸት ቀይሩ ዘሎ ዘበን እዩ። ማህፀን ከዓ ነዚ ተጠቂማ ማለት እዩ፣ በቲ ኣወንታዊ ኣተሓሕዝኡ ሓበሬታ በቲ ቁኑዕ ኣገባቡ ሒዛ ንዜጋታት ንሓድሕድና ክንጠቃቀም እጃማ ክተበርክት ዘላ ብልፅቲ ትካል እያ ማለት እዩ። ገለ ካብቲ ብልፅቲ ዘብላ ዝያዳ እውን ከፅንዓ ዝተገደድኩ ኣብ ናይ ሊደርሺፕ ኮርስ ክነፅንዖ ምስ ተለኣኽና ነቲ ሕግታት ነቲ ፕሪንሲፕል ናይቲ ሜድያ ስለ ዝመልአት ማለት እዩ። ብዙሕ ሰብ ስለ ዘለዋ ሳብስክራይበርስ ወይ ሸይር ገለ ዘይኮነስ እቲ ፕሪንሲፕል ናይቲ ማስ ሜድያ ስለ ትኽተል ናይ ግድን ዝያዳ ክፈልጣ ክኢለ ማለት እዩ። ገለ መሰረታዊ ፖሊሲ መራኸቢ ብዙሃን ማህፀን እትኽተሎ ዕቃበ ውልቃዊ ሓበሬታ ማለት እዩ። ንውልቀ ሰብ ኣብ ሓደጋ ወይ ኣብ ቃልዕ ዝእቱ ስራሕ ኣይትሰርሕን እያ። ስለዚ ውሕስነት ውልቀ ሰባት ብዘይ መጠን እዩ ዘገድሳ ማለት እዩ። እዚ ከዓ መሰረታዊ መባእታዊ ሕጊ ናይ ማስ ሜድያ እዩ ማለት እዩ። ስለዚ በዚ ሕልፍቲ እያ። ካልእ ብሓላፍነታውን ተሓታትነትን ወሲዳ እያ ትገብሮ ወይ ትሰርሖ ማለት እዩ። እዚ ክብል ከለኹ ኩሉ ባዕላ ወይ ድማ በቲ ፕሮጀክት ጥራሕ ኣይኮነትን፣ እንታይ ደኣ ክኢላታት ማለት እዩ፣ ሞያውያን ማለት እዩ። ኣብ ዝተፈላለየ ዓውዲ ከምዚ ክበሃል ዝፀንሐ ኩላትኩም ቅድመይ እዞም ዓበይቲ ክትብልዎም ዝፀናሕኩም ማለት እዩ፣ እንዳዓደመት ዝተፈላለየ ትሕዝቶ ፀጋ ሞያ ዘለዎም እቲ ሞይኦም ምሳና ናብ ህዝቦም ክሸጥዎ፣ ህዝቢ ከዓኒ ዝተፈላለየ ሞያ ብሓደ ፍኒስትራ ክንረክብ ክተገልግል ፀኒሓ ማለት እዩ። ዘለው ዝደለየቶስ ባዕላ ጥራሕ እታ ማህፀን ወይ እቲ ጉጅለ ማህፀን ኣይብልን፣ እንታይ ደኣ ሕብረተሰብ ተሳትፍ ማለት እዩ። ዝተፈላለየ ዓውዲ ብፍላይ እንተ ደኣ ኣስተውዒልኩም ኣብ ግዜ ኮሮና ብብዝሒ ሓበሬታ እዩ ዘድሊ ነይሩ፣ ጭንቀት ነይሩ፣ ወጥሪ ነይሩ። እዚ ንክስገር ብዙሕ ተራ ተፃዊታ እያ። ኣብ ድሕሪኡ እውን ብብዝሒ ደቂ ተባዕትዮ ወላ እውን ብሓፈሻ ኩሉ ማለት እዩ ንኣሕዋትና ነዴታት ንሃሲ ባዕለን ዝመታ ንሕና ንቐትለን እውን ነይሩ። እዚ ኣብ ምግታእ ናይ ሕብረተሰብ ሽግር ርድኢትና ሽግር ኣብ ምግታእ እውን ዓብዪ ዝተፈላለዩ ሞያውያን ማለት እዩ ስነ ኣእምራዊ ይኹኑ ኣብ ሕክምና ሞያ ዘለዎም ብዝተፈላለዩ ዓውዲ ነዚ ስደት እውን ክንክእሎ እንዳዓደመት ፀቕጥና ክውሕድ ዓቢ ተራ ተፃዊታ ማለት እዩ። ዝሓልፍ ሓበሬታ ዝሓልፍ ምኽሪ ከዓ ምሁራት ስለ ዝኾኑ ናቱ ብልጫ ዘለዎም ሰባት ስለ ዝኾኑ ንውልቀ ሰብ ይኹን ንፍሉይ ጉጅለ ንሓደ ብሄር ዘጥቅዕ ኣይኮነን። ብኣንጻሩ ንነፍሲ ወከፍ ኣማእኪሉ ውሕስነትን መግብን ዝኸውን እዩ ነይሩ ማለት እዩ። ካልእ ግሉጽነት ኣለዋ፣ ዘይሻራዊት እያ ማለት እዩ። ፍሉይ ኣተኩሮ ኣብ ፍሉይ ዓሌት ወይ ብሄር ሃይማኖት የብሉን። ኣነ ነቲ ፕሪንሲፕል ትህቦ ሓበሬታት ዝወፅእ ናብቲ ህዝቢ እዩ ማለት እዩ። ዝኾነ ሓበሬታ ንኩሉ ዘገልግል ኩሉ ሰብ ተጠቃሚ እዩ። ዘይሰምዑ ኮይኖም እምበር ኩሎም ኣሜሪካውያን፣ ኣፍጋኒስታውያን፣ ካልእ ዋላ ሶማላውያን እውን ተጠቀምቲ እዮም ማለት እዩ፣ ናብቲ ቋንቋ እንተዝቕየር ማለት እዩ። ስለዚ ዝንፀግ ሰብ የለን። ምኽንያቱ ሰብን ሰብኣውነትን ፍጡርን ፈጣርን ማእከል ጌራ ስለ ትኸይድ ኩሉ ተረባሒ እዩ። ብኣነ ዝተዓዘብክዎ ዋላ እውን ክትገብሮ ዝፀንሐት ማለት እዩ። ስለዚ እዚ ስራሕ እዚ ነዚ ኣማእኺላ ክትቅፅል ከምዚ ክበሃል ዝፀንሐ ማለት እዩ። ኣዝያ ሓፍ ክትብል ካብ ዘለቶ ዓባይ ማዕከን ናይ ሓበሬታ ኮይና ኣብ ቀርኒ ኣፍሪቃ ዝያዳ ልልይቲ ክትከውን ብዝተፈላለዩ ቋንቋታት ብዝተፈላለዩ ባህልታት ሞያውያን እንዳምፀአት ንሕና ኣብ ዝተፈላለዩ ማሕበረሰብ ኣብ ንሰርሓሉ ማለት እዩ። ናይ ሕክምና ክኢላታት ክንመርፅ ተደሊና፣ ናይ ሕጊ ክኢላታት ክንመርፅ እንተደኣ ደሊና፣ ናይ ምዕሩይነት ክኢላታት ክንመርፅ ተደኣ ደሊና፣ ኣብ ባህልን ኣብ ካልእን ማለት እዩ። ናብዚ ስለተምፃልና ንፈልጦም ኣለና። እንተፈሊጥናዮም ከዓኒ ንገብሮ ምትእኽኻብ ማሕበራዊ ሰረት እንታይ ክኸውን እዩ? ቅኑዕ ክኸውን እዩ። ስለዚ ብቐጥታ ሕብረተሰብ ፅቡቕ ዝኾነ ምትእስሳር ክህልዎ ንገብሮ ጥርናፈ፣ ንገብሮ ማሕበር፣ ንገብሮ ዝኾነ ምትእኽኻብ በቲ ቅኑዕ ኣገባብ ንክኸውን ተበርክት ኣላ ማለት እዩ። ስለዚ እዚ ሓፍ ዘይብል ስራሕ ክትሰርሕ ፀኒሓ ዋላ ንእሽተይ እንተኾነት ማለት እዩ። ካልእ እቲ ስማ ንባዕሉ እውን ጠርናፊ እዩ፣ ማህፀን እዩ ዝብል። ብማህፀን ዘይወፅእ ሰብ የለን፣ ዋላ የለኹን ዝበለስ ኣሎ ማለት እዩ። ማህፀን ከዓ ሓቋፊት እምበር ኣይትዛረብ ኣይተብል፣ መዓዲት ወይ በቃ ዝተሓዚት ጥራሕ እያ ማለት እዩ። ስለዚ ካብ ስማ ጀሚርካ ክሳብ ስራሓ ዘለዋ ራእይ ይረኣየካ እዩ ማለት እዩ። ላዕሊ ክትከይድ ምዃናሲ ይረኣየካ እዩ። ዝኾነ ሰብ ባህ ይብሎ እዩ፣ ሞይኡ ክገብር ኣብኡ ዋላ ሓንቲ ከይተኸፍለ ናብኡ ክሕልፍ ባህ ይብሎ እዩ። ምኽንያቱ ናይ ኩሉ ስለ ዝኾነት፣ ሰብ ስለ ዝኾነ ማእከላ ማለት እዩ። ስለዚ እዚ ዘሎ ስትራተጂ ወይ እዚ ዘሎ ማስ ሜድያ እንደገና ብዝለዓለ ጥርዙ ከምዚ ክበሃል ዝፀንሐ ክትጥቀምሉ እየ ዝምሕፀን። ኣብዚ ክኣኽለኒ እዩ። የቐንየለይ ዕድል ዝሃብኩምኒ ዕድል። የቐንየልና፣ የቐንየልና። የቐንየልና። ካብዚ ብምቕፃል ሰላም ኣቶ ዮሃንስ ክገልፁልና ምፈተና ማለት እዩ። ብወገን ኣቶ ዮሃንስ እንድሕር ተቐሪብኩም ኮንኩም ነዚ ናትኩም ተመክሮ ክትገልፁልና ከዓ ብጣዕሚ ደስ ይብለና፣ ብትሕትና ንሓትት። ሚት ኣለኹም ኣቶ ዮሃንስ። የቐንየለይ ሳሙኤል፣ የቐንየለይ ኩልኻትኩም። ሰላም። ነነትሕድካ ምምጓስ፣ ነነትሕድካ ተስፋ ምሃብ ካብቲ ባህሊ ብፍላይ ዓቢ ይኹን ንእሽተይ ከጥርዮ ዘሎ ህዝቢ ኤርትራ፣ ዕቑቢት ብሓቂ ከም መንእሰይ ኣብ ልቢ ሰብ ዝወርድ ዘረባታት ኢኻ ተዛሪብካ። ቅድሚኡ እውን ተስፎም ሓደ ደራሲ እዩ፣ ከመይ ጌርካ ስድራ ቤትካ ትዕቢ፣ እዚ ዓብዪ ኣበርክቶ እዩ። ሕጂ ኣብ ዝርዝር ናይ ሰባት እንድሕር ኣትየ ክርስዕ ስለ ዝኽእል ብሓፈሻ ክዛረብ፣ ግን ሓንሳብ ንዝገበረ ንገረሉ ወይ ግበረሉ ዝበሃል ዘረባ ምስላ ኣሎ ናይ ኣቦታት። ንሰላም ኣነ ንሳ ረኺባትኒ፣ ኩላህና ነናትና ዓቕሚ ንገብር ኢና። ካብቲ ትገብሮ ዘላ ተወፋይነት ክትድገፍ ዘለዋ እያ። ደቂ ሰባት ኢና፣ ክንጋገ ንኽእል፣ ጌጋና ክንቅበል ንኽእል፣ እሂን ምሂን ክንብል ንኽእል። ሕጂ ኣነ ከም ኣብዚ ሃገር ዝመጻእኩ ነዊሕ ዓመታት ዝገበርኩ፣ ኣብ ኤርትራ ዝነበርኩ፣ ሕጂ ብታሪኸይ ኣይኣቱን፣ ዕቑቢት ከበድቲ ዘረባታት ቁም ነገር ዘለዎ ተዛሪቡ። ከማኻ ክበዝሑ እየ ኣነ ጸሎት ዝገብር። መጀመርያ ኩላህና ኤርትራውነት ስለ ዝኣስረና፣ እዚ ግንቦት፣ ወርሒ ግንቦት እዩ፣ ርሑስ መዓልቲ ናጽነት፣ ዘለኣለማዊ ዝኽርን ክብርን ንስዋኣትና። ህዝቢ ኤርትራ ከዓ ሰላምን ጠልን ሓደ መዓልቲ ክመፆ እዩ። ናይ ኩላህና ኣተኩሮ ክኸውን ኣሎ። ጎንደር ከይድክን እንታይ ኣምፂእክን ዝበሃል ተረት ናይ ትግርኛ ኣሎ። ኣነ እንታይ እየ ዝሓልም? ኩሉ መንእሰይ ድዩ ዓቢ ድዩ ሓደ ፍልጠት ክቐስም። ኣነ ናይ ማስተርስ ዶ PhD ዶ BA ይብል የለኹም። ብዓቕሙ ሓደ ኤሌክትሪሻን እንተኾነ፣ ፕላምበር እንተኾነ፣ መካኒክ እንተኾነ ፅባሕ ፍልጠት ሒዙ ክኣቱ እዩ። ክውዳእ እዩ። ብዙሕ ታሪክ ምንባብ። ኣብዚ 6 ወርሒ ተስፋ ዘለዎ ሃዋሁ እርኢ ኣለኹ ኣነ። ማስ ሚድያ ኢሉ እቶም ፖለቲካ ትመሃሩ ወይ ተንብቡ ናይ ተልመደን ዘይኮነ ሓደ መንግስቲ ሰለስተ ክፋላት እዩ ዘለዎ። ሓደ እቲ ላዕለዋይ ኣካል፣ ሓጋጊ ኣካል፣ እቲ ፓርላማ ወሳኒ። Three branches of government። ኣብ ዓለምና ሎሚ ዕቑቢት ዘረባ ኣምፂኡ እቲ ራብዓይ እዩ። እቲ ማስ ሚድያ እዩ። ብዘይ ቃል ዓለም ምዝራብ ሓንሳብ ኣድላይ እዩ። ማስ ሚድያ ናይ ኤርትራውያን ሕጂ ብዝርዝር ከይኣተኹ ናይ ፀርፍን ሃለካ በለካን እዩ ኮይኑ ዘሎ። ከምዚ ክትርኢ ከለኻ ብጥዕና፣ ብትምህርቲ፣ ብኩሉ ሓደ ነገር ክምግሶ ኣነ ብዙሕ ይገብር እየ። 20 ዓመት ሓሊፉ እዩ። ኣብ ብዙሓት ትርእይዎ ኢኹም እውን። ደቂ ኣንስትዮ ኤርትራውያን ኣነ ክብርን ሞገስን እየ ዝበል። ሕጂ ብዚኣ ወላ ኢድክን ኣልዕላ ወይ ኢድኩም ኣልዕሉ እንተዝበሃል መብዛሕትአን ደቂ ኣንስትዮ እየን። መዓልቲ ኣደ ዒልና በዓል ካናዳን ኣሜሪካን፣ I think በዓል ኤሮጳ እውን ከምኡ እዩ፣ ገሊኡ ሃገራት ይፈላለዩ። ደቂ ኣንስትዮ ንነፍሰን ክኢለን ንደቀን ክኢለን በዓል ቤተን ዶ ንበሎ ፓርትነርስ ዝብሉ መዛምተን ይኣልያ ኣለዋ። ሕጂ ኣነ እቲ መልእኽቲ ከሕልፎ ዝደሊ ንኩላህና ፖለቲካዊ ሃገርነት ካብ 1941 ድሕሪ መግዛእቲ እንግሊዝ እዩ ጀሚሩ። ቀዳሞት መማህራንን መሃርትን በዓል ይስሓቅ ገብረ መድህን፣ በዓል ኣቶ ወልደኣብ ወልደ ማርያም፣ ብዓብዩ ራእሲ ተሰማ፣ ካብኡ ንኤርትራ ኣብ ሓድነታ ዝተቓለሱ ሼክ እብራሂም ሱልጣን፣ ኣብ ክልተ ከይክፈል መታሕትን ከበሳን፣ ከበሳን ትግራይ ክኸይድ፣ እቲ መታሕት ንሱዳን ዝብል ዘፍሸሉ እዮም። ክልተ ውድባት ብዘየገድስ ናይ 30 ዓመት ቁስልና ከይበልና ኣበርክቶ ኩሉ ኤርትራዊ ገይሩ። እቲ መንእሰይ ናይቲ ግዜ እቲ ኣነ ማለት እዩ ናተይ፣ እዞም ልዕሊ ማእከላይ ዕድመ ኣቲና ኣብ ጥሮታ ዝኣተና እውን ገሌና ብዙሕ ተወፊና ብዘየገድስ እቲ ፍልልይ። ሕጂ ኣብ ዳያስፖራ ብሓርፋፍ እቲ ቁፅሪ ኣብ ዝተፈላለየ ኢኻ ትሪኦ። እቲ ቁፅሪ ናይ ህዝቢ ኤርትራ ኣብ 50ታት ዝተገብረ 3.5 ሚልዮን ሎሚ ኣብ 6 በፂሑ እዩ። ኤርትራውያን ከም ዛግራ ፋሕ ኢልና ኣለና ኣብ ኩሉ። ተስፎም ጠቒስዎ፣ ዕቑቢት ጠቒስዎ፣ እዚ ግርማፅዮን እውን ኣይተዛረበን ኣሎ። ዓንተቦይ ተራ ዕላል ነዕልል ነይርና። ብዓብዩ ታደሰ ኣሎ፣ ሲሳይ፣ ሰላም ኣላ፣ ትዋሳእ ኣላ። ሕጂ ራሄል ይርጋኣለም፣ እዚ ፕሮግራም ናይ ቅሳነት ቤለስ ቡቡ ዝብል ነቲ ቋንቋ ትግርኛ ከመይ ከም ዝመሃሩ ሰፊሕ ትምህርቲ እያ ትህብ ዘላ፣ ክትሕገዝ ዘለዋ እያ። ባህልና ጠፍእ ኣሎ ማለት ቋንቋ ጥራሕ ኣይኮነን፣ ታሪኽና ክጠፍእ የብሉን። ካብቲ ባህልታት ክቐውም ዘለዎ ምንባብ እዩ። ብትግረ ሓደ ምስላ ኣሎ፣ ቤላ ቤለው ረቢ ለብድያ ይበሃል። ኣለካ በለካሲ ኣምላኽ የጥፍኣዮ ማለት እዩ። ሎሚ ጉዳይና ብፅሑፍ ክንፈልጦ ኣለና። ኣነ ዮሃንስ እየ፣ ዝፀልኣኒ ሰብ ዘሎ እኳ ኣይመስለኒን። ግን ንዮሃንስ ብፖለቲካ እንድሕር ፀሊኡኒ፣ እቲ ዝህቦ ትምህርቲ ክቕበሎ ኣሎ። ሓኪም ንኸይድ ኩላህና ኣብ ምዕራብ ዘለና፣ ኮንሰርቫቲቭ ክኸውን ይኽእል፣ ሌበር ክኸውን ይኽእል፣ ሪፓብሊካን፣ ዲሞክራት፣ ኣይትሓትትን ኢኻ መንነቱ። እቲ ቃል ፅቡቕ ዝወፅእ ኣብኡ ኢኻ ትዘራረብ። ብሓሳብ ክንፈላለ ኣለና። ሕጂ እዚኦም ካልኣይ ወለዶ፣ ግዜ ናፅነት እዩ እዚ። ሕጂ ፅቡቕ ክነብዕሎ ኣለና ብክብሪ። ሳዕስዕ እሞ ሓዳርካ ኣይትረስዕ። ሎሚ ከብዝሓልኩም እየ ምስላ፣ ድሓር ጠጠው ከብል እየ። ዋልያ ሳዕስዒት ፅቡቕ እዩ። ኣዴታት ኣሕዋትና ተኾሓሒልክን ትመፃ፣ ንሕና እውን በዚ ዝከኣለና በዓል ኣነ ክራቫት ጌርና ንመፅእ። ሕጂ ኣብኡ መፂእካ ግን ኣብነት ክትከውን ኣለካ። ኣብቲ ኣፍ ደገ ዊስኪ ከም ማይ ይቕዳሕ፣ ኸይድ ኣነ። ኣብቲ ኣፍ ደገ ቢራ ቅዳሕ። ኣዴታት ቆለውዕ ጌና፣ እዚ ብትምህርተይ እውን ሂበ ንምዝኽኻር እዩ። ዕሸል ህፃን ጌና ደም ዘሎ ክስታይ ኣብ ጥቓ እዚ ላውድ ስፒከር ክትገብሮ ክስታይ ጥኑሳት ትመፃ። ድሓር ኣብ ምንታይ ንዛረብ? ብኡ መፅእ ማለት ኣይኮነን። ኦቲዝም ዘለዎም ቆለውዕ ኣሎ፣ ብዙሕ እዩ። ሕጂ እንታይ እየ ናብ ናይ ሎሚ፣ ናብ ናይ 2 ዓመት ማህፀን ለበዋ ክሕልፎ ዝደሊ፣ ክንፀምቆ ዝበሃል ነገራት ኣሎ። ብድሕሪ ሕጂ ኣብዚ 2 ወርሒ ኣርባዕተ መፅሓፍቲ ኣንቢበ ዝተተርጎማ፣ ኣብ ቅድመይ የለዋን፣ ኣብቲ ሼልፍ ሓዲገየን ኣለኹ። ብመንእሰያት እዮን ተተርጉመን። ሓደ ኣብቲ ኣዲስ ኣበባ ኣሎ፣ ሓደ ኣብ ካምፓላ ኣሎ። ከመይ ጌርካ ዝምድና፣ ዴይል ካርኔጊ ዝብልዎ ተማሃራይ ኣብ ሃይ ስኩል፣ እዛ ሰብኣይ ሲ ኣረጊት እያ ኣይትብሉኒ። ኣብ ተማሃራይ ሃይ ስኩል ከለኹ ብዙሕ ኢና ነንብብ ነይርና ኣብቲ ኸረን። ዓቢ ላይብረሪ ነይሩ ሓደ ኣሜሪካውን፣ እታ ሚስዮን ከረን ዝገበረቶ። ዴይል ካርኔጊ ዝፀሓፎ ብትግርኛ ተርጊሞ 50 ሚልዮን ኮፒስ ዝተሸጠ እዩ። ከምኡታት መፅሓፍቲ ኣንብቡ። ናይ ተስፎም መፅሓፍ ኣሎ ነተን ኣዴታት። ሕጂ ከመይ ጌርና ንገብሮ ብዙሕ ግዜ ተዛሪብናሉ ኢና። ንኻልኦት ግደ ክህብ። ኣብ ለውጢ ኣብቲ ዳያስፖራ ንኽመፅእ ንሰብ ኣይትፀበዩ። ኣብ ሓደ ቢልዲንግ ኣከባቢ ትቕመጣ ተን ኣዴታት ዕቁብ ትገብራ ክንገሌኽን። ሰፖርት ግሩፕስ ንብሎ ነገራት ኣሎ። ተኣኻኺብክን ከመይ ስራሕ በየ ንርከብ። እዚ ብዙሕ፣ ዝኾነ ሰብ ፅሩይ ክኽደን ኣሎ። ኣብ መርዓ ክትከይድ ከለኻ ትኽደኖ ክዳን ኣሎ፣ ኣብ ፌስቲቫል ትኽደኖ ኣሎ፣ ኣብ ቤት ትምህርቲ ድዩ ኣብ ስራሕ ክትከይድ። ተሰማማዓ፣ እቲ ዙርያ እቲ ዝበለፀ እዩ። እቲ ልውየት ወይ ቶብ ንብሎ ብትግሬ መዓት እዩ። እዚ ናይ ብሌን ናይ ሳሆን ከዓ ሎሚ ሓደ ፋሽን እዩ ኮይኑ ዘሎ እቲ ክዳውንቲ ቅዲ። ኣብ ትምህርቲ ኢንቨስት ግበራ። ኣነ እኮ ሻምናይ ክፍሊ ወዲአ ብሉ ንገሊኦም ኣብዚ ካናዳ ዓዲ ዕድል እዩ፣ ንስኹም እውን ኣብ ኩሉ ዕድል ኣለኩም። 10ይ ክፍሊ ሰከንድ ላንጉጅ ለርነር ኮይንካ ኣብቲ ኣፕረንቲስሺፕ ወይ ሞያዊ ስራሕ እቶ ዝበልኩም ሰባት ነፍሰይ ከዕቢ ኢለ ኣይኮንኩን። ሓደ ካርፐንተር ኣብ በዓል ዌስተርን ካንትሪስ ብ40 50 ዶላር ይጅምር ኣብዚ ዓድና። ምስ ካምፓኒ ዝሰርሕ ብግሊ ናቱ ገብር። ፕላምበር፣ እዚ ቱቢስታ ንብሎ ነርና ኣብቲ እንዴት ጥልያን ርስዖ ኣለኹ ኣብቲ ስመራ። እዚ ነዚ ቡምባታት ዘዕሪ ማለት እዩ። ቶይለትስ፣ እዚ ኣብ ክሊኒን ምኻድ ፅቡቅ። ብዙሓት ደቂ ኣንስትዮ ኣብ ነርሲንግ ሆምስ ትሰርሓ ኣለኽን፣ ሆም ኬር ፅቡቅ። ግን ነርስስ ክትኮና ከዓ ፈትና፣ ናይ ዓመት 2 ዓመት ፅፉፍ ስራሕ። ቅድሚ ጥንስን ሕርስን ዝግበር ኩሉ ጠቂስና ኢና። ደቂ ተባዕትዮ ብፍላይ እዞም መንእሰያት፣ ንሕና እዞም ዓበይቲ ንዓኹም ክንኩንን ፅቡቅ ኣይኮነን። ንስኹም ከዓ ንዓና ክትኩንኑ ታሪክ ናይ ኣቦታትኩም ወይ ኣቦሓጎታትኩም ክትድምስሱ መንነትኩም ትዘርጉ ኣለኹም ማለት እዩ። ዝኾነ ወለዶ ኣብ ክልተ ወለዶታት ካብ 41 ሕጂ 2022 ኣለና፣ ህዝቢ ኤርትራ ሳልሳይ ወለዶ ሓሊፉ ኣሎ። ኣቶ ወልደኣብ ወልደማርያም ሰማይ ሃቦም መምህር ናይ ሃገርነት ናይ ፍልጠት ትግርኛን እዮም። ኣብ 90ታት እዮም ሞይቶም መስለኒ፣ ተጋግየ ኸውን ኣብ 80 ክንደይ ዕድሚኦም። ሕጂ መንእሰይና ካብ በዓል ሊብያ ድዩ ካብ ቀይሕ ባሕሪ ድዩ ንእስራኤል ኣትዩ ኤሮጳ መፂኡ እፈልጥ፣ ብዙሕ ትሮማ ኣሎ። ከነኣእሶ ይደሊን እየ። ካብ ዓዱ ዝወፅእ ሰብ ፈትዩ የሎን። ካባይ ጀሚርኩም ስዱድ ክትብል ከለኻ ብትግርኛ ፀርፊ እዩ ነይሩ፣ ግን ኩነታት ኣምፅእዎ ኣሎ። ሕጂ ከምቲ ዓንተቦይ ዝበልክዎ ዓድና ክንምለስ ኢና ኩላህና። ንስኹም ብፍላይ እቶም መንእሰያት ክትሪኦ ኢኹም። ኣይ ሆፕ ኣብቲ እንዳ ቡን ናይ ከረን ድዩ ኣቑርደት ድዩ ዓሰብ ብዓብዩ ኣስመራ ኮፍ ኢልኩም ሓንቲ ሰብኣይ ነይራ ዮሃንስ ትበሃል ከምዚ ትብለና ነይራ፣ ሓቃ እያ ክትብሉ ኢኹም። ሓቀይ ድየ? ሰብ ፅቡቅ እዩ ታሪኹ። ኣጆኹም፣ ንሕና ናፅነት ኣምፂና፣ እቶም መንእሰያት እውን ብድልየትኩም ብዘይ ድልየትኩም ሕጂ ፖለቲካ ኣይንኣቱን፣ ሃገር ተኸላኺልኩም ኢኹም፣ ጀጋኑ ኢኹም። ተጠቕሙሉ እቲ ዕድል ናይ ምዕራብ። እቶም ኣብዚ መፂና ዝተምሃርና ገሌና ኮስተርቲ ነርና፣ ገሌና ጋርድ ነርና። ቆራፅነት እንድሕር ሃልዩ ኩሉ ይግበር እዩ። ሓንቲ ነገር ከዓ ዘንብብ ይዕንብብ ይበሃል ምሽ ተጋጊሙ። ናይ ምንባብ ሰባት ኩኑ። ናይ ስፖርት፣ ካብ መስተን ድራግን ኣምባጋሮን ንኽትርሕቕ ጽቡቕ ጠባያት፣ ዎኪንግ ምግባር፣ ስፖርት ምግባር፣ ብዓቢኡ ምንባብ፣ ጠባይ ምንባብ ከኣ ነቲ ሓንጎል የንቀሳቕሶ፣ ስፖርት ህቦ፣ ፍልጠት ይቐስመልኩም። እተን ደቂ ኣንስትዮ ከኣ ከም ማዕረ ዓቐን ናይ ጠባይክን ክትከዳ። እንዳ ኣከለ ሶፋ ከም ዝቐይሮም ኢልካ ሰብ ከም ጎረቤቱ ኣይከይድን እዩ። ሳእንኻ ማዕረ እግርኻ እዩ። ነቶም ኣሰብኡት ኣይትረብሾም፣ ኣጊደ እየ ዝዛረብ። ለበዋ መዓልቲ ስለ ዝኾነ። ሕጂ እቲ ናትና ፍቕሪ፣ እቶም ደቂ ተባዕትዮ ኸኣ ተማሃሩ እቲ ክስታይ። ኣቦታትና መዓረይ ሽኮረይ ይብሉ ነይሩ። እዚ ኢልካ ኣምፂእ ኢልካ ሃርገፍገፍ ምባል ዋጋ የብሉን። ኦኬ፣ ሒዝኩምኒ ኣለኹም። ሕጂ ብሩኽ ካልኣይ ዓመት ይግበረልና። ዘረባ እንተበዝሐ ዋጋ የብሉን። ቁሩፅ ቁሩፅ ካብ ጉይ ምውዓይ ብክሳድ ምሓዝ ግን ክሳድ ከዓ ምስትውዓል የድሊ። የቐንየለይ። ብሩኽ ምሸት። ያ፣ የቐንየለይ። ገንዘብካ፣ ገንዘብካ፣ ገንዘብካ። ክንስሓቅ የቐንየልና ኣቶ ዮሃንስ። እንታይ ገዲፍካሉ ነዚ ዘረባ? እንታይ ቆራሪፅካያ ዳ? ኣጣጢሕካያ ዲኻ እቲ ዘረባ? ኣጣጢሕኩሞ፣ ኣጣጢሕኩሞ። ሰላም ሓፍትና ዳ ኣበይ ከድኪ ዳ? ኣለኺ ዲኺ ሰላም? የቐንየልና። በሊ፣ ናባኻ ገዲፍና ኣለና እታ መደብ። ሰለይ ኣብልያ እንታይ ዳ? ከይርብሸኩም ክስሕቕ እንዴ ጸኒሐ። ኣቶ ዮሃንስ ከም ኣመሎም የቐንየልና ናይ ብሓቂ። የቐንየልና ወ። ገንዘብኩም። ናባኽን ክመጽእ እየ፣ ነተን ኣሕዋተይ ግን ከይሕዞ ምእንቲ ግርማጽዮን ሓውና ሰዓታት እውን ፍልልይ ስለ ዘሎ ናባኻ ክኸይድ ግርማጽዮን ሓወይ ቅድሚ ናብተን ኣሕዋትና ቅድሚ ምኻደይ። ያ፣ መጀመርታ ኣነ ካብቲ ዝሓለፈ ኣኼባ ስለ ዘይነበርኩ ዝኾነ ዝነበረ ፕሮግራም ዝኾነ ዝፈለጥኩ ኣይነበረን። ብዝኾነ እቲ ርዱእ እቲ ዕላማ ናይ ማህፀን፣ ዋላ እውን ካብዚ ኣሕዋትና፣ ኣየታትና፣ ኣቦታትና ኩላትኩም ዝፀናሕኩም ሲ፣ ያ፣ ብዙሕ ክምልኣሉ ክብል ሲ ከይባላሽዎ፣ ብፍላይ ኩላትኩም እዞም ኣቐዲምኩም ተዛሪብኩም ዝፀናሕኩም፣ ኣብ ተስፎም፣ ባባ ዮሃንስ፣ ኩላትኩም ማለት እዩ፣ ዋላ ዕቑቢት። ሕጅስ፣ ያ፣ ኣነ እቲ ኣብ ብዙሕ ናይ ላይፍ ኣቲኻ ዝግበር ፕሮግራማት ብዙሕ ክሳይ ኣይኮንኩን ነይረ። ተሳታፊ ኣይኮንኩን፣ ወላ እውን፣ እንደ ኣይስሕብ፣ I don't know፣ እቲ ባህርየይሲ ብዙሕ ኣይኮንኩን ኣብ ላይፍ ኣቲኻ ገለ። ግን እቲ ዕላማ ናይ ማህፀንሲ፣ እቲ ሕብረተሰብ ኣዝዩ ጠቓሚ፣ መሃሪ፣ ንብዙሓት ኣሕዋት ኣምፂኡ፣ በቢ ተመክሮን ዓቕሙን ብሓፈሻ ናይ ሕብረተሰብና ከንቅሕ ክምህር ኢሉ ዝተበገሰ ክሳብ ዝኾነ ስሒብኒ። ሕጂ፣ ከምዚ ኣቐዲምኩም ክትብሎ ዝጸናሕኩም ሲ ኣብ ምጽርራፍን ኣብ ካልእ ኣንጎሎ ወይ ኣብ ሓደ ታርጌት ገይሩ ኣልዒሉ፣ ኣርእስቲ ልዒሉ ዝግበር መደባት ክትሪኦ ከለካ ኣብ ናይ ሶሻል ሚድያ፣ ልዕሊ ኣሽሓት ተዓዘብቲ፣ ላይፍ ቪውስ ትርእየሉ ላይፍ ኮይኑ ማለት እዩ። ኣብ ከምዚ ዓይነት ፕሮግራም ግን ውሑድ ኢኻ ትርኢ። እሱ ይኮነን ግን ዘገድስ። ከምቲ ኣቐዲምና ዝበልናዮ እውን ኣብ ዝሓለፈ ፕሮግራም ወላ ሓሙሽተ ሰብ ሒዝካ እንተምሲኻ፣ እቶም ሓሙሽተ ናይ ሓቂ እንድሕሪ ተመሃሂርካ፣ ወላ እውን ድሒሩ ኣብ ሶሻል ሚድያ ክሳብ ዘሎ እቲ ሰራሕካዮ ስራሕ ወይ ዝበልካዮ ቀስ ኢሉ እቲ ሰብ ክርእዮ እንተኽኢሉ፣ ብውሑድ መጠን ወላ ማለት እዩ፣ ኣዝዩ እሱ እዩ ጥቕሚ ዘለዎ ኮይኑ ይስምዓኒ ንዓይ። ብኸምኡ ኸኣ እየ ብዓቕመይ፣ ዓቕሚ ልኒ ዘይኮንኩሲ፣ በቲ ከምቲ ዓንተወይ ተስፎም ትብሎ ነበርካ፣ ሰብሲ ፈሊጡ ይኮነን ዝመጽእ፣ ግን ተዘላቶ ሎም መዓልቲ ዝተመኮርካያ፣ ኣብ ህይወትካ ንእሽተይ ዝተመኮርካዮ ከተካፍል ከለካ ንሱ እዩ እቲ ሰናይ ነገር ማለት እዩ። ከምኡ ስለ ዝኾነ እዩ እቲ ክንጽንበሮ ኣተባቢዕና። ዝያዳ ከዓ ወላ ሕጂ ሎም ምሸትሲ ክትምህር ወይ ክትዛረብ ዘይኮንካ ክትመሃር ኢኻ ትመጽእ። ኣነ ሕጂ ወላ ካብዚኣ ኣሎ ሕጂ ጥራይ ተዛረብኩማስ ብዙሕ ደስ ኢልኒ፣ ብዙሕ ከዓ ተማሂረ። ሕጂ እሱ እቲ ዕላማ ከዓ ነንሕድካ ምምሃሃርን ንሕብረተሰብካ ምምሃርን ስለ ዝኾነ፣ ኣዝዩ ሰሓቢ መደብ እዩ። ንኩሎም ተዓዘብቲ ከዓ ኣብዚ ዝቐርብ ሞያዊ ትምህርትን ተመክሮን ካብ ዝተፈላለዩ ሰባት ኣዝዩ ኣገዳሲ ስለ ዝኾነ ከፊልካ ዝርከብ እውን ኣይኮነን። ከም ሓቂ ክከታተልዎ ዝያዳ ይመክር ብወገነይ። ካልእ ከም ነጥቢ እውን እንታይ ክብል ደሊ፣ ኣቐዲምኩም እውን ጠቒስኩም ኢኹም እቲ ተበግሶ ናይቶም ጀመርቲ ናይዚ መደብ እዚ ብጣዕሚ እየ ዘድንቖ። እቲ ትሓልፍዎ ዘለኹም በዳሂ ነገራት ማለት እዩ። እሱ ከዓ ንኩሉ ሓሊፍኩም ከምዚ ዓይነት መደባት ከተቕርቡ ምኽኣልኩም ብጣዕሚ ምስጋና ይግባኣኩም። ያ፣ ዝኾነ ኣብ ዝቕፅል ንቕፅል ከዓ። Thank you. የቐንየልና ግርማጽዮን ሓውና። ናባኽን ኮንክን ብዘይ ብኣኽን ዓዲ ትቐውምን ሓዳር፣ ቤተሰብ፣ ሕብረተሰብ እሞ ናባኺ ከይድ ይርጋኣለም ሓፍተይ። ብዝኾነ ኩሉ እኳ ተባሂሉ እየ ኣነ ዝብሎ፣ ከምዚ ግርማጽዮን ዝበሎ ከየባላሸወ ገለ፣ ግን እታ ፖይንት ክዛረባ ዝደሊ ልክዕ ከም ኩሎም ዝበልዎ እቲ ብዛዕባ ማህፀን ማለት እዩ፣ ኣበርክቶ ግደ እቲኣ ማህፀን ንኩሉ ክተማእክል ትኽእል፣ ክትምህር ትኽእል። ምክንያቱ ኣነ ንገዛእ ርእሰይሲ ኣብ ላይፍ ወፂአ ክዛረብ ብዙሕ ሓሲበ ኣይፈልጥን እየ፣ ግን ይከታተለኩም ነይረ። እቲ ትህቦ ትምህርቲ ንሕብረተሰብ ዝጠቅም፣ ንኩሉ ዘማዕብል ስለ ዝኾነ፣ ኣነ ከማንስ ብዓቕመይ ኢለ ኣብ ተሳቲፈ ማለት እዩ። ኣብ ላይፍ መፅአ ብዛዕባ ንእሽተይ ዘላትና ዓቕሚ ብዘየገድስ፣ ከምቲ ዓንቶይ ዝበሎ እታ ዘላትካ ትካፈላ ማለት እዩ። እዚ እቲ ቀንዲ ፖይንት፣ ኣብዚ ሕጂ እዋንሲ ዓለምሲ ከም ሓንቲ ቁሸት እያ ኮይና ዘላ ማለት እዩ። ብቐሊሉ ክትራኸበላ ትኽእል። እዚ ቴክኖሎጂ እዚ ግን ንምንታይ ትጥቀመሉ እዩ እቲ ቀንዲ ነጥቢ። እንድሕር ኣቨረጅ ርኢናሲ ነቲ ፀይቂ ወይ ከዓ ንሕብረተሰብ ዘይጠቅም፣ ንባህልና ዘነውር፣ ትምህርቲ ዘይብሉ ኣብ ከምኡ ዓይነት ጎኒ ይዝንብል። ሕጂ ከምዚ ናይ ማህፀን ክትርኢ ከለኻስ ሞር ትተባባዕ፣ ሞር ክትከታተልን ወይ ከዓ በታ ዘለሃካ ከማን ዓቕምኻ፣ ንእሽቶ ዓቕሚ ኣላትካ እሞ ኢልካ እንድሕር ተዓዲምካስ ንክተበርክትሲ ድሕር ኣይትብልን ኢኻ። ምክንያቱስ ዝያዳ ክተተባብዖምን ዝያዳ ዝሰርሖ ዘለዎ ስራሕ ክብርትዕ፣ ከምቲ ዝበልኩም ከዓ ኩሉ ኣብዚ ከይተኸፈለ መፅዩ ኩሉ ዓዓቕሙ ከበርክት ከሎስ ብጣዕሚ እዩ ዘሕብነካ ከም ህዝቢ ማለት እዩ። ኩሉ ተባሂሉ ስለ ዝኾነ ግን ምድግጋሙስ ትርጉም የብሎን። እዚ ናይ 2 ዓመት ከይተሓለልኩም እሞ ሓደ ከይተኸፈልካ ከምቲ ዓንቶይ ዝበሎ ከዓ ኣብ ርእሲ ስራሕካ፣ ኣብ ኩሉ መደብካ፣ ስድራ ቤትካ፣ ንኩሉ ክኢልካስ ከም ሓደ ብልዕሊኡ ተወሳኺ መደብ ኣብዚ መፂእካ ዓቕምኻ ክተበርክት፣ እቶም ዓቕሞም ደበርክቱ እኳ ንግዜኡ ኢኻ ኣበርኪትካ ትኸይድ። እቲ ተኸታታሊ ነዚ መደብ እዚ ንኽዕድም ንኸዳሉ ዘውፅኦ ኤነርጂ፣ ኣባላት ማህፀን ብጣዕሚ ብጣዕሚ እየ ደመስግኖም። ቀፅልዎ፣ ብኣኻትኩም ሕብንቲ እየ። የቐንየለይ። Thank you. የቐንየልና ይርጋኣለም ሓፍትና፣ ብልቢ ኢና ነመስግነኪ። በለስ ብቡ፣ ኣብ ካምፓላ ኣብ ኣፍሪቃ ኮንኪ ምሳና እዚ 2 ዓመት ክትፅንበሪ፣ ናይ ብሓቂ ቅሳነት ሓፍተይ ብልቢ ኢና ነመስግነኪ። እቲ ትገብርዮ ዘለኺ ንደቅና ንህፃናትና ናይ ብሓቂ ኣቐዲማ ኣቢለ ንምንታይ ወደይ ምስ ተወለደ ዘይፈለጥኪ ኢለ እሞ የቐንየልና። ዕድሜና ኣኽቢርኪ ሎም ምሸት ናብዚ ብምምፃእኺ ብሽመይ ብሽም ኣባላት ማህፀን ተዓዘብትና ከመስግነኪ ይፈቱ። ካይመሰኪ ናባኺ ከብሎ ቅሰን ሓፍተይ። Thank you. ሚት ኣለኺ ቅሳነተይ። Thank you, thank you ሰላመይ፣ የቐንየለይ። ኣነ እኳ ሕጂ ድመፅእ ዘለኩ ምስ ማህፀን ሓዲሽ ተላለየ። ኣብዚ ኣብ ክልተ ሰሙን ሰለስተ ሰሙን ኢና ንገብር ምስ ሰላም ካብ ነብል፣ ግን እዚ ስጋዕ ሕጂ ዝረኣኹ ብጣዕሚ ደስ ዝብል፣ ከምዚ ዓይነት ፕሮግራም ክትርኢ ከለካ ብጣዕሚ እዩ ደስ ዝብለካ ኩሉ። I'm sure ካብ ሕጂ ካልእ ካልእ ብዙሕ ሓንሳብ ክንሰርሕ ኢና። Thank you ሰላምዬ፣ የቐንየለይ። ይቐኒየልና ቅሰን ሓፍተይ። ሲሳይ ሓፍተይ በዓልቲ ግርማ፣ ዋው ሎም ምሸት ግደፍዮ። ታንኪ የቐኒየለይ ሰላም ሓፍተይ። ኩሉ ተባሂሉ እንዲ። ማህፀን ከዓ ንዓይ ሓዳሽ ስድራይ ኣብዚ ዝሓለፈ 2 ዓመት እኳ ብሓንሳእ ግን ሞር ኣክቲቭሊ ምስ ሰላም እዚ ስራሕ ነኺዶ ዘለና ክብል ንዓይ ብዙሕ ነገር እዩ ተኣሽሚርኒ፣ ኣምሂርኒ፣ ፍልጠት ገረ ምስ ሰብ ከዓ ኣፋሊጥኒ። ብሓቂ ኣብቲ ሕብረተሰብ ምሕጋዝን ዝከኣለካ ምብርካትን ብስራሐይ እኳ ኣብ ዝሓለፈ 20 ዓመት ተገበርክዎ ምስ ሓዳር ምስ ቆልዑ ንኣሽቱ ገለ ስለ ደይጥዕምሲ እታ እጃመይ የበርክት ኣለኹ ኢለ ይኣምን ስለ ዝነበርኩ ኣብ ሶሻል ሜድያ ድዩ ገለስ ወፂአ ኣይፈልጥን እየ። ግን ከዓ ካብ ግዜ ብዙሓት ከዓ ማህፀን እያ እታ ሓንቲ ማሕበርን ኮይና ስድራን ኮይና ዝሰሓበህኒ እሞ ነቲ ሕብረተሰብና እቲ ዝበዝሐ መንእሰይ ኣብ ስደት ዘሎ ብኸመይ ገርና ፍልጠትናን ፍልጠት ዘለዎም ኣሕዋትናን ኣሓትናን ኣምፂና ዘለና ተመክሮ ነካፍሎም ብድበሃል ተዓዊትናን ይግበር ኣሎ ከዓ ይኣምን ከዓ ንመፃኢ ፍልይ ዝበለን ዝበዝሐን ካብዚ ንላዕሊ ስራሕ ክንሰርሕን ኩልና ከም ሓደ ስድራ ኮይና ሲ እንካን እንክን እንዳበሃሃልናስ ዘለና ፍልጠት ክነካፍል ይኣምን እየ። ማህፀን ንዓይ እንታይ እሞ ክብላ ማለተይ ሲ ለይትን ምሸትን ቀትርን ምስ ሰላም እኳ ብዙሕ ኢና ከይተደዋወልና እኳ ኣይንውዕል ኢናን ግን ከዓ እቶም ዝመፁ ኣሕዋትና እቲ ናቶም ተመክሮን ፍልጠትን ከካፍሉና ከለዉ ብሓቂ ክንደይ ኣብ ዓለም ዘለዉ ኣሕዋትና ተኸታቲሎም ሪኦም እታ ንዕኦም ትኾኖም ከዓ ፍልጠት ወሲዶም ንካልኦት ኣሕዋቶም ከካፍሉ ከለዉ ንዓይ ዕጋበት ይፈጥረለይ። ምስቲ ዘለኒ ካልእ ነገራት ዝገብሮ ከዓ ኣብ ስራሐይ ይኩን ኣብ ሂወተይ ከዓ ሞር የበርክት ኣለኹ ይብል። ስለዝኾነስ ከመስግን ደሊ ነቲ መፂኡ ብድከኣሎ ትምህርቱ ዝህበናን ፍልጠቱን ዘካፍለናን ምስቲ ዝከታተሎ ነዚ ማህፀን ዝከታተለና ከዓ ኣብ ዘደለዎ ርእዩ ከዓ ናቱ ፍቅርን ሰላምን ዘበርክተልና የቐኒየለይ ክብል ይደሊ። እንቋዕ ከዓ ንካልኣይ ዓመት ኣብፅሓና። ን10 ን20 ን30 ክንብል ከዓ ብሓንሳእ ኮይንና ኣምላኽ ዕድመን ጥዕናን ይሃበና። የቐኒየለይ። ኣሜን ኣሜን። ራሄለይ ካብ ስራሕ ውዒልኪ ሙሉእ መዓልቲ ቀልጢፍኪ ክኸይድ ኢልኪ ነጊርክኒ ነይርኪ፣ ግን ይቕሬታ ጋል ገዛ ስለ ዝኾንኪ ነቶም ዕዱማትና ክነብሎም ኢለ ናባኺ ክኸይድ። ራሄለይ ሽኮር ሚት ኣለኺ። ሰላም ሰላም ኩራት ተዓዘብትና፣ ስድራ ቤተይ ናይ ማህፀን። ቴንኪ ሰላመይ፣ ናይ ብሓቂ ስራሕ እንውዕል ኣጋጣሚ ከዓ ምስ ናይ ወድኺ ፕሮግራም ፅባሕ ቀልጢፈ ክኣትው ኣለኒ ሰዓታተይ መታን ክስታይ ከብል። ማህፀን ክትጅመር ከላ ናይ ብሓቂ ኣብ ባክግራውንድ እየ ነይረ። ዳርጋ ንዓመትን ፈረቓን ዝኸውን፣ ዳርጋ ዓመት ዝኸውን፣ ዓመትን 2 ወርሕን ገለ ኣብ ባክግራውንድ እየ ነይረ። ዳሕራይ እየ ወፂአ ኣብ ሶሻል ሚድያ ኣነ። ክትጅመር ከላ ብልክዕ ከም ሰሓቅ፣ ከም ፀወታ ብሓንሳብ ክንተኣኻኸብ፣ ብሶሻል ሚድያ ኮይና ክንተሓጋገዝ፣ ክንመኻኸር፣ ክትጅመር ከላ እውን ኣብ ሃንግ ኣውት ኢና መጀመርታ ክስታይ ተጀሚራ ማለት ብሰላመይ እታ ኣይድያ ማለት እዩ። ድሕሪኡ ቀፂላ ሽም ወፂእዋ፣ ኩላህና እውን ካብ ማህፀን ስለ ንወፅእ ኣዋልድናን ኣወዳትናን ተባሂሉ ሓደ ኩላናስ ካብ ኣደ ናይ ኣደ ማህፀን ኢና ንወፅእ ተባሂሉ እታ ሽም ተመሪፃ ከድና። ብልክዕ 2 ዓመት እንታይ እዋን እቲ እዋን ጎዩ እውን ኣይርድኣንን ናይ ብሓቂ። ምክንያቱ ክሳብ ከምዚ ትበፅሕ እውን ኣይመሰለናን። ክንጅምራ ከለናስ በቃ ንክንተሓጋገዝ ንክንተሓባበር ኣብ ዓዲ እንግሊዝ ዘለና ኢልና ጀሚርናያ። ከይዳ ከይዳ ከዓኒ ኣብ ኩሉ ኩርናዓት ጨናፍር ናይ ዓለም እውን ተዘርጊሓ፣ ብዙሓት ሰብ ፈሊጥና። ብጣዕሚ ከመስግኖም ዝደሊ ነቶም ክቡራት ዕዱማትና መፂኦም ኣኽቢሮም እቲ ዕድመ መፂኦም ኣብዚ ንክምህሩና ንክሕግዙና ጥራይ ዘይኮነስ እቶም ክቡራት ተዓዘብትና እውን ብጣዕሚ ብጣዕሚ እየ ደመስግን ንኩልኩም። ብሳላኹም እያ ከዓ ንኩልኩም ኣብዚ በፂሓ ዘላ እሞ እንቋዕ ኣብ 2 ዓመት ኣብፀሓና። ከምቲ ሽሳይ ዝበለቶ እውን ኣምላኽ ተሓዊስዎ ክሳብ 30 ነውዕለሉ ይግበረልና ማለት እዩ። ብጣዕሚ ማሲ ከምቲ ኣንቶኒ ዝገለፆ እውን ኣቦታተይ ኣያታተይ ኩሎም ቮለንቲር ኢና ብልክዕ ኩላህና ንክንኸስበሉ ወይ ንክነብለሉ ኢና ኮነ እንታ ናትና መክሰብ እንታይ እያ ህዝብና ንክንምህር ኣዌርነስ ንክንህብ፣ ንክንተሓጋገዝ፣ ኣጆኹም ኣለኹም ዶ ኣነ ብጎንኹም ንክንብል ኢና። እሞ ኣይትፈለዩና ኩልኹም። ብሩኽ ምሸት። Thank you ራሄለይ ሽኮር፣ የቐንየልና፣ ብጣዕሚ ኢና ነመስግን። ኣድያም ሓፍትና ሰምሃረይ እውን ጆይን ገይራትና ኣለና። እንቃዕ ብደሓን መጻኺ ኣድያም ሓፍተይ። ቅድሚ ናባኺ ምኻደይ ግን ሳሙኤል ሓውና በዓል ቆቢዕ ናባኻ ክብሎ ሳሚ ሓወይ። መንዳ ነጊሩኩም ዳ ተረፍ መረፍ ከም ንበልዕ ነበርና መወዳእታ ጌርክና ሰላም እዩ ወይ? ገና ገና ደይተወደአ። ኖ ኖ ኖ፣ እቶም ለባማት ተዛሪቦም ስለ ዝኾኑ ስኒ ርፍራፍ ጥዑም እዩ። ኤኒወይ ሕጂ ብዙሕ ካብ ናቶም ተበጊስካ ክትዛረብ ትኽእል ኢኻ። ብዝበለፀ ነቶም ኩላህኩም ተዓዘብቲ ነዚ መደብ ትከታተልዎ ካብ መጀመርያ ጀሚርኩም ኣዝየ ኣዝየ የመስግነኩም። ወላ ንክትሰምዕ እውን ዲስፕሊን የድልየካ እዩ። ማለት ኮፍ ኢልካ ክትሰምዕ ዝኸበደ እዩ። መብዛሕትኡ ፀገምና ናይ ደቂ ሰባት ኮፍ ኢልካ ናይ ምስማዕ እዩ። ሕጂ እቲ ነዚ መደብ ትከታተልዎ ተፀቢኹም ገለመለ ብደይ ብኣኹምስ ምገደፍናዮ ነርና። ምክንያቱ ወላ ፍልጠት ሃለካ ሰምዓካ ተደየለስኒ ንመን ኢኻ ሞ ክተስምዖ? ኤኒወይ መፂኹም ስለ ዝሰማዕኩምና ግን ተስፋ ሂብኩምና፣ ሞራል ሂብኩምና። እቲ ላይክ ትገብርዎ፣ እቲ ላቭ ሃርት ትገብርዎ ገለመለሲ መሊሱ እዩ ነቲ ሰብ ሞቲቬት ትገብሮ ማለት እዩ። የባራብሮ፣ ዋው ሰባት ባለው ገለ ሕጂ ብላይክ እያ ኮይና ዘላ ማለት እዩ። ሕጂ ቀይሮማ እኒኦም ዘለዉ እታ ዘረባ ዓሻ ክፀልኣካስ ላይክ ክኸልኣካ ኢሎም ኣለዉ። ኤኒወይ ሕጂ ነቶም መፂኹም ኮላይ ግዜኹም ሰዊእኹም ናባና መፂኹም ማለት ነቲ ናትኩም ክእለትሲ ሞያኹምን ብዙሕ ዓመታት ተመክሮ ብፅርሑ ካየኽፈልኩም ኣብዛ ዓዲ ኤውሮጳ ኩሉ ተኸፊሉ እዩ ዝሰምዕ። ኣነ ናይ ቢዝነስ ድዩ ገለገለ ክገብር ከለኹ ከፊለ እየ ኩሉ ዝገብሮ። ኣድቫይስ ወላ ክቡካ ከፊለ ኢኻ ክትገብሮ ኣብዛ ዓዲ ማለት እዩ። ግን ከም ሕዋት ንሕዋትና ስለ ዝኾነ ኢልኩም ብነፃ ነቲ ክንደይ ዓመታት ተምሃርኩሞ ምሕላፍኩም ኣዝየ የመስግነኩም። ክብሪ ሃብኩም ከምቲ ዘኽበርኩምና ማለት እዩ። በብሞያኹም ንኩላኩም ዝነኣሰን ዝዓበየን ገለ ዝበሃል ኣነ ከምኡ ኣይሓስብን እየ። ኩሉ ንዓይ ዓብዪ እዩ። ኩሉ ከዓ ንእሽተይ፣ ንእሽተይ ተደሊ ዓብዪ የለን፣ ዓብዪ ተደሊ ንእሽተይ የለን። ሶ ነመስግነኩም። ነቶም ኣባላት ማህፀን ከዓኒ ተንደይ ትሕለላ ኩላኩም ብድሕሪት ዘለኽን ወዓሮ፣ ካብ ሰላም ጀሚርኪ ኣድያም፣ ሲሳይ፣ ራሄል፣ ይርጋኣለም፣ እተን ብኣካል ብቐረባ ዝረሳዕኳ ሽምካ ይህሉ እሞ ክተጥፍኣኒ ኢኽን። ሰላም እውን ኣላ፣ ሰላም ኣላ። እወ ኖ ኖ ዘኪርያ ኣለኹ፣ ሰላም ኣላ። ኤኒወይ ብጣዕሚ እዩ እቲ ስራሕ ኣነ ስለ ዝርእየን ኣነ እኳ እንታይ ገይረልክን ግን እቲ ክትሰርሖ ከለኽን ሰላም ዘለዋ ሰብ ክትድውል ከላ ገለመለ ስትረስ ክትገብር ከላ ብኣካል ስለ ዘለኹ ስለ ዝርእያ፣ ሰላም ቢግ ኣፕ ማለት ዓቢ ክረዲት የቐንየልና በቲ ዝገበርክዮ ሃርድ ወርክ ካየመስገንኩ ክሓልፍ ኣይክእልን እየ። You doing well ምስቲ ሳክሪፋይስ ትገብርዮ ዘለና ይብል። ኩላህክን ድሕሪት ኮንክን ትሕግዛእ ዘለኽን ሰላም ሞራል ትህባ ዘለኽን ከማን ብጣዕሚ የመስግነክን ንኩላህክን ማለት እዩ። ኣቶ ታደሰ ከይዕረፈ ካብታ ዝሕወሰና ጀሚሩ እስካብ ሕጂ ኣየቋረፀን። ንኣቶ ታደሰ ኮላይ ብጣዕሚ ብጣዕሚ የመስግነካ ማለት እዩ። ብጣዕሚ ባነ ፐርሰናሊ ስለ ዝርእዮ ኣነ ማለት እዩ። ዝረሳዕኩም ተለው ኣይትሓዙለይ። ንኩላህኩም የመስግነኩም። ሎማዓንቲ ክስታይ ስለ ዝኾነ ኣብ ሓደ ገዛ ሲ ልቸ ጠፊኣ ነው። ሕጂ ክልተ ሰብ እዮም ነይሮም። ሕጂ እቲ ሓደ ተስዩ ነታ ልቸ ቀይርዋ። ሕጂ እቲ ሓደ ከዓኒ ኮፍ ኢሉ ነይሩ ስጋብ ዝቀይራ። ሕጂ እንታይ ኢልዎ፣ ንሕና ክልቴና ኢና ቀይርናያ ኢልዎ። ፖ ከመይ ጌርና ክልቴና ኢና ቀይርናያ ትብል? ኣነ እንድየ ቀይረያ ኢልዎ። እወ ኣነ ስቕ ኢለ ተደይርእየካ ሳይ ምቀይርካያን። ኣነ ቀይረያ ትብለካ ክልቴና ምተባኣስና እታ ልቸ ምተቀየረት ኢልዋ። ሶ ክልቴና ኢና ቀይርናያ እታ ልቸ። ሕጂ ከዓሲ ኣብ ደገ ሃሉ ኣብ ውሽጢ ሃሉ ተዛረብ፣ ስቕ ኢልካ ስማዕ። ኩላህና ኢና ንገብሮ ዘለና ነዚ ስራሕ። ንኩላህኩም ብሓበሻ ኣመስግነኩም፣ ካየብዝሓልኩም። የቐንየልና። ናብ ሰላም ናባኽ ገዲፈ ኣለኹ። Thank you very much. Thank you ሳሙኤል ሓውና። ናይ ብሓቂ እሱ እንዲ እቲ ንእሽተይ ዓቢ ይውሓድ ይብዛሕ ስራሕ ኩሉ ኣብ ማህፀን ዘሎ ብድሕሪት ኮይኑ ብፍላይ ከዓ ናይ ደገ ወፂኻ ኣብ ላይፍ ናይ ወፂኻ ዘይኮነ ብድሕሪት ዝስራሕ ብዙሕ ስራሕ እሞ ሳላኻትኩም ናይ ብሓቂ ማህፀን ማህፀን ኮይና ንክትቅፅል ዝገበራ ናይ ኩላህና እዩ፣ ናይ ኩላህና እዩ። እኩብ ድምር ናይ ኩሉ ሰብ እዩ እሞ የመስግነካ ሳሚ ሓወይ፣ የቐንየልና። ኣድያም ሓፍተይ ናባኺ፣ እንኳዕ ደሓን መፃኺ። ሰላም ሰላም፣ እንኳዕ ደሓን ፀናሕኩም። ይቕሬታ ደንጉየ ኣትየ። ዘይተዛረብኩም ዘለኹም ተትውድኡ እሞ ንዓይ ድሕሪት ተትገብሩኒ ግን ምሓሸኒ ሕጂ ስለ ዝህወሰኩም ዘለኹ። ኦኬ፣ ደሓነይ። ቅድሚ ናብ ኣዳመይ ምኻድና ናይ ቅድሚ ዝሓለፈ 2 ዓመት ዝገበርናዮ መደባትና ምሳኹም ተዓዘብትና ሸር ክንገብሮ፣ ምክንያቱ ብዙሕ መደባት ጌርና ኢና ከምቲ ትፈልጥዎ። ምልስ ኢልኩም እውን ንብዙሕ ሕብረተሰብ ክጠቅም ዝኽእል ቪድዮታት ኣብ ናህና ፔጅ ስለ ዘሎ እውን ነዚ ርእስታት እዚ ሎም ምሸት ሸር ንገብሮ ምስ ረኣኹም እውን ተመሊስኩም ረኣይዎ። ንካልኦት ኣሕዋት እውን ሸር እንድሕር ጌርኩም ብዙሕ ሕብረተሰብና ክሕገዝን ክጥቀምን ስለ ዝኽእል ሸር ክገብሮ እሞ ናባኹም ክኸይድ። ኣለና ዶ? ክቡራት ተዓዘብትና፣ ናይ ቴሌፎን መስመርና ከፊትና ስለ ዘለና፣ ለዋ ወይ ዝኾነ ሕቶ እንድሕር ኣለኩም፣ ደዊልኩም ክትረኽቡና ትኽእሉ ኢኹም። መቸም ምስጋና ናይ ንወድኦ ኢና ንኩልኩም ነዚ መደብ እዚ ንክቕፅልን ንክዕንብብን ዝሓገዝኩምና፣ ኣብ ላይፍ ወፂኹም ደበርከትኩም፣ ኣሽማቶም ክጠቅስ ክፍትን እየ። ዶክተር ኦልኬር መሓመድ ስዒድ፣ ሸኽ ኣደም ዑመር ኣቡናፊሕ፣ ኣቶ ዓወት ግርማይ፣ ወይዘሮ ኣድያም ፀጉ፣ ኣቶ ኣማኑኤል መሓሪ፣ ወይዘሮ ኣድሓነት ዘርኣብሩኽ፣ ኣቶ ቢንያም ኣርኣያ፣ ኣቶ ቢንያም ሓድሽ፣ ኣቶ በላይ ካሕሳይ፣ ኣቶ ዳዊት ገብረመድሂን፣ ኣቶ ዳንኤል ሃይለ፣ ኣቶ ኤርምያስ ኣሮን፣ ዶክተር ፍስሃ ገብረሂወት፣ ወይዘሮ ፌበን ይሕደጎ ነርስ፣ ኣቶ ግርማፅዮን ወልደየሱስ፣ ወይዘሮ ሄለን መሓሪ፣ ዶክተር ሓበን ገዛኢ፣ ዶክተር ካልድ ዓብዱ፣ ዶክተር ካመል ኢብራሂም፣ ኣቶ ክፍለ ዮሃንስ የዕብዮ፣ ክልተ መፅሓፍቲ ዘሕትሙልና ን6 ወርሒ እውን ኣዕሪፈም ደኺመ ካይበሉ ን6 ወርሒ ንሕብረተሰብና ዝመሃሩልና፣ ኣቶ ኪሮስ ፍስሃየ፣ ሚስተር ሊን ስሚዝ ናይ ሓፍትና ትርሓስ፣ ኣሜሪካዊ እውን ብዓቕሙ ንሕብረተሰብ ናይ ኤርትራውያን ሓበሻ ክምህር እየ ኢሉ ናይ ተራፒ ክምህረልና መፂኡ ነይሩ። ወይዘሮ መተሳብያ መንደያ ብድሕሪት ኮይና ብዙሕ እትሕግዘንን ኢንካሬጅ ትገብረንን፣ ወይዘሮ ምሕረት በርሀ፣ ናኦሚ ፍፁም፣ ኣቶ ተኽለ፣ ወይዘሮ ራሄል ምሕረተኣብ፣ ኣቶ ሳሙኤል ሃብተ፣ ኣቶ ሳሙኤል ስምኦን፣ ወይዘሮ ሸዊታ ዳንኤል፣ ወይዘሮ ሳምራዊት መድሃነ፣ ወይዘሮ ሰላማዊት ብርሃነ፣ ወይዘሮ ሲሳይ ካህን፣ ኣቶ ሳሙኤል ሰለሞን፣ ኣቶ ደደሰ ኣስገዶም፣ ኣቶ ቴድሮስ እያሱ፣ ወይዘሮ ትርሓስ ብርሃነ፣ ኣቶ ተስፎም ተስፋዝጊ፣ ወይዘሮ ወይኒ ኣብርሃ፣ ኣቶ ዮሃንስ ድራር፣ ኣቶ ዮሃንስ በየነ፣ ወይዘሮ ይርጋኣለም ኣብርሃ፣ ወይዘሮ ኤደን ተኽሉ፣ ዶክተር ሃብቶም ፍትዊ፣ ኣቶ ዘርኣይ ኪሮስ ኣብርሃም፣ ወይዘሮ ኣምለሰት በኩረ ድንግል፣ ወይዘሮ ሓዳስ ገብሩ፣ ወይዘሮ ራሄል ዳንኤል፣ ኣቶ ተመስገን ደበሳይ፣ ኣቶ ዕቕቢት ካልኦትን ደይጠቐስኩኹምን እንድሕር ኣለኹም ብልቢ ብልቢ ኢና ነመስግን። ማህፀን ሳላ እዞም ኩሎምን ተዓዘብትናን ኣብዚ ደረጃ በፂሓ ንቐፃሊ እውን ክትቅፅልን 2 ዓመት ዘይኮነ ካብኡ ዝበዝሕ ዓመታት ክነኽብር ብሓደ በዓልቲ ምልእቲ ተስፋ እየ እሞ ኣድያም ሓፍተይ እስከ ናባኺ ከብሎ። ሓንቲ ካብቲ ክቡር ዝኾነ ማህፀን ኢላ ሽም ዝሃበትና ኣድያም ሓፍትና ኣባልና። ኣድያመይ ናባኺ። Thank you። እሺ፣ የቐንየለይ ሰላም ሓፍተይ። ኩላትኩም ተዓዘብትና ተዓዘብቲ መደብ ማህፀን ከመይ ኣምሲኹም፣ ከመይ ፀኒሕኩም? ኣብ መንጎ ስለ ዝኣተኹ ምናልባት ዝተዘርበ ዘረባ ይደግም ይህሉ ኸውን፣ ስለዚ ይቕሬታ። ብመጀመርታ ናይ ማህፀን ኣመሰረታ ዕለት 14 ወርሒ 5 2020 ኣይርስዓን እታ መዓልቲ። በቃ ንውፃእ ዶ ንውፃእ ተባሂልና ላይቭ ቀጥታ ወፂና ማለት እዩ። ኩላና ብድፍረት ማለት እዩ። እስከ ደሓን ንፈትን። ቅድሚኡ ግን እቲ ብዙሕ ሰብ ዘይሪኦ ወይ ዘይፈልጦ ድሕረ ባይታ እንታይ ይግበር ነይሩ፣ ከመይ ኢና ናብኡ በፂሕና ክንብል እንተኮይንና ከዓኒ ኣብ ግዜ ኮቪድ ምዕፃው ሰላም ዘበርከተቶ ብሓፂሩ ብቐሊሉ ብሓፂር ቃላት ክግለፅ ዘይክእል ብዙሕ ዕላላት ወይ ብዙሕ ፃዕርታት እያ ትገብር ነይራ። ንሕብረተሰብና ተስፋ ንክረክብ፣ ሞራል ንክረክብ ኢላ ኣብ ፌስቡክ ናይ ሓበሻ ስቴይንግ ፖዚቲቭ ዝብል ግሩፕ መስሪታ ንሓድሕድና ሞራል ንክንወሃሃብ ኢላ ኣነ ብዓይነይ ካብ ዝሪኦን መሴጃት ትሰዶ ዝነበረትን ዝተሸገርኩም ዝተወቃዕኩም እንተለኹም ዓበይቲ ኩኑ ንኣሽቱ ኩኑ ካብ ነብሳ ካብ ጁባኣ ደኺማ ከይበለት ምግቢ ከምፅኣልኩም ክሰርሓልኩም ኣስቤዛ ክገብረልኩም እንዳበለት እዚ ኩሉ ነገራት ሕጂ ብድሕሪት ከም ዝሓለፈ ከሎ ተረሲዑ ክሓልፍ ይኽእል ወይ ከዓ እቶም ካብቲ ናታ ለውሃነት ወይ ካብቲ ናታ ኣበርክቶ ዝዝክርዎ ኣይርስዕዎ ንኾኑ። ነቲ ካልእ ሰብ ግን ከምዚ ኢልካ ወፂኻ ክትሪኦ ከለካ እንታይ ፃዕርታት ብድሕሪት ሓሊፉ ቀሊል ኣይኮነን። ምክንያቱ ኣደ ቆልዓ ኮይንካ በዓልቲ ሓዳር ኮይንካ ውላድካ ካባኻ ዝደልዮ ከተደቅሶ ከተንብበሉ መፅሓፍ እዚ ኩሉ ነገራት ካብ ግዜኣ እንዳተመቃቀለት ንሕብረተሰበይ ኣውፂኣ ደኣ እምበር ኣበርኪታ ደኣ እምበር ካብ ንሳ ወላ ሓንቲ ክስታይ ዘበሎ ኣሎ ነገር የለን። ሕጂ እቲ ናታ ሓቦነት፣ እቲ ናታ ሞራል፣ እቲ ናታ ፃዕሪ ክገብሮ እየ፣ ክንገብሮ ኢና ምግበር ደኣ ምባል ከዓ ንኩላትና ልክዕ ከምዚ ሰሓቕሲ ኢንፌክሽስ ይብሉ ፃዓዱ እሞ እቲ ናታ ክስታይ ከዓኒ ብጣዕሚ ልክዕ ከምዚ ተላጋቢ ሕማም ግን ከዓ ናይ ፅቡቅ ነገር ተላጋቢ ሞራል ተላጋቢ ተስፋ ምሃብ ዘለዋ ሰብ እያ። ምክንያቱ ከምኡ ክብል ከለኹ ኩላህና በብዓቕምና ኣብ ዘለናዮ ቦታ ኩሉ ግዜ ከነበርክት ንደሊ ነርና ኢና። ብልቢ ወይ ብሓሳብ ኮይኑ ጥራይ ይተርፍ። ሓደ ሓደ ግዜ ብዙሕ ነገር ኣብ ሂወትካ ይውጥጠካ እሞ ኣይተተግብሮን ኢኻ፣ ካልእ ነገር እንታይ ዘብለካ ማለት እዩ። ንሳ ግን ካብታ መጀመርታ መዓልቲ ኮቪድ ተዓፂ እሞ እንታይ ክንሕግዝ ሰብ ኮሚኒቲ እንታይ ክሕግዝ እንታይ ትገብር፣ እሳን ከምኣ ዝኣመሰሉ ኩሎም መሓዙታ፣ ኣሕዋታ በዓል ሳሚ፣ ሰላም፣ ተዘይተጋግየ ፉፉ እንዲ ሓቀይ ምሽ ኩላቶም፣ ሳምሶም እዚኦም ኮይኖም ናይ መንእሰያት ግሩፖ ምዝርራብ ድዩ ምሳሕ ኣብ ገዝኣ መግቢ ጌራ ድዩ ክሳይ ጌራ ድዩ ንራኸብ ንተሓጋገዝ ኢላ ቅድም ቅድሚኡ መሰሊታቶ። ኣነ ብድሕሪኡ ሰላም ንዓይ ካብኡ ንደሓር ከዓ ጥፋ ኣነ ብቐጥታ ዝፈልጦ ማለት እዩ። ከምዚ ኢልኪ ንኣሕዋትና ብዛዕባ ናይ የንውሓልኩም ደኣ ከይህሉ እምበር ብዛዕባ ናይ ፖስትኔታል ዲፕሬሽን ወይ ድሕሪ ሕርሲ ዝመፅእ ፀቕጢ ዶ ክትገብርልና ኢላ ምስ ደወለትለይ ኣነ ሽዑ ንባዕለይ ተወሺበ እየ ነይረ። ነፍሰ ፆር ስለ ዝነበርኩ ፀገም የለን ዓቕመይ ዘፍቅዶ ከካፍል ኢለ መፅየ። ካብኣ ዝነቐለት ኣነ ሽዑ ሓዳሽ ዕድምቲ ኮይነ እሳ ከዓኒ ቅድሚኡ ንዝተፈላለዩ ሰባት እንዳኣከበት ከምዚ ብውሽጣዊ ወይ ፕራይቨት ዝኾነ ኣስተምህሮታት ንክወሃብ ዝተፈላለየ ሰብ ትዕድም ነይራ ማለት እዩ። ከምኡ ኢላ ዋትስኣፕ ግሩፕ ድዩ ወላ ሃንግኣውት ግሩፕ እንዳኸፈተት ከዓ ትቕፅል ነይራ። ብድሕሪኡ እታ ዝመፃኹሉ ምሸት ኣነ ሽም እንታይ ሓሲብኩም መፂኹም፣ እንታይ ሽም ክንባ ነዛ ማሕበር ኢሎም ምስ ሓሰቡ ሰምዕ ሰምዕ ነይረ። ብድሕሪኡ ኣጋጣሚ ኣነ እቲ ናተይ ድሕረ ባይታ ወይ እቲ ናተይ ስፔሻሊቲ ኣብ ናይ ሕክምና ኦልትራሳውንድ ስለ ዝኾነ እቲ ክዛረበሉ ዝመፃኹ እውን ምስ ማህፀን ዝተተሓዘ ስለ ዝነበረ እቲ ዘሎ ጉድለታት ኣብ ሕብረተሰብና ሕክምና ቋንቋ ዘይምፍላጥ እቲ ቃላት ዘይምፍላጥ ከዓ ዘምፅኦ ዘሎ ፀቕጥታት ምስ ረኣኹ ኣጋጣሚ ሓሳብታ ሽም መፅሓፍለይ ማህፀን ከዓ ፍረ ማህፀን ወይ ዝወለደት ማህፀን ከም ዝበሃል ንኩሉ ተሓቆፍ ኩላህና ከዓ ካብ ማህፀን ስለ ዝወፃና እሞ ከምኡ ዘይንብላ እንታይ ይመስለኩም ተበልክዎም። ኩላቶም ሳሚ ሰላም ዝነበርዎ ማለት እዩ ብጣዕሚ እታ ሽም ፈትዮማ እሞ እሳ ንምረፃ ተባሂሉ ካብኣ ዝበቆለ ፍረ ከዓ እንህለ ልዕሊ ተዘይውሒዱ 100 ቪድዮታት እንተፀብፂብኩምዎ ብዙሕ ሰዓታት እዩ። እዚ እቲ ላይቭ ዝውፃእ ሰዓታት ጥራይ እዩ። ኣብ መብዛሕትኡ ከዓኒ 90% ሰላም ዘይብሉ ቪድዮታት የለን ክብል እውን ይኽእል እየ። ኣብ ላይቭ 3 ሰዓት ኣብ ሰሙን ቅድሚ ላይቭ ምውፃእ ሓሙስ ከዓኒ ሶኒ ሶኒ ድዩ ወይ ሶሉስ ሶሉስ ብፕራይቨት ሰብ እንዳዓደምካ ነቶም ዝመፁ እንታይ ሕቶታት እዩ ዘድሊ እናበለት ኮታስ ኣብ ሰሙን ብውሕዱ ካብ 6 ስጋብ 10 ሰዓት ብቴሌፎን ሰብ እንዳደወለት ትስውእ ካብ ግዜኣ ከም ዘላ ምናልባት ንሰላም ጥራይ ክሳይ ዝዛረብ ዘለኹ ኩሉ ካልእ ብሓንሳብ ኮይንካ ኢኻ ሓደ ነገር ክሳይ ክትገብሮ ትኽእል። ግን ኩሉ ግዜ ሓደ ነገር መበቆል ኣለዎ። እቲ መበቆል ከዓኒ ካብ ሓንቲ ፍረ እዩ ዝምስርት። ስለዚ እታ ፍረ ክንምስርት ሰራውር ክንሰድድ ኩላህና ዘብፅሓትና ሰላም ክብረት ይሃብኪ። ንውላደይ ፅባሕ ንግሆ ዓብይ እንታይ እንታይ ዝበሃል ዓብይ ትግርኛ ጠፊኣትኒ እታ ቃል ዓቢ ርስቲ ክገድፈሉ ስለ ዝደሊ ብዝብል ሓሳብ ከምኡ ክትብል ከላ ግን ከዓ ንህዝበይ ክሕገዝ ስለ ዝደሊ ዓቕመይ ነዚ ኩሉ ፍልጠታት ነዚ ኩሉ ዓቕምታት ኣብ ሓደ ጠርኒፈ ከመይ ገይረ ክሳይ ከብል ምስ በለት ካብታ ናታ ሱር ከዓኒ እንህለና ኩላትና ገሌና ብድሕሪት ገሌና ብቅድሚት ገሌና ብጎኒ ኮይና ድማ ነዚኣ ብጣዕሚ ዕውቲ ዝኾነት ስጋብ ሕጂ ከይሰልከየት ትቕፅል ዘላ መደብ መደብ ማህፀን ብዓብዩ ከዓ እቶም ተዓዘብትና ከም ሳሚ ዝበሎ ሓውና ዝበሎ ተዓዛቢ እንድሕር ዘይብልካስ 1000 ግዜ ለለ ናይ ዝበልካ ትርጉም የብሎ። ስለዚ እስኻትኩም ላይክ፣ ሳብስክራይብ፣ ሼር፣ ፎሎው እንተዘይልኩምና ንሕና እውን ትርጉም የብሉን። ስለዚ ዩቲዩብ ቻነልና ይዓቢ ኣሎ መዓልታዊ። ሼር፣ ላይክ፣ ሳብስክራይብ ግበሩ። ፌስቡክ ከምኡ፣ እቲኣ ቃጭል ትመስል ሓበሬታ ጠውቕዋ፣ ምእንቲ ቪድዮ ላይቭ ክወፅእ ከሎ ክንሕብረኩም ማለት እዩ። ኣብ መስርሕ ዝኾነ ይኹን ማሕበር ኩሉ ግዜ ዕንቅፋታት ኣሎ። ሓንሳብ ንድሕሪት ሓንሳብ ንቕድሚት ትኸይድ። እቲ ዕላማ ክሳብ ንምሕጋዝ ዝኾነ ግን ኩሉ ግዜ ዕዉት ምዃኑ ኣይተርፎን እዩ። ሰላም ኦረዲ መስጊናቶም እያ። ብዙሓት ግዜኦም ሰዊኦም ብገንዘብ ተንትምኖ ጠቕላላ ዓቕምና ዘየፍቅዶ ግዜኦም ሰዊኦም ንዝመፁ ዘለዉ ኣሕዋትና፣ ገሊኦም ብትምህርቲ፣ ገሊኦም ብፍልጠት፣ ገሊኦም ብሓፂሩ ብዘለዎም ዓቕሚ ልቦና፣ ንኩሉ ነዚ ናይ ማህፀን መደብ ሲ ልክዕ ከም ፓዝል ወይ ከዓ ልክዕ ከም ሓደ ዝለቓቐብ መፍትሕ ዓይነት ገይሮም ኣጋጣጢሞም ኣብዚ ንክበፅሕ ዝሃብዎ ክብረት ይሃቦም። በዓል ኣዴና ማማ መሰ፣ በዓል ኣደ ሲሳይ፣ ንዕአን ከዓ ከምዚ ኢለን ነቲ ብገንዘብ ዘይትመን ክቡር ዝኾነ ናተን ፍልጠትን ዓቕምን ከምዚ ኢለን መፂአን ከኽብራና ክብረት ይሃበን። ንዓና ከዓ ዓቢ ክብሪ እዩ። ነዞም ኩሎም ኣብዚ ዘለኹም ከዓኒ ብሳላኹም እዩ ኣብዚ በፂሓ ዘላ ማህፀን። ኣነ ከዓ ሓንቲ ካባኹም ብምዃነይ ክብረት ይሃበለይ። Thank you። ይቕሬታ ንውሕልኩም። የቐንየልና ኣድያም ሓፍተይ። I don't know፣ ኣነ ብዙሕ ዘረባ ኣይክእልኒ፣ ኣይተብኪኒ ግን ሎሚ ምሸት ክበኪ ኣይደልን እየ፣ ክሕጎስ እየ ዝደሊ። የቐንየለይ፣ ናይ ሓጎስ ብኽያት እዩ ግን የቐንየልና። ሳላኺ እዩ ኣድያም ሓፍተይ። ከምቲ ዝበልክዮ ብፅሕቲ ወርሒ ኮይንኪ ንፅባሒቱ ክትሓርሲ ንሆስፒታል እንዳኣተኺ ላይቭ ወፂኺ ዕለት 14 ወርሒ 5 2020፣ 2 ዓመት ገይሩ ኣሎ ናይ ማህፀን ዘፍረየቶ ምንኣስ ወድና። እቲ ኩሉ ትገብርዮ ብድሕሪት ኮይንኪ ወይ ድማ ምምጋስ ከይከውን እምበር ናይ ብሓቂ ኣድያም ሓፍተይ ሳላኺ መፂኺ እቲ ሕብረተሰብ ክትምህርዮ ጥራይ ዘይኮነስ ንጎ ንጎ ክንደዋወል ከለና እቲ ትህብኒ ምኽሪ፣ ሓሳባት ንዕዱማት፣ ኣነ ጥራይ ኣይኮንኩን እኮ ዝዕድሞም፣ ንስኺ እውን እዚኦም እስከ ንዕድም እዚ ንግበር፣ ንምሁራት ኣብ ሕክምና ዘለዉ ተኣፋፊ ስለ ዝኾነ ጥርስታት ንዕኦም ቸክ ጌርኪ እዚ ንዓድሞ እዚ ንበሎም ክትብልኒ ከለኺ ኣድያመይ ናይ ብሓቂ ክብረት ይሃበለይ። ኩልኹም እቶም ኣብዚ ዘለኹም ኣመስጊነ ዝፀግቦ ኣይኮንኩን። እዚ ኩሉ ስራሕ ግን ንደቅና ንመፃኢና ስለ ዝኾነ፣ ምክንያቱ ብሓደ ክንከይድ እንድሕር ኮይንና፣ ብሓደ ኮይንና ክንሰርሕ ኮልና፣ ኣብ ሓደ ሰርክል እንድሕር ኮይንካ ንቅድሚት ዝኸይድ ኣለ ንድሕሪት ዝኸይድ የለን፣ ንጎኒ ድተርፍ የለን። እሞ ኣብ ሓደ ሰርክል ስለ ዘለና ከዓ ኩላህና ብሓደ ኮይንና ተኸባቢርና ከምቲ ልክዕ ማህፀን ንኩሉ ሓብሒባ ኩሉ ነገር ሂባ እትህብ ከም ሽማ፣ ንሕና ከዓ ከምኡ ኮይንና ተፋቂርና እሞ ሶኒ ሶኒ ክንራኸብ ከለና ቤተሰባዊ ሰሓቅ፣ ፀወታ፣ ትምህርቲ ካብ ኣቦታትና ካብ ኣሕዋትና። ኣነስ ማህፀን ንዓይ ብዙሕ ነገር እየ ተማሂረ፣ ብዙሕ ነገር እየ ፈሊጠ። ልዕሊ ኩሉ ከዓ ውላድካ ርኢካ ሎሚ ከምዚ ኣለኪ ማሚ ክብለኒ ከሎ ገለ ነገር እመሃር ኣሎ እዚ ወደየ ዝብል እሞ ኩላህና እቲ ራእይና ኣብ ድብፃሕ ክንድበፅሕ ከዓ ብሓይሊ እግዚኣብሄር እረኣየኒ እሞ የቐንየለይ የቐንየለይ ክብል ዝደሊ። ናብቲ ዝቐፂሉ ዘሎ መደባትና ክንከይድ ኣቶ ታደሰ ናባኹም እየ ክኸይድ፣ ምክንያቱ ብዙሕ መደብ እዩ ዘለና ሎሚ ምሸት፣ ናባኹም ከብሎ። የቐንየልና በሉ። ናባይ ብኣይ ጀምርኪ እምባ ኣነ ከዓ እንታይ ክሓስብ ፀኒሐ፣ ክስሕቁ ቅያር ኣቶ ዮሃንስ ከስሕቀኩም ሲ ኩልኻትኩም እንታይ ኢልኩም ካብ ሲሳይ ጀሚሩ ካልኦት ንዝመፅእ 30 ዓመት ምስ በልኩም ሲ ኣብዚኣ ፅሒፈያ ሕጂ ዘለኽዋ ዓመት ምስ ደመርኩላ የርክበላ እየ ዘለኹ። ደሚረ ንብሕጂ 30 ምስ በልኩም እዛ ናተይ ደሚረ ደሓን የርክበላ እየ፣ ከምዛ ዝሪኣ ዘለኹ ከርክበላ። ስለዚ የቐንየለይ። እዚኣ እውን ተስፋ ሒዘ ከይዳ ኣሎ፣ ካብ ማህፀን ኣለኹ ጋና ማለት እዩ። ካልኦትን ክፀንሑ እዮም እዞም ዝሰምዑና ዘለዉ፣ ደምሩለን ጥራይ 30። እመኑኒ ብሓባር መን ኢልዎ ፈጣሪ። ኣሜን። እዚ ኩሉ ክስታይ። ስለዚ ክንራኸብ ኢና ድሕሪ 30 እውን ኣለና። ገሌና እርግርግ ኢልና ገሊኦም ክንከኣመር ንራኸብ ኢና መስለኒ ኣሎ። ብዝኾነ ምስቲ ኩሉ ቁም ነገራት ተወዲኡ እንድዩ። ሕጂ ኣብ እንታይ ግን ክሓስብ ፀኒሐ ሲ ሓደ ኣቦ፣ ኣቦታትና ኣዴታትና እቶም ለባማት እንድዮም። ሕጂ ካብ ደገ ሰባት ንደገ ወፂኦም ተማሂሮም ይኸዱ። ካብ ኣሜሪካ ካብ ኩሉ ገሊኦም ፕሮፌሰር፣ ገሊኦም ዶክተር፣ ገሊኦም ማስተር ኮይኖም ማለት እዩ። ሕጂ ካብ ገጠር ኩሉ ዘለዎም ንብረት ሸይጦም እቶም ወለዲ ደቆም የምህሩ እዮም ነይሮም። ከም ዝበልኩሞ ኩሉ ፍልጠት ይብህጉ ነይሮም ማለት እዩ። ሰብ ፍልጠት ምፅሓፍ ምንባብ ማለት እዩ እምበር ፍልጠት እኳ ንሶም እንድዮም፣ ግን እቲ ሰብ ኣብ ደገ ወፂኡ እቲ ምፅሓፍ ምንባብ ከምዞም ኤሮጳውያን። ሕጂ ሓንቲ ካብ ኣሜሪካ ናብታ ገጠር ዓዲ መፅያ። ሕጂ ካብቶም ኣቦሓጎታት ኮፍ ኢላ ተዕልሎም ነይራ። ኣበይ ደኣ ነርኪ እዛ ጓለይ ኢሎም ኩሉ ዕልያቶም ኣብ ካናዳ ነይረ፣ ከምዚ ነይረ። እንታይ ተማሂርኪ እዛ ጓለይ ኢሎም። ኣቦ ሓጎ ኢላቶም፣ ጸሓፊት ኢሎም። ጸሓፊት? እወ ጸሓፊት። እሞ እዛ ጓለይ ዝሃቡኺ ዲኺ ትጽሕፊ ወይስ ባዕልኺ ኢኺ ትጽሕፊ ኢሎም። ኣንቱም ኣቦ ዝሃቡኒ ጽሕፍ እምበር፣ ዋይ እዚ ኩሉ ጥሪቱ ሸይጡስ ዝሃቡኺ ክትጽሕፊ? ባዕልኺ ክትጽሕፊ እንዲና ንጽበ ነርና። ናብኡ ከይድክስ ባዕልኺ ዝሃቡኺ ክትጽሕፊ ኢሎም ባዕላ ክትጽሕፍ ተጸብያሞ ማለት እዩ። ሕጂ ከም ዝሪኦ ዘለኹ እዞም ኩሎም ዝተጠቕሱ ኣብዚ እዞም መንእሰያት ባዕሎም ጸሓፍቲ ኮይንኩም ኣለኹም ማለት እዩ። ዝሃቡኹም ዘይኮነ ኩላትኩም ባዕልኹም ጸሓፍቲ፣ ባዕልኹም ክኢላታት ኮይንኩም ስለ ዘለኹም እዞም ኣቦ እዚኦም ተሰምዑ ብጣዕሚ ተሓጎሱ። ባዕልኹም ጸሓፍቲ ኢኹም ኮይንኩም እምበር ዝሃቡኻ ክትጽሕፍሲ እንታይ ደገ ኣኸይድካ እዮም ኢሎም። መሊሶም ከዓ ሓደ ከዓ ካብ ኣሜሪካ መፅኡ። እንታይ ተማሂሩ ከ እንተ ዝወዲ ሓወቦኺ? ፕሮፌሰር። እንታይ ኢኺ እቲ ፕሮፌሰር? ከምዚ ኢሉ ተማሂሩ ኣብ ከምዚ ነገራቶም ዓብዪ ዩኒቨርሲቲ ኢሎም። እሞ እዚ ኩሉ ንብረቱ ጤሉ ሸይጡ እዚ ሸቃ ንኣሜሪካ ሰዲድዎስ ኩርሽ ክፅሕፍ እዮም ክምህር እዮም ዝርእይዎ ነይሮም ኣብ ሰሌዳ። ኩርሽ ምስ ኩርሽ ክውዕል ኣይ ኢሎም። ኣንቱም ኢሎም ኣታ ኣብኡ ካብ ከድኩምሲ እቲ ኩርሽ ከመይ ጌርካ ከም ዝስራሕ ባዕልኹም ዘይትመሃሩ፣ እቲ ፍልጠቶም ዘይትሰርቅዎ፣ ማኪና ከመይ ገይሮም ዝሰርሑ፣ ፒሮ ከመይ ገይሮም ዝሰርሑ፣ ኩሉ ከመይ ገይሮም ዝሰርሑ ሰሪቃዮ እንተመጻኻ እዩ ምሁር ዝበሃል እምበር ኩርሽ ኢሎም። እዞም ኣቦ እቲ ናይ ብሓቂ እንታይ ምዃኑ ፍልጠት ኣመሓላሊፎም ማለት እዩ። ሕጂ እዚ መንእሰይና ከዓ ከምቲ ዮሃንስ መጀመርያ ዝጠቐሶ ኣብ ደገ መፂኹም ናይ ብሓቂ እቲ ፍልጠት ወሲድኩም ኣለኹም ማለት እዩ። ደስ ይብለካ። እቲ ፍልጠት ሒዝኩም ኣለኹም። ቀንዲ ከዓ ፍልጠት ተሒዝካ ኣብ ኣእምሮኻ ዝወስደልካ የለን። ምሳኻ እንታይ ዝዓብስ ገዛ፣ እንታይ ዝዓብስ ገንዘብ፣ ኣብዚ ሓንጎልካ ኣብቲ ኣእምሮኻ እንተ ደኣ እቲ ፍልጠት ኣሎ ግን ዝወስደልካ የለን። ከምዚ ኢልካ ከዓ ናብ ኣሕዋትካ ተመሓላልፎ ማለት እዩ። ኣይኣርግ ኣይምሽምሽ። ገዛ ድዩ ንብረት ድዩ ናብ ደቅኻ ተመሓላልፍ ትኽእል ኢኻ። ናብ ኣሕዋትካ ናብ ስድራኻ ግን ፍልጠት እንተ ደኣ ወኒንካ ንዘለኣለም እንዳተፋረየ እዩ ዝኸይድ እሞ ናይ ብሓቂ የቐንየልና ነዚ ክብሪ ናይ ማህፀን ምብዓልና። ስለዚ ናብ ሕንቅል ሕንቅሊተይ ክንወስደኩም ናብቲ ናይ ክቡር ባህልና ክንምለስ ከኣ። ሕጂ እቶም ትሰምዑኒ ዘለኹም ኣብ ጀርመን ዘለኹም ብጀርመን፣ ኣብ ሽወደን ዘለኹም ብሽወደን፣ ኣብ ፈረንሳ ዘለኹም ብፈረንሳ፣ ኣብ እንግሊዝ ዘለኹም ብእንግሊዝ፣ ኣብ ጃፓን ዘለኹም ብጃፓን፣ ዋላ ኣብ ቻይና እውን ዘለኹም ኣለኹም ብቻይና፣ ኣብ ዘለኹም ኩልኹም ትሰምዑኒ ኣሕዋተይ ኣሓተይ፣ ነዘን ሕንቅል ሕንቅሊተይ ሓደራ በዛ መበል ካልኣይ ዓመት ማህፀን ክምህፀነኩም። በብቋንቋን ተርጉምዎን። ተርጉምኩም ነቶም ደቂ ቻይና፣ ደቂ ጃፓን፣ ደቂ እንግሊዝ፣ ደቂ ኣሜሪካ የዕልልዎም። ክስሕቁ እዮም፣ ክገርሞም እዩ። ስለዚ እዚኣ ሓደራ ብለኩም ኣለኹ። እንግሊዝ እኳ ደሓን፣ ዓዲ እንግሊዝ እኳ፣ እቲ እንግሊዝ ልዕሊ ትግርኛ ኢኹም ንዛረብዎ፣ እንዳተዛረብኩ ክትትርጉሞ ኢኹም ርግፀኛ እየ። እዚአን ግን ኩለን ከም ዘለወን ተርጉሞን። ባይ ዘ ወይ ገለ ከይሓወስኩም ከም ዘለዎን ከም ዘለዎን። ሕጂ ሕንቅል ሕንቅሊተይ ሳሚ ገለ በልኒ። ሕንቅል ሕንቅሊተይ። ሰናብ ሰናቢት። ሰናብ ሰናቢተይ። ሰናቢተይ። ንስኹም ክትምልሹ ኢኹም። ኣብ ደገ ዘለዉ ከዓ ዝሰምዑና ክምልሹ እዮም። ዋላ ብፅሑፍ ገይሮም ክምልሹ እዮም። ነዊሕ ዘንጊ ፅላሎት ዘይብላ። ነዋሕ ዘንጊ ፅላሎት ዘይብላ። ዋላ ፀሓይ። ነዋሕ ዘንጊ ፅላሎት ዘይብላ። ኣቶ ተስፋኦም መፂኡ። ነዋሕ ዘንጊ ፅላሎት ዘይብላ። ሰማይ። መገዲ። ደሓን መገዲ። ነዋሕ ዘንጊ ፅላሎት ዘይብላ መገዲ። ረሲዕናዮ። ወድሓን ሕጂ ዝክሮ። ሕርስ ውዒላ፣ ሕርስ ውዒላ ጭቃ ዘይትፅየቕ። ሕርስ ውዒላ። መርፍእ። መርሓባ። መኔላ። ብፀሓይ እትበቁል ብማይ እትዕፀድ። ሓዊ። ብፀሓይ እትበቁል ብማይ እትዕፀድ። ሳሙኤል ኣለኻ ድያ? ኣለኹ፣ ኣለኹ። መዚኣራ ናባኻ እያ። ፈልጢ ሓዳር። እንደ እዚ ኣይፈለጥኳን። ፀጉሪ ርእሲ ኢሎም ኣለዉ። ፀጉሪ። ስራሕካ እንድያ እዚኣ፣ ስራሕ እዚ። ድገማ እስኪ እታ ሕቶ። ብፀሓይ እትበቁል ብማይ እትዕፀድ ኢሎም ኣለዉ። ስለዚ ፀጉሪ ርእሲ ኢሎም ኣለዉ። ኣብታ ስራሕካ እዚኣ ተርጒምካ ብእንግሊዝ ብታሕቲ ካብ ትግርኛ ጌርካ ፀሓፋ። ካብ ፅባሕ ማለት እዩ። ማይ ሰትያ ዘይትሸይን። ጉዳም እያ እዚኣስ። ማይ ሰትያ ዘይትሸይን። ፊስቶ። ካብቶም ዝሰምዑና ዘለዉ እስከ ፅሑፍ ረኣዩ። እዋ ኣሎ መሊኡ መሊኡ ፅሑፍታ። ማይ ሰትያ ዘይትሸይን ጉዳም ፍጥረት። ደርሆ። መርሓባ። ደርሆ። ደርሆ፣ እወ፣ ደርሆ። የቐንየለይ ብርሃና ዘርአ። ሓገዝ ትረኽቡ ኣለኹም እምበር። ሓገዝ ረኺብና ኣለና። እምበኣር እዚኣ ከዓ ንንጉስ ክትእዝዝ ዘይትሓንኽ። ንንጉስ፣ ንጉስ ትፈልጥዎ እንዲኹም፣ መን እዞ? ንንጉስ ክትእዝዝ ዘይትሓንኽ ፈፂማ። ሕንጥሸው። ካልእ ከ? ሕንጥሸው። ወሰኽ ካልእ፣ ካልእ። ፈፂማ ኣላ፣ ፈፂማ ክስታይ ትገብሮ በስ። ሕንጥሸው እኳ ሕንጥሸው ኢሉ ክስታ ክገብር ይኽእል እንድዩ፣ ኮፍ ኢሉ። እዚኣ ግን ካብ ዘለዎ ብድድ እያ ተብል። ሽንቲ፣ ሽንቲ ተብል። ሽንቲ። ቀልቀል። ኦኬ። እዚኣ እኳ ንእሽቶ ፅልቃ ኣብ ጎቦ ጠበቓ። እዝኒ። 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 እዚኣስ ንፈልጣ ኢና። ቀለልቲ እየን ሕጂ። ክወፍራ ጓዕማማት፣ ክኣትዋ ቀራናት። ዕንጨት ተሸከምቲ ኣንስቲ። እዚኣ ንፈልጣ እየ። ዕንጨት ክኸዳ ከለዋ ዕንጨት ክወርዳ፣ ጥራየን ጎማማት ክምለሳ ኸ ቀራናት እየን። ወፈርቲ ዕንፀይቲ ማለት እዩ። ወፈርቲ ዕንፀይቲ፣ የስ፣ ኤግዛክትሊ። ንስኻትክን እኳ ኣበይ ወፊርክን ትፈልጣ? በዓል ኣምለሰት፣ በዓል ፈሊጠያ ግን ኣቶ ታደሰ። ወይዘሮ ወይዘሮ ሓዳስን። ንስኻትክን ላ ብሕጂ ትፍትንኦ መቸም። ንፍትኖ ደሓን እያ ኣቶ ታደሰ። ኣይረድ፣ ኣይረድ፣ ኣቶ ታደሰ። ኣቦይ ዝሃቡኒ መንበር ወዲቓ ዘይትስበር። ሽም እያ፣ ሽም፣ ሽም። ሞይታ ዘይትቕበር። ቀዲሙ። ሽም። ሽም እያ። ኣቦይ ዝዕንድፍ ብኾፉ ዝነድፍ። ኣቦይ ዝዕንድፍ ብኾፉ ዝነድፍ። I think ደርሆ። መሪድዋ ደርሆ ግደፋ። ኮፍ ንኽትብል። ኣቦይ ስኒ። ኣቦይ ስኒ። ኣቦይ ዝዕንድፍ ብኾፉ ዝነድፍ። ኮፍ ኢሉስ ባስታ እንዳኸድካ ከለኻ ዋላ ይዕንቅፈካ የውድቐካ። እምኒ፣ እምኒ። እምኒ። ኣቦይ ዝዕንድፍ ብኾፉ ዝነድፍ ኢሎማ። ሕጂ ተማራሚርካ ኢኻ ተምፅኦ እምኒ። እምኒ። ሰለስተ ዝምርኩሳ፣ ጠቃር ዝነብሳ፣ ጥዑም ዝኸርሳ። ናብ ዕቑቢት እያ። ሰለስተ ጉልሻ። ተፈይቶ። ፅቡቅ ኣላ። ጉልሻ ቁራዕ። ናብ ዕቑቢት ጉልሻ ወይ ኢልናኩም ቁራዕ። ኢና። ስለምንታይ ዕቑቢት ኢልና ርዳእኩም እዩ። ጠቒሱ ኣቶ ዮሃንስ ከም በዓል ሳሙኤል ገለ ኣይኮነን ዕቑቢት። ሳሙኤል ተወሪድካ ሳሚ ትፃረፍ ቀንዲኻ ኢኻ ማለት እዩ። ንእሽተ ፈላሲት ኣብ ሩባ ቀዳሲት። ኣሃ፣ እንቁርዕብያ እዚኣ። እንቁርዕብያ። ሕጂ ዕቑቢት ፅናሕ ሓንሳብ። ኦኬ፣ ኦኬ። ሰለስተ ተሪፈን ኣለዋ። ቁሩብ ኣፅር። ካብ ኣፍካን ዝወፅእ ካብ ውሽጥኻን ዘይመፅእ። ካብ ኣፍካ ዝወፅእ ካብ ውሽጥኻ ዘይመፅእ። ኖ፣ ኖ። ካብ ኣፍካ ዝወፅእ ካብ ውሽጥኻን ዘይመፅእ። ጥፍጣፍ እኮ ካብ ውሽጢ ይኮነን፣ ካብ ኣፍካ። ካብ ኣፍካ ወፂኡ ካብ ውሽጥኻን ግን ወይ ቃላት፣ ቃላት፣ ቃላት። ሓሶት። ክትበልዑ ዶ ትደልዩ? ተዓዲምካ ምሽ ትኸይድ። ትበልዑ ዶ ትደልዩ? ኖ፣ ኖ፣ ፀጊበ። ብልዑ ደኣ ብልዑ። ብልዑ ደኣ ብልዑ ኢልካ ኣብ ሳልሳይ ትበልዕ። ቃል ዓለም፣ ቃል ዓለም። ቃል ዓለም። ኦኬ። ፀጊበ፣ ፀጊበ ምሽ ትብል ግን ኣብ ውሽጥኻ ክልተ ሰለስተ ምስ ደገሙልካ እታ መኣዲ ትሕወሳ እያ። ኦኬ። ያ ቃል ዓለም። ከሲርና እንድና በዚኣ ደኣ። ብፀጊበ ደኣ ቀደም ከሲርና ኢና። ኣፃውራ ሬሳ። ኣናቐውኣ፣ ከላሽን፣ ከላሽን። መን ብረት። እዚኣ ዳኹል ሱር። ኣብኣ ከሎ ተፀቢካ እንዲሁ ከሎ ቆሊብዋ። ሓንቲ ተሪፋትኒ ኣላ። ብዕራይ እንዳቦይ ማህደረ፣ እምባሕ ክብል ሓደረ፣ ዒባ ከየንበረ። ዒባ ትፈልጡ ኢኹም፣ ሓቀይ? እወ። እምብልታ። ብዕራይ እንዳቦይ ማህደረ፣ እምባሕ ክብል ሓደረ፣ ዒባ ግን ከየንበረ። እዚኣ ትፈልጡ ኣለኩም ግድን። እምብልታ። ካልእ እስከ? ብዕራይ እንዳቦይ ማህደረ። ከበሮ። መርሓባ። ሪኦም? እቲ ብዕራይ እንዳቦይ ማህደረ፣ እቲ ከበሮ እንድዩ። እቲ ከበሮ ኣብ ብዕራይ። እምባሕ ግበር ከዓ እዚ ኩሉ ፈቐዶ ጓይላ ከበሮ ክረም ከሎስ መን ኣሎ እስከ ዘይዘለለ ንገሩኒ። ድም ክትብል ኩላትኩም ኢኹም። እስካብ ገብረ ሓቀይ? እታ ከበሮ ግን ዒባ፣ ዒባ ኣይተንብር እያ። በዚአን እተን ዘለዋኒ ንሎሚ። ስለዚ እዚአን ኣይትረስዕወን፣ ዘክርወን ማለት እዩ። የቐንየለይ ሰላም። የቐንየልና። ናይ ብሓቂ ባህልናን ልምድናን እዚ ኢና ከዓ ክንዝክሮን መዓልታዊ ህይወትና ጌርና ክንዛረበሉን ዘለና። የቐንየልና ኣቶ ታደሰ፣ ከምቲ ኩሉ ግዜ የቐንየልና። ኣድያም ሓፍተይ፣ ክትከዲ ስለ ዝኾንኪ ቅድሚ ምኻድኪ እስከ ብዛዕባ ናይ እቲ ኣብ ጽላል ማህፀን ኮይኑ ብዙሕ ግሩባት ከፊትና ኣለና እሞ እስከ ብዛዕባኡ ንተዓዘብትና ቅድሚ ምኻድኪ ግለጽሎም ኢኺ ናብ ካልእ መደብና ቅድሚ ምስጋር። እሺ፣ ቴንኪ ሰላም ሓፍተይ። ኣቶ ታደሰ ናይ ካብ ዳርጋ መብዛሕትኡ እኳ ረሲዕና ኢና፣ ግን ክንደይ ኣዘኪርኩምና። ጥዑም ሕንቅልተይ ድዩ ክንብል ጸኒሕና፣ ብጣዕሚ ደስ ዝብል። ቴንኪ ዩ። እሺ ሰላም ሓፍተይ፣ ቴንኪ ዩ። እሞ ኣጋጣሚ ካብቲ መደባት ክንገብር ከለና ኩሉ ግዜ እንታይ ኣስተውዒልና፣ ብዙሓት ሰባት ኣብ ዘለዎ፣ ብፍላይ ኣብ ሕብረተሰብና፣ ሽግርና ምናልባት ኣይንከፋፈልን ኣይንገልጽን ኢና። ሎሚ ግን ፌስቡክ ድዩ እዚ ቴክኖሎጂ ዘምፅኦ ግዜ፣ ደቂ ሰባት ብኢንተርነት ወይ ብፌስቡክ ግሩፕ ብጣዕሚ ዝተሓጋገዙሉ፣ ሓሳባት ዝቀያየሩሉ፣ ዋላ እውን ካብኡ ተበጊስካ ሽግርካ እውን ኣካፊልካ ገሊፅካ፣ እሞ እቲ ሽግርካስ ቁሩብ ይቃለለልካ እምበር ኣነስ ከምዚ፣ ኣነ ዘለኽዎ ሰብ ከዓኒ ከምኡ ይሓልፍ ኣሎ እዩ ኢልካ ሓገዝ ክኸውን ስለ ዝኽእል፣ ብዛዕባ ናይ መንሽሮ ጡብ መደብ እንዳገበርና ከለና ካብኣ ዝነቐለት ሓሳብ እያ ማለት እዩ። እሞ ማሕበር ደቂ ኣንስትዮ መንሽሮ ጡብ ክንምስርት ኢና እሞኒ ኣብኡ ኣቲኽን እተን ብኡ ዝሓለፍክን ንሓድሕድክን ክትደጋገፋ ንሓድሕድክን ሓበሬታ ክትወሃሃባ ብዝብል ሓሳብ ነቒሙ። ካብኡ ቀፂልና ክንሪኦ ከለና ብዙሕ ሪሰርች ወይ መፅናዕትታት ጌርና ብዙሕ ጉድለታት ከም ዘሎ ብትግርኛ ይኹን ብኣምሓርኛ ብሓፂር ኮታስ ናይ ሓበሻ ዝብል ብዙሕ ግሩባት ብፍላይ ኣብ ሽግራት ንዘለዎ ፀገማት ከም ዘየለ ምስ መፅናዕቲ ምስ ገበርና ሸሞንተ ግሩፓት ካብኡ መስሪትና ከፊትና ኣለና ማለት እዩ። ካብኣተን እታ ብዙሕ ሕጂ ኣፀቢቓ ፖፒላር ወይ ከዓ ፍልጥቲ ኮይና ዘላ እዚኣ ሓበሻ ኦቲዝም ADHD ሳፖርት ትብል ግሩፕና እያ ማለት እዩ። ኣብ ሰዓት እዚ ልዕሊ 170 ሰባት ማለት እዩ ወይ ኣባላት ኣብኡ ኣለዉ። እቲ ሕግታትና ናይተን ካልኦት ግሩፓት እውን ክገልፀልኩም እንታይ ምዃና ካብቲ ግሩፕ ነቕርቦ ሕግታት እንታይ እዩ? ንዓኻ ዘይምልከት እንተኮይኑ እቲ ግሩፕ ንኣብነት ንሰብ ክትሕግዘሉ ወይ ክኢላ ንሰብ ክትሕግዘሉ ደሊኻ እንተዘይኮንካ ወይ ክኢላ እንተዘይኮንካ ወይ ከዓ በቲ ኣብኡ ተጠቒሱ ዘሎ ኣርእስቲ ዘይተተንከፍካ እንተኾንካ ናብቲ ግሩፕ ኣይትእተዉ ወይ ኣይትተሓወሱ ኢና ንብል። እዚ መበሊና ምክንያት ከዓኒ እቲ ግሩፕ ዝኣትውዎ ዘለዉ ሴፍ ስፔስ ወይ ከዓኒ እሳቶም ሲ ከም ድላዮም ኣፍ ልቦም ነፊሖም ድዩ ደረቶም ነፊሖም ድዩ ከይተሰከፉ ናይ ልቦም ዝገላለፅሉ ካልኦት ሰባት ካብኡ ዘረባ ሒዞም ናብ ካልእ ዘይነግሩሎም ወይ ብዛዕባኦም ዘይዛረብሉ ቦታ ንክትከውን ኢና ንደሊ። ብሓፂሩ ኮንፊደንሻሊቲ ወይ ከዓኒ ዝረኣኻዮን ዝሰማዕካዮን ኣብኡ ከይድካስ ናብ ካልእ ዘይምዝራብ ክኾኖም ሓገዝ እዩ ዝብል እቲ ሓሳባትና። በጀካ ሓበሻ ኦቲዝም ADHD ሳፖርት ግሩፕ ካልእ ሓበሻ ዳውን ሲንድሮም ሳፖርት ግሩፕ እውን ከፊትና ኣለና። ንሱ ከዓ ብዳውን ሲንድሮም ወይ ካልእ ዝተፈላለዩ ሲንድሮማት እውን ዝተጠቕዑ ወይ ደቆም ዝተተንከፉ እንተለዉ ኣብኡ ክእከቡ ይኽእሉ እዮም። እዚ ከዓ ንምንታይ ንምባል እዩ? ንኣብነት ካብቲ ፅሒፍናዮ ዘለና ኣብዛ ናይ ኦቲዝም ግሩፕና እንታይ እዩ? እዚ ግሩፕ ከፊትናዮ ዘለና ሓሳብ ንሓሳብ ክንወሃሃደሉ ኩላትና ኣብ ሓደ መንገዲ ስለ ዘለና እውን ከይተሰከፍና ሓሳብና ከነስተኻኽል ዘለና ሕቶታትን ከነቕርብን እቶም ኣፍልጦ ዘለና ኣብዚ ዓውዲ ከምኡ እውን ብዙሓት ኣቦታትን ኣዴታትን በዚ ዝሓለፉ እሞ ኣብዚ ሕጂ እውን ውሉዶም ኣብ ፅቡቅ ደረጃ ዘለዉ ከዓ ነቶም ውሑድ ኣፍልጦ ዘለዎም ወይ እውን ሓድሽ ዳያግኖሲስ ዝኾኑ ወለዶም ብኸመይ መንገዲ ውሉዶም ከም ዝሕጉሱ ሓሳብና ክንህቦም ይላቦ ዝብል ጽሒፍና ኣለና ኣብቲ ግሩፕና ማለት እዩ። ሕጂ ኣብታ ናይ ሓበሻ ኦቲዝም ADHD ግሩፕና ኣናኒመስ ፖስቲንግ ወይ ከዓኒ ሽምካ መን ምዃንካ ከይፈለጥካ ሽምካ ከይተገለፀ ርእይቶኻ ትህበሉ ወይ ሕቶ ትሓተሉ ተኽእሎታት ከፊትና ኣለና። ስለዚ ኣብኡ እንታይ ክትገብሩ ትኽእሉ ኢኹም? ድሕሪ ሽምኩም ክረኣየልኩም ዘይደለኹም ምናልባት ሰብ ክፈልጠልካ ዘይደለኻ ነገር ብምስጢር ክኸውን እትደልዮ ዘረባ እንተኾነ ወይ ብቐጥታ ንዓና ፅሒፍኩም እቶም ኣድሚን ወይ ኣክሰስ ዘለና ናብቲ ማህፀን ግሩፕ ውሑዳት ኢና። እቲ ብኡ ዘንበብናዮን ዝሰማዕናዮን ከዓኒ ናብ ዝኾነ ሰባት እውን ነመሓላልፎ ኣይኮነን ብዘይ ፍቓድኩም ማለት እዩ ወይ ብዘይ ድልየትኩም። ስለዚ ኣብ ግሩፕ ናይ ምሕዋስ ልምዲ ንግበር ነጥሪ። እዚ ከዓ ንምንታይ ይጠቕመካ? ሓደ ሓደ ግዜ ከምዚ ኣብ ላይቭ ወፂኻ ወይ ተዛሪብካ ወይ ከምዚ ፀገም ሊጋጥመኒ ኢልና ናይ ከምኡ ዓይነት ባህሊ የብልናን። ኣብ በይንኻ ዘሎ ዝወረደካ ፀገም ጥራይ ስለ ዝመስለካ ኩሉ ግዜ እቲ ሓሳባትካ ወይ እቲ ፀገምካ እንተካፊልካዮ ክቐለልካ ስለ ዝኽእል፣ ዘይፈለጥካዮ ክትፈልጥ ስለ ትኽእል፣ ወይ እውን ንሓደ ሰብ ዝሰርሓሉ ንዓኻ ዘይሰርሓልካ ወይ ንዓኻ ዝሰርሓልካ ንሓደ ሰብ ሓበሬትኡ ወይ ሓገዙ ክኸውን ስለ ዝኽእል ናይ ከምኡ ልምዲ እንተጥረና ፅቡቅ እዩ። ካልእ ግሩፓት ክፈቱልና ምስ እትብሉና እውን ክንውስኸሉ ንኽእል ኢና። እተን ዘለዋ ግሩፓት ከንብበልኩም እዩ። ኩለን ኣብቲ ግሩፕ ዝብል ቦታ ናይ እታ ማህፀን ፌስቡክ ፔጅ ኣቲኹም እንድሕር ርኢኹሞ ምስኡ ሊንክ ጌርናያ ስለ ዘለና ክትረኽብዎ ትኽእሉ ኢኹም። ስለዚ ሓበሻ ኦቲዝም and ADHD ሳፖርት ግሩፕ፣ ሓበሻ ዳውን ሲንድሮም ሳፖርት ግሩፕ፣ ማህፀን ሜንስ ሜንታል ሄልት ሳፖርት ግሩፕ፣ ማህፀን ፕሪዘርቭ ኣወር ካልቸር ኤንድ ሄሪቴጅ ግሩፕ፣ ብሓፂሩ ነቲ ባህልናን ሃፍታም ዝኾነ ናይ ሕብረተሰብና ዘለና ካልቸር ወይ ባህልን ንኽክበሉን ነማዕብለሉን፣ ሓበሻ ብሬስት ካንሰር ግሩፕ፣ ሓበሻ ፕሬግነንሲ ኤንድ ማምስ ሳፖርት ግሩፕ። እዚ ንብል ከለና ሕጂ ከዓ ንምንታይ ኢና ከፊትናዮ? ሓዳሽ ነብሰ ፆር ኮይና ዝኾነ ፀገም የጋጥማ፣ ይኸዳ፣ ዝኾነ ካልእ ፀገማት ከጋጥማ ንበይና ከም ዘየላ ንክትፈልጥ፣ ብዓቢኡ ከዓኒ ሓደ ሓደ ክኢላታት እውን ኣብቲ ግሩፕ ነእቱ ስለ ዝኾንና፣ ሓበሬታ ክንህብ ስለ ንኽእል፣ ኣብኡ ሕቶታት ክሕተት ይኽእል እዩ። ሓበሻ IVF Assisted Conception Group፣ እዚ ከዓ ብዛዕባ IVF ብጣዕሚ ከቢድ ዝኾነ ኣርእስቲ ኣብ ሕብረተሰብና ሰብ ንክዛረበሉ ዝሓፍረሉ ክፍለጠሉ ዘይደሊ ዓብይ ክስታይ ስለ ዝኾነ ብሓፂሩ ንዕኡ መኽፈቲና ሱሲ እቲ ምኽንያት ማለት እዩ። መወዳእታ ከዓ ማህፀን Domestic Violence Support Group። እዚአን እየን እተን ግሩፓት ከፊትናየን ዘለና። እንድሕር ስኢንኩመን ደሊኹም መሴጅ ግበሩልና፣ ናብኡ ክነእትወኩም። እታ ሓንቲ ንሓፍታ ፕሮፋይል ስእሊ ክህልወኩም ኣሎ። እሱ ንምንታይ ንምባል ከዓኒ ናይ ብሓቂ ኣብቲ ግሩፕ ሓደ ሓበሻ ዲኹም፣ ኣብቲ ግሩፕ እውን ናይ ብሓቂ ድልየት ሃልይኩም ንክትተሓባበሩ ወይ ካብኡ ስለትሓልፉ ዘለኹም ድዩ ብዝብል ንገለገሌኹም እውን ኦልሬዲ ንገለገሌኹም ክስታይ ነፂግናኩም ኣለና። መንፀጊና ምክንያት ከዓ ወይ ስእሊ የብልኩምን። ስእሊ ክንብል ከለና ናትኩም ስእሊ ወይ ናይ ስድራ ቤትኩም ስእሊ ኣብ ፕሮፋይል እንተዘይደለኹሞ ኣብቲ ፕሮፋይልኩም ዋላ እንተዘይኮነ ኣብቲ ፎቶ ኣቲና እውን ስለ ንሪኦ ጠቕላላ ስእሊ ዘይብሉ እንተኮይኑ ይቕሬታ ኣይንቕበልን ኢና። እዚ ከዓ ነቶም ኣትዮም ዘለዉ መንነቶም ንምክልኻል ወይ ከዓ ንዘየድሊ ነገራት ንከይቃልዑ ንምባል እዩ። ኣብ ዝኾነ ካልእ ግሩፓት ኣብ ናይ ፌስቡክ እንተኣቲኹም እዚኦም ካልኦት ሕብረተሰብ ፃዓዱ ፍሪ እዮም ሕቶ ዝሓቱ። ንኣብነት ውላድ ኣነ ጥንሲ ከይድኒ ከምዚ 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 ኣጋጢሙኒ፣ ንስኹም ከ ከመይ ኣጋጢምኩም? ኣሽሓት ሰባት ከዓ ምልሱሎም። ካብ 1000 10 ጠቓሚ ሓበሬታ ክትረክብ ትኽእል ኢኻ፣ ካብኡ ንላዕሊ ክትረክብ ትኽእል ኢኻ። ስለዚ ንከምኡ ኢልና ኢና ከፊትናዮ ዘለና። ዝኾነ ሕቶ ብዛዕባኡ እንተለኩም ፀሓፉልና። ያኔ የቐኒልና ኣድያም ሓፍተይ። ናባኻ ከብሎ ዕቑቢት ሓውና ኣለካ ዝሓዝካዮ መደብ ብዛዕባ ናይ ቆልዑት ፅንፅዋይ? ሰላም ሓፍተይ፣ ኪሮስ መሰጅ ፅሒፉ ኣሎ፣ ንእሽተይ ግዜ ዘለኒ ይብል ኣሎ እሞ ከይወፀ ከሎ ዶ ዕድል ክትህብዮ? ያ፣ ሕራይ ኪሮስ ውሰዳ። ያ። ብወገነይ ከም ናባኹ መሊሰ ኣለኹ። ሰላም። ሕራይ። ምናልባት ኪሮስ ሓውና ኦፍ ካሜራ ክኸውን ደልዩ ካይከውን ምስቲ ግዜ ሓፂር ዘለዎ፣ ካልእ ግዜ ድሓነይ፣ ናባኻ ክብል ዕቑቢት ሓወይ። ይዛረብ፣ ኦኬ። ኦኬ፣ ሕራይ። እዚኣ ነቶም መንእሰያት ወይ ንቆልዑ ዝዓለመት ንእሽተይ ፅውፅዋይ ክነግር ሕጂ ቁም ነገር ሓዘል ፅውፅዋይ ማለት እዩ። ንዓበይቲ ኣዴታት፣ ኣቦታት፣ ኣጋብዝ ክትሰምዑ ትኽእሉ ኢኹም፣ ግን ዝያዳ ናብ መን እያ? ናብ መንእሰያት ማለት እዩ። ነዞም ገና እዚ ኣእምሮም ንቕድሚት ዘይመፀ ብድሕሪት ዘሎ ህውኽ ኢሎም ዝኸዱ ንኸምኡ እያ። ግን ከዓ ካባና ዝዓቢ ዓቢ ሰብኣይ ዝገበራ ጌጋ እያ ማለት እዩ። ስለዚ ሕዙ ፅውፅዋይ ስቕ እንተልኩም እንተዘይመልስኩም ኣይነግርን እየ። ወደኮ ይፅልማይ። ግርም። ሓደ ዘበን ኣብ ዓድና እዩ ሓደ ዕሽው ኢሉ ፃዕራም ሰብኣይ ነይሩ። ፃዕራም እዩ ግን ከዓ ዕሽው ኢሉ እዩ። ክሕግዝ ብጣዕሚ እዩ ዝፈቱ። ምሕጋዝ ከዓ ኣይፈቱን እዩ። ግን ብፃዕሪ እዩ ዝፍለጥ፣ ፃዕራም እዩ። መዋእሉ እዩ ዝሰርሕ፣ ህርኩት እዩ። ግን ኣይሃብተመን፣ ምህብታም ስኢኑ በቃ እንተሰርሐ እንተሰርሐ ከህብትም ኣይከኣለን። ስለዚ ዓስዓስ ኢሉ ድቅስ ሓዲሩ ዝሓሰቦ ንመርዓቱ በቃ ሎሚ ክኸይድ እየ። ናበይ? ናብ ፈጣሪ። ዋዕ፣ ተፀሊልካ ድኻ? ኣቲ ንስኺ ከማን ጥዕይቲ ተባሂልኪ በቃ ክኸይድ እየ ኣነ ንፈጣሪ። እንታይ ደሊኻ? ከመይ ገይረ ከብትም ንገረኒ ክብሎ እየ እምበር እዚ መዋእለይ ሰሪሐ ዘይሓልፈለይ እንድሕሪ ኮይኑስ በቃ ክሓቶ እየ። ዋዕ፣ ተፀሊልካ ከመስለኒ ንዓ ብላዕ እሞ ደሓን ቁረስ፣ ደሓር ናብቲ ስራሕካ ከይድ ገለ እንተበለቶ ብዝኾነ ኣብዩ ኖ ሎሚ ፈጣሪ ከይረኸብኩ መግቢ የለ ገለ የለ ኢሉ ፀው ይብል ዘረብኣ ከይወደት መርዓቱ እዚ ኣብ ህድሞ እዮም ዝቕመጡ። ኣብቲ ገበላ ኮይና ትርኢ፣ ዋእ ሰብኣይስ ከይዳቶ እያ ተፀሊሉ ይመስለኒ እናበለት ብዝኾነ ኣየድሃበላን ኮይዱ ኮይዱ በቃ ንፈጣሪ ክረክብ ብዙሕ ከይከደ መን ረኽቦ መስለኩም? ድቢ ረኺብዎ። ድቢ ረኽቦ ይሓክኽ እቲ ድቢ በቃ ሓክኽ ነይሩ ከምዚ እንድዒ ገለ ዓበቕ ሒዝዎ። ደሓር እንዳሓኸኸ ነቲ ሰብኣይ ኣታ ሰብኣይ ናበይ ኢኻ ገለ ኢልዎ። ናብ ፈጣሪ። ዋ ፈጣሪ ደኣ ኣበይ ድዩ ዘሎ? እንድዒ ኣበይ ከም ዘሎ ይፈልጥን እየ፣ ግን ክኸይድ እየ ክሳብ ዝረኽቦ ይምለስን እየ ኢልዎ። ወይ እንታልካዮ ከመይ ገይረ ከም ዝህብትም ክሓቶ ኢልዎ። ዋ እሞ ምናልባት ተረኺብካዮ በጃኻ ከመይ ገይረ እዚ ምሕኻኽ ክገድፎ ሕተተለይ በጃኻ ኢልዎ። ውይ ሕራይ እንተረኺበዮ በቃ ክነግረልካ እየ ኢልዎ። መገዱ ቀፅል ኪድ በል ሕራይ ኢልዎ። ዋላ እቲ ድቢ ፀሪፍዎ መርዓቱ ጥራሕ ኣይኮነትን። ይቕፅል ከባቢ 400 ሜትሮ ገለ ከይከደ ከዓ ገረብ ከዓ ረኺባቶ ማለት እዩ። ኣብ ፅርግያ ኣብ ጥቓ መገዲ ማለት እዩ። ወያ ገረብ ከዓ ዋታ ሰብኣይ ናበይ ኢኻ? ናብ ፈጣሪ። ይህ እንታይ ደሊኻ? ከብትም ምእታን ሰሪሐ ስለ ዘይሓለፈለይ ክሓቶ። ዋ ክትህብትም ወይ ኣበይ እዩ ዘለኸ? እንድዒ ከይረኸብክዎ ግን ኣይምለስን እየ። ዋ እሞ እንተረኺብካዮ በጃኻ ዝቆፅለይ ትሪኦ ኣለኻ መዋእሉ እዩ ብጫ፣ ከምዚ ኣብ ቀውዒ ጥራሕ ኣይኮነን ብጫ፣ ኩሉ ግዜ እዩ ናተይ ቆፅሊ ብጫ ኮይኑ። ስለዚ ከምዚ ቆፅለዋይ ኮይኑ ይፈልጥን እዩ፣ ሓምለዋይ ኮይኑ ይፈልጥን እዩ። ከምኡ ደሊኻ ኣነ ከመይ ገይረ ከምኡ ክኸውን ሕተተለይ እንተረኺብካዮ ትብሎ እዛ ገረብ። ኦኬ ሕራይ በቃ እንተረኺበዮ ክሓተልኪ እየ መብፃዕ ትኽነኒ ንብላ ንኣ እውን። ይቕፅል መገዱ። እንዳሓር ነዊሕ ምስ ከደ ኣብ ገምገም ባሕሪ በፂሑ ንእሽተይ ዓሳ ጥር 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 እንዳበለ ኣታ ሰብኣይ ናበይ ኢኻ ኢልዎ። ናብ ፈጣሪ ኢልዎ ንኡ እውን። ዋይ እንታይ ደሊኻ? በቃ ከመይ ገይረ ከም ዘብትም ክረኽቦ። ዋይ እሞ ንኣይ እውን በጃኻ እዞም መሓዝተይ እንዳነኸሱኒ ገለ ስሕቁለይ ገለ ይዕምፁኒ እዮም እሞ ከመይ ገይረ በቃ ምስኦም ክነብርሲ በቃ ሸጊሩኒ ስለ ዘሎስ ሕተተለይ በጃኻ፣ ብምንታይ እየ ዝድሕን? ምስኦም እውን ሓደ ካብኣቶም ዝቆፅርኒ በለለይ ኢልዎ። ሕራይ እንተረኺበዮ ኢሉ ይቕፅለልኩም። ድሓር ሃንደበት እንዳኸደ ሰሚዕዎ ዘይፈልጥ ድምፂ ይሰምዕ ማለት እዩ። ኣታ ሰብኣይ ኢልዎ። ይሄ ናበይ ኢኻ? ናብ ፈጣሪ። እንታይ ደሊኻ? በቃ ከመይ ገይረ ከም ዝህብትም ክሓቶ። እሞ ኣነ እየ ፈጣሪ ሕተት። ንስኻ ኢኻ? እወ። ብሓቂ ንስኻ ኢኻ? እወ። እሞ ኣነ መዋእለይ ሰሪሐ ይሓለፈለይን ሕጂ ከመይ ገይረ ከም ዝህብትም ደልየ ኣለኹ። ኣሃ ክትህብትም ደሊኻ? እወ። በቃ ከይድ በቲ ዝመፃኻዮ ተመለስ ንገዛኻ እሞ ሃብቲምካ ኣለኻ ኢልዎ። በቃ በቃ። እወ። ላህማም ኣይበልክኹን ዶ ክረኽቦ እየ ክህብትም እየ ስቕ ኢሉ ነዛ ሰበይቱ ብልቡ ይፀርፋ ማለት እዩ ንመርዓቱ። በቃ ተሓጒሱ እንድዩ ኦልረዲ ገዛኻ ከይድካ ክትህብትም ተባሂሉ ማለት እዩ። ደሓር ብግስ ምስ በለ ግን ዋይ ሓደ ንእሽተይ ዓሳ ኣብዚኣ ፀኒሕኒ ነይሩሲ በጃኻ ንገረለይ ንፈጣሪ፣ ኣነ ከዓ ከምዚኣ ኢሎም እንዳረበሹኒ ዓሳ እዞም መሓዝተይ ገለገለ ኢሉንስ ኢሉ ነግሮ እሞ ኣሃ ወፀገሙ ኣብዛ ኣፍንጭኡ ኣላ ንእሽተይ ኣልማዝ፣ ሕጂ ንሳ ክፃወቱ ክብሉ እዮም ዝሕዝዎ ዘለዉ ደርቢ እያ በሎ። ንሳ ተደርቢዋ በቃ ዋላ ሓንቲ ተንክፍዎን እዮም ይብሎ። ዋ በቃ ከማያ እወ ሕራይ ይብሎ። ቀቂንሙ እውን ገረብ ረኺባትኒ ነይራ ብጫ ኮይኑ ቆፅላ ኢልዎ። ስለዚ ነዛ ገረብ ከዓ ኣነሲ ከምዘን ኣሕዋተይ ካልኦት ኣግራብ ቆፅለወይቲ ክኸውን እንታይ ክገብር በለለይ ኢላትኒ ነይራ። ኣሃ ንሳ ከዓ እቲ ዘሎቶ ከባቢሲ ወርቂ ዝመልአ እዩ። ስለዚ ወይ ገለ ተሓጋገዝቲ ክትረክብ ኣለዋ፣ 50 ሜትሮ ኣቢሉ ርሒቓ እንደገና ክትትከል ኣለዋ፣ ወይ ድማ እቲ ኣብ ዙርያኣ ዘሎ ሓመድ ወርቂ ስለ ዝበዝሖ ኮይዱ ካልእ ሓመድ ክትከኣል ኣለዎ። ከምኡ ኢሉ ክበላ ኢልዎ። ሕራይ ድቢ ከዓ ረኺቡኒ ነይሩ ኢልዎ። ይህ እንታይ ኢሉካ? በቃ ዓቢቐ በቃ ሓርከፍ ኢለሲ እንታይ ክገብር በቃ መዋእለይ ኮይኑ ዓባቕ ኮይነ ኢልዎስ። ኦኬ፣ ደም ሰብኣይ ጌርካ ሕስያ ኣብሎ ክገድፈካ ኢልዎ። ሕጂ ሕራይ በቃ ወዲእና ወዲእና ኢሉ እንዳተመልሰ ነቲ ንእሽተይ ዓሳ ረኽቦ። እታ ሰብኣይ ረኺብካዮ ዶ ንፈጣሪ? እወ። እንታይ ዳ ኢሉካ? ከይድ ንገዛኻ ትህብትም ኢሉኒ። እናተይ ካሓቲትካለይ ዶ? እወ ሓይተልካ። እሞ እንታይ ዳ ኢሉካ? ኣብዚኣ ኣፍንጫኻ ዘላ ኣልማዝ፣ ዲያመንድ ማለት እዩ። ንሳ ክፃወቱ ክብሉ እዮም ክዕምፁኻ ኣይኮነን። ስለዚ ደርብያ ኢሉካ። ዋማ ኣነ ኢድ የብለይ ገለ ከመይ ገይረ ከርክባ? ንስኻ ትህብትም ኣነ ከዓ ድሕን በጃኻ ውሰዳ ኢልዎ። ኖ ኖ ኖ፣ ኣነ ክትህብትም ካብ ገዛኻ ኪድ ጥራሕ ተመለስ ኢልኒ እዩ። ኣየውርደልካን እየ። ኣንታ በጃኻ ንዓ ኢልዎ ኣብይዎ። ብዝኾነ እቲ ዓሳ እንዳተዓመፀ ነብር። እቲ ሰብኣይ ከዓ ይቕፅል መገዱ ናብታ ገረብ ይበፅሕ። መታን ከይንወሓልኩም እታ ገረብ እውን ትሓቶ፣ እሂ ከምዚኣ ኢሉኒ፣ ስለዚ ንስኺ ከዓ ብብዝሒ እዚ ወርቂ ዝበዝሖ ስለ ዝኾነስ ወይ 50 ሜትሮ ከይድኪ ክትትከሊ ኣለኪ እንደገና፣ ወይ ድማ እዚ ሓመድ ኣብ ዙርያኺ ዘሎ እንደገና ተወሲዱ ካልእ ክትከኣ ኣለዎ ገለ ትብል። እሞ ንስኻ ትህብትም፣ ኣነ ከዓ ቆፅለወይ ትኸውን ንዓ ውሰዶ። ኖ፣ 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 ኣነስ ገዛይ ተተመሊሰ ክህብትም እየ ይብላ። ሽዑ ንወየ ድቢ ረኽቦ። ኣታ ሰብኣይ ረኺብካዮ ዶ? እወ። እንታይ ደኣ ኢሉካ? ደም ሰብኣይ ጌርካ ሕሰዮ ኢልዎ። በቲ ሰብኣይ ገይሩ ሕስይ ኣቢሉ ወየ ድቢ ሓውዩ ንብለኩም። እቲ ሰብኣይ ካብ መድሃኒት ናይቲ ድቢ ኮይኑ ማለት እዩ። ሕጂ እዞም መንእሰያት እንታይ እዩ ምህዋኽ፣ ቀስ ኢልካ ዘይምሕሳብ ኣብ ሓደጋ የውድቕ እዩ። ዘይትሕግዝ እንተ ደኣ ኮንካ ድማ ሓገዝ ኣይትረክብን ኢኻ ማለት እዩ። ስለዚ መንእሰያት ህውኽ ኢልኩም ንሓደ ነገር ጥራሕ በቃ በዚኣ ተራእያት እንመልኩም ተሃዊኽኩም ክትከዱ የብልኩምን። ፈጣሪ ክዛረብ ከሎ ከዓ ክርድኣኩም ኣለዎ ማለት እዩ። መገዲ ሃብቲ ክርድኣኩም ክኽእል ኣለዎ። ምስዓር ጥራሕ ትርጉም የብሉን እሞ የቐንየለይ ስለ ዝሰማዕኹምኒ። Thank you። ጥዕምቲ ዕላል፣ ጥዕምቲ ዕላል ኣቑቢት። ብጣዕሚ፣ ብጣዕሚ። ካባ ዘቋረፈቶም ካ ህሉ ይኾን እዮም ካብዞም ዝሰምዑ ዘለዉ። ኣብ መፅሓፍ እዮም ኣብ ፅሑፍ ትብል። ያ፣ ፅብቕቲ እያ። ከማ ሲሚላር ኣላ፣ ግን ያ፣ ፅብቕቲ እያ። ብጣዕሚ መሃሪ። ብጣዕሚ፣ ማለት ነቲ ዘስተውዕለላስ ከምዚ ሳክት ፅንፅዋያ ትመስል፣ ግን ዓቢ ትርጉም ዘለዋ እያ። እወ፣ ኣብዚኣ ኣነ ዶ ሓንሳብ ዕድል ትህቡኒ ምዝናይ ዕቑቢት ውስኽ ከብል? ውሰዶ፣ ውሰዶ ኣቶ የማን። እወ፣ ካብ ትግርኛ ፀኒሕና ሳብ ትግረ ክንከይድ ኢለ ንእሽተይ ምስላ ንዓኣ ትመስል። ብትግረ እንታይ ንብል? ሻፍግ ዕውር ወልድ። ውዑይሲ ዘይጥዑይ ቆልዓ ወይ ዕውር እታ ቃል፣ ሶሪ። ሕጂ እንታይ ክብለኩም፣ ተዛሪብኩም ናይ ኩልኹም ዝጎድሎ ነገራት ያሎን፣ ግን ኣብቲ ርእሲ ዘለዎ ውስኽ ከብል ደሊ ኣለኹ። ኣብቲ ቋንቋታትና ብዙሓት እንድዮም፣ እቶም ቀንዲ ትሽዓተ እዮም፣ ግን ብደቂቕ 14 ላህጃ ወይ ንኡሳን ቋንቋ ኣለና። ሕጂ እዚኣ ትርእይዋ ዘለኹም ኣብ ከመይ ኣላ ትመፅእ ኣላ እዛ መፅሓፍ? ኣይትመፅእን ኣላ ኣቶ ዮሃንስ፣ ምክንያቱ እንታይ ባክግራውንድ ብድሕሪኹም ዘሎ ኣየብሉን። እንታይ? ናብ ገፅኩም፣ ብገፅኩም ከምዚ ግበርዎ፣ ኣብ ገፅኩም። ኣብ ገፀይ? ኣብ ዛና? እወ፣ ቁሩብ ንቕድሚት። ቁሩብ። እቲ ባክግራውንድ ዘሎ ይጥፍኦ ኣሎ። እቲ ሰማይ ንሪኦ ኣለና፣ ሰማይ። ሕጂ ኸ? ኣይተርኢ። ኣይትረኣይን እያ፣ እታ ባክግራውንድ፣ እታ ግሪን ስክሪን እያ ተጥፍኣ ደላ። ርእሳ ትረአ ኣላ። እወ፣ ሕጂ። ከልዕላ እሞ ቁሩብ። ምስላታትን ትግርኛ። ሕጂ ትረአ ኣላ። ኦኬ፣ ሕጂ እንታይ እያ ትብል እዛ መፅሓፍ? ንኽተንብብዋ፣ ምስላታትን ሕንቅል ሕንቅሊተይን ትግርኛ፣ ትግረ፣ ሳሆ፣ ብሊና፣ ዓፈር፣ ኩናማ። እዚ ሃይለ በኹረ እዩ፣ ካብቶም ምሁራት ናይ ፅሙማን እዩ፣ መሰል ናይ ፅሙማን ዝጣበቕ እዩ፣ ምሁር እዩ፣ ብደረጃ PhD፣ ካብቶም 60ታት ዝኣተዉ ኤርትራውያን እዩ። ሕጂ መን ከም ዝኾነ ክዝክር ኣይክእልን። ኩሉ ግዜ ኣብዘ ምዕራብ ፖለቲካሊ ኮሬክት ወርድስ ክንጥቀም ዝበሃል ኣሎ። ስቕ ኢልካ ብኣልማም ሓበሻ ኣይትብልን ኢኻ። ንሕና ኤርትራውያን ኢና፣ ኢትዮጵያውያን ኢትዮጵያውያን እዮም። እቲ ታሪኽ ሓበሻዊ ዘርኢ እዩ፣ ግን እፈልጥ ሓበሻ ኣነ ክብሉኻ ንሕና ብዙሕ ኣይትወሓጠልናን እየ። ኣነ ብዘይ ቃል ዓለም እየ ዝዛረብ ዘለኹ። ንምንታይ? ታሪኽና ኩሉ ግዜ እናገስገሰ ክኸይድ ኣለዎ። ኩሉ ጎረቤት ባህልታት ናይ ሱዳን ድዩ፣ ጅቡቲ ድዩ፣ ብዓቢኡ ዓረብ ድዩ፣ እቲ ሓበሻ ንብሎ እቲ ምስ ትግራይን ምስ ኣምሓራን ዝተኣሳሰር። ሒዝኩምኒ ዘለኹም? ኣዲኣ ሓዲጋስ ሓትናኣ ትናፍቕ ዝበሃል ኣሎ። ሕጂ እዚ ናይ ትግረ ኦራል ሂስትሪ ኣሽሓት እዩ፣ ካብ ናይ ትግርኛ ይበዝሕ፣ ይምዝገብ እውን ኣሎ። ሓደ ክልተ ናይ ትግረ ምስላ ክህበኩም እየ። ኣብ ትግርኛ እውን ከምኡ ኣሎ። ንምንታይ? እቲ ስርርዕ ናይቲ ኒዮሎቲክ፣ ሄሜቲክ ኣንድ ሰሜቲክ ላንጉጅስ እዩ ዝኣቱ እቲ ናይ ኤርትራ ቋንቋታት፣ ወላ ናይቲ ኢትዮጵያ እውን። እቲ ኒዮሎቲክ ማለት እዚ ናይ ኣሕዋትና ኩናማን ባዜን እዩ። እቲ ሰሜቲክ ሓንቲ ዝዘርኦ ትግረ እዚ ግእዝ ኣብ ግዜ ኣክሱማይት ኪንግደም ዝዝረብ ነበረ። ኣክሱማይት ኪንግደም ምስ ወደቐ ገዛእቲ ናይ ኢትዮጵያን እዚ ታሪክ እዚ ኣይነገርዎን እዮም። ቤጃ ኪንግደም ይመፅእ እዩ። ትግረ እዩ ነይሩ ቋንቋ። ሕጂ እዚ ገማግም ምዕራባዊ ኤርትራን ሱዳንን። ልዕሊ 6 ሚልዮን ትግረ ተዛራባይ ኣሎ ኣብ ሱዳንን ኣብ ኤርትራን፣ ከምዚ ኣብ ትግራይን ኣብ ከበሳ ኤርትራን ትግርኛ ዝዛረብ። ሕጂ ሓደ ሓደ ዘሎ እዩ ምስቲ ናትና ዓቢ ነቢቱ ይብሉ ብትግረ። ዓቢ ነቢ ማለት እዩ። ካልእ ንዕኡ ዝመስል ዓመት ይትነብር ዓመት ይትደግም፣ ዓመት ዘየናብር ዓመት የዛርብ፣ ወይ ብትግርኛ እንታይ ንብል፣ ዓመት ዘየብልዖምሲ ዓመት የዛርቦም እውን ትበሃል መስለኒ፣ ኣርሙኒ። ካልእ ከዓ እዚኣ ብርትዕቲ ኣላ፣ እዚኣ ፈትዋ እያ፣ ንጥቀመላ እያ ብትግርኛ። ኣናፋፍራ ቆቋሕ ዘይፈልጥሲ ኣይሃዳናይ። ሕጂ እቲ ነገር እንታይ እዩ? ትግርኛ ድዩ ኣምሓርኛ ድዩ ትግረ ድዩ? እዚ እቲ ሰረት ባህሊ ናቱ ካብ ናይ ሓረስታይን ካብ ናይ ጓሳን ዝመጽእ እዩ። መብዛሕትኡ ንደቂ ኣንስትዮ ዘነኣእስ ምስላታት እዩ። ሪቫይዝ ክኸውን ዘለዎ ይገሊኡ ንቆልዑት ዘነኣእስ እዩ። ግን ገሊኡ ከዓ ኣነ ኣብ ካንስሊን ይጥቀመሉ። ንኣብነት ሓባእ ቁስሉ ሓባእ ፈውሱ ንብል። ሰምዑኒ ኣለኹም? ሕጂ እቲ ነገር ሓንቲ ከኣላ ኣመል ምስ መግነዝ ዝበሃል እቲ ቢሄቪየር እዩ። ብትግረ ንዓኣ ትመስል እንታይ ኣላ ዝበለፀት እያ ከዓ፣ በዓል ኣመል ኣመሉ ይሓድግ ወደብር ኣካኑ። ደብር ማለት ጎቦ ማለት እዩ። ሕጂ በዓል ኣመል ተረዲእኩም ኣሎ። ኣመሉ ይሓድግ፣ ይሓድግ፣ ግእዝ እያ እዚኣ ንገዛእ ርእሳ፣ ዘይሓድግ። ኣመለኛ ኣመሉ ኣይገድፍን፣ ኩርባ ከዓ ሰፈሩ ኣይሓድግን፣ ኣይቅይርን። እቲኣ ብጎቦ ተመሲላ ኣላ ኣብቲ ትግረ። ሒዝኩምኒ ዘለኹም ብዙሕ እንድዩ። ኣይ ሪኮመንድ ክትረኽቡኒ እውን ንዓይ ትኽእሉ ኢኹም። ኣነ ምስቲ ሰብኣይ፣ ኣይ ሚን፣ ሶሪ፣ ሰብኣይ ኩላህና ፆታ ዘረባ እንድዩ። ምስ ሃይለ ፅቡቕ ርኽክብ ኣለኒ። ብዙሕ መፅሓፍቲ ፅሒፉ ነንኣሽቱ ገለ፣ ኣይ ቲንክ ባይ ናው 34፣ 38 ገለ በፂሑ ኣሎ ዝተራጎሞ ማለት እዩ። መብዛሕትኡ ዳርጋ ኣንቢበ። ሕጂ ንኣብነት ከም ያታዊ ፅሑፋት ብሄራት ኤርትራ፣ ሓፂር ዛንታታት ስደት ብዙሕ እዩ ዘሎ። ስለዚ ገሌኹም ከዓ ነቶም ኣዝማሪኒ ከም በዓል ኣቶ ታደሰ ዝኣመሰሉ ፅሒፉልኩም ኣሎ። ኣዝማሪኖ each in his own way ኢሉ ኣሎ። እዚኣ ብዙሕ ወቐሳን ነቐፌታን ኣለዋ። ኣዝማሪኖ ክትበሃል ትምህርቲ ክትፈቱ ኣለካ። ሒዝካኒ ዘለኻ ከምኡ እዩ ዝብል። ዝኾነ ኮይኑ ኣየብዝሓልኩም እየ። ሰናይ መዓልቲ እየ ውዒለ። መልሓስ ይዕንቀፍ እዩ። እቲ ንሕና ንጋገዮ ኤርትራውያን ብፍላይ እቶም ዓበይቲ ተጋጊኻ ይቕሬታ። ይቕሬታ ክትገብር ከለኻ ፎርጊቭነስ ነፍስኻ ኩሉ እዩ ዝሕጎስ። ሕጂ እንታይ እየ ዝብለኩም፣ ስም ኣብኡ ከሎ ሕጂ ከምዚ ኣነፋፍራ ቆቋሕ ዘይፈልጥ ናይ ሃዳናይ ምሽ ኢለ፣ ስም ይመርሕ ጥዋፍ የብርህ። ኣስማት ክትሰምዩ ከለኹም ማህፀን ፅቡቕ ይባታ። ኦነስትሊ ዶ ክዛረብ? ኣነ ማሕበር ሓበሻ ገለ ክበሃል ከሎ ነቲ ኤርትራውን ኢትዮጵያውን ሲ መደመር ድዩ ዝበሃል ዝናይ ሎም ዘበን ቃል ኣይተሓዝሎ እዮም። ኣምሓርኛ ብዙሕ ኣይፈልጥን እየ። ሕጂ እቲ ጎረቤትና ክነምፅኦ ኣለና። ግን ልክዕ ዮሃንስ ኮይነ ኣነ ብዛዕባ ኢትዮጵያን ብዛዕባ ሱዳን ዲል ክገብር መን መሰል ሂብኒ? መን ከ ሰብ ቆፂርኒ? ሕጂ እንታይ እየ ዝብለኩም፣ ኤርትራውነት ሸጥ ምስ ኩሉ ዝምድናታት ካብ ውልቂ ጀሚርና ብሃገር ፀወታ የለን። ቁማር ኣይኮነን፣ ሰብ መይትሉ እዩ። ሕጂ ነቲ ቃላት ትጥቀሙሉ ወይ ንጥቀመሉ ኩሉ ግዜ ነስተውዕል። አንድ ነን ይብሉኒ ንዓይ። ኣነ ኣይሓርቕን እየ ቀስ ኢለ። አንድ እኮ ሲባል ሁለት አገር ነው። ኤርትራ እኮ አገር ነው፣ ዘር አይደለም ጌታ ይብሉ። ኣምሓርኛ ደሓን እያ። ሓቀይ ድየ? ሕጂ ክንዓፅወልኩም ብዙሕ ስለ ዘሎ ምንባብ ዓንተቦይ እንታይ ኢለ ዘንብብ ይዕንብብ። ኣንብቡ፣ ብፍላይ እዞም ንኣሽቱ። መወዳእታ መጎስ ምሽ ከድልየና እዩ። ኢድኩም ክተጣቕዑ ኢኹም። ሕጂ ሳሙኤል ሓደ one of the best hair stylist ተባሂሉ ክሳብ ኣብ BBC ናይ ትግርኛ ወፂኡ፣ ካልእ እውን ወፂእካ ካብ ባዕልኻ ተዛረብ፣ ኣብ ክንዳኻ ዝዛረብ ኣለኹ። እዚ ዓወት እዩ፣ ነጣቕዓሉ። ደሓን ሕደሩ፣ ሰኑ ትመየው። ሕጂ ትግረ እንድሕር ብዙሕ ኢልኩም። ሰኑ ውገ፣ ሰኑ ውገ። ኸላስ፣ ሰኑ መየው። ኣቶ ዮሃንስ። ሰኑ ውገ፣ ሰኑ ውገ። ኸላስ፣ ሰኑ፣ ሰኑ ወዲእካ ደሓን ኣምስዩ። ሰላም፣ ዝዛረብክዎ ሰላም፣ ሰላም። ካብ ሓልዮት እዩ። ግርህና እውን ክሕወሶ ክእል እዩ። ገርሃ ማለት ከዓ ዓሻ ማለት ኣይኮነን። Okay, you got my messages? Yes. Good night and thank you. Congratulations, second anniversary. ሻምፔን ኣብዚ ቅድመይ የላን እምበር ሓንቲ ስፓሕ ሰላም እኮ ክተምፅእ ነይሩ እኮ። ክልተ ሻምፔን ኣምፂእክስ ክትኩሲ። ኣቶ ዮሃንስ፣ ማንቸስተር ክንዕድመኩም ኢና ኩላኩም። ሻምፔን ኣይኮነን ወላ ካልእ ክንከፍተልኩም ኢና፣ ግዲ ይብልካ። ፕላስ፣ እገይሽ ይኸውን የለ ብዘበን እዚ ኮሮና ደሓን ኣሎ። ተመፂኻ ተቐልቀለና እንታይ ዳ ነዛውረካ ማንቸስተር። ኣይና የቀላቀላኺ። ደሓን ሕደሩታ። ደሓን ሕደሩታ። የቐንየልና፣ የቐንየልና ኣቶ ዮሃንስ። ባይ፣ ባይ። የቐንየልና፣ የቐንየልና። ባይ። የቐንየልና። ባይ። ቻው። مع السلامة. الله معاكم. مع السلامة. ባይ። مع السلامة. ይርጋለም ሓፍተይ፣ ምሰለታት ሒዘ ክመፅእ ኢልክ ነርኪ፣ ናባኺ ከብሎ። ሕራይ። ንድሕሪት ክመልሰኩም እየ ማለት እዩ። ማይ ካብ ዓማቕ ምስላሕ ካብ ሕማቕ። ዘይምስል ኣብዲ ዘይኮምስዕ ኣድጊ። ዘይነግድ እንተነገደስ ዘይከስር ከሰረ። ሓፂሩኒ እንተበልኩስ ተደቢሩ ይስዕስዕ። ኣሽንኳይዶ ዙርያ ረኺብኪ መዛወሪ ብቐደምኪ ዘዋሪት እግሪ። ዘይትቐሽስ ውሃ ክትበሃልሲ ዳዊት ሓፀበት። ዓሻ ደሓን ኣሎ፣ ዘመድ ዓሻ ግን ከፊእዎ ኣሎ። ዘይሎሚ ዘይፀሞቓስ ዓዲ ፀይቓ። ዓሻ ሰበይትስ ወዲ ሓሙታስ ወዳ ነይመስላ። መልክዕ ጥራይ ይሃበኒ እምበር ውሕልነትሲ ካብ ጎረቤተይ ይልቅሖ። I think ኣኸለኩም መስለኒ። እዚ ኣሉታዊ ምስላ ንደቂ ኣንስትዮ ኣብዚሕኽዮ እኮ ቁሩብ፣ እ? ዝነበረ እዚ እኮ ዝነበረ እንዲ፣ ኣቶ ጆን ይቀየር ይብሉ ነይሮም ዓንቶይ። So ኣብ ምቕያር ናባኻትኩም እዩ ማለት እዩ። ዕቑቢት ናባኻ እዩ ምቕያር ናብ ሓድሽ ወለዶ። ኣነ እዚ ምሳሌታት ሲ፣ ምሳሌታት ቀደም ከምዚ ምሳሌታት ክትሪኦ ከለኻ ኣየስተውዕለሉን ኢኻ። ግን እንታይ ትርኢ መሲልካ፣ ገለ ምሳሌታት ናትና ሲ፣ ገሊኡ 10 ዓመት፣ ገሊኡ 20 ዓመት ዝወስደልካ ክትርድኦ። ኣነ ብጣዕሚ ግርም ትብለኒ ምሳሌ ሲ፣ ዝዘራእኻዮ ኢኻ ትዓጽድ ትብል ምሳሌ ኣላ ምሽ? ሕጂ እንታይ እዩ እዚ ዘረባ ዝዘራእኻዮ ትዓጽድ ትብል ሲ? Never, it took me like ክንደይ እሞ ኣብዚ ቀረባ ግዜ ድሕሪ 10 ዓመት ተረዲኣትኒ ማለት እዩ። ምክንያቱ ዘይዘራእኻዮ ክትዓጽድ ኣይትኽእልን ኢኻ። ተምሪ ተዘሪኻ ተምሪ ትዓጽድ። በለስ ተዘሪኻ በለስ ትዓጽድ። ኩኽ ተዘሪኻ ኩኽ ትዓጽድ። ክፋእ ሰብ፣ ክፋእ መልሓስ ተውፂኻ ክፉእ መልሓስ ኢኻ ትዓጽድ ማለት እዩ። ሓሳዊ ተኾንካ ሓሶት ትዓጽድ ማለት እዩ። ሕጂ ወላ ኣብ ደቅና እንድሕር ርኢኻዮም ዘቐመጥካሎም ደቅኻ ዝመሃርካዮም ኢኻ ክሰድቆም። ኣብዚ ናይ ሎክዳውን ሲ ኣነ ሓንቲ ነገር ጥራሕ ሰክፈኒ ነይራ። እዚኦም ሕማቅ ገይሮም ደቆም ዘዕበዩስ ምስኦም ተዓጽዮም። ሽዑ ተረዲኦም እንታይ ዓይነት ቆልዑት ከም ዘዕበዩ። ሳሚ፣ ሓንቲ ግን ረሲዐ፣ ሓፂር ኣድግስ ወትሪ ዒሉ ከዓ ኣላ ረሲዐ። ነወዳት ግን ዋላ መቐለ ድያ ግን ኣፕላይ ትገብር። ሓፂር ኣድግስ ወትሪ ዒሉ። ካልእ ተጠንቀቂ፣ ዋ። ያ። ሕጂ በዛ ግን እንታይ እዩ? ነወዳት ነዋልድ ካቨር ትገብር። ጽብቕቲ እያ፣ ጽብቕቲ እዚኣ። ሕጂ ኣነ እንታይ እንታይ ዓሻሲ፣ ንነዊሕ ከዓ እኮ ኣለዎ እዩ፣ ደወሪ። ነዊሕ ሰብ ካሲ ኣለዎ እዩ። ግን ሓደ ነገር ከ ኣሎ ንዓይ ቁሩብ ምሻሎ ዘይንፅረለይ ዘይኮነሲ ስለምንታይ ከ ዘይከውን ዝብሎ ማለት እዩ። እዚ ሕጂ ዘሎ ወለዶ ምስላስ ናይ ቀደም እዩ ኖ ፀንሓና እዩ። ምናልባት ዘይሰማዕናዮ ፀኒሕና እንተዘይኮይንና ሲ ቀደም ዝተመሰለ እዩ። ሕጂ ናይ ብሓጎታትና ክኸውን ይኽእል፣ ናይ ቀዳሞት ክኸውን ይኽእል። ግን ስለምንታይ እዚ ዳሕራዊ ወለዶ ዝኾነ ምስላ መሲሉስ ነቲ ድሕሪኡ ዘሎ ምስላታት ክገድፈሉ ዘይክእል ዘሎ ንሕና ማለት እዩ። ሓድሽ ኣይሰማዕካ ዶ ኣንተ ሳሚ? ዓሻ ክፀልእስ ላይክ ክኸልእ እዚ እኮ ሓድሽ እዩ። ሶሻል ሚድያ። እዚኣ በረቲዕክኒ። ኣብ ፌስቡክ፣ ኣብ ናተይ ፌስቡክ እንድሕር ኬድካ ርኢኻ መዓት ኣለዉ ዝገደፍክዎ ከምታት ሎንግ ታይም ኣውፅእ ኢለ ፖስት ገብሮ ዘሎ። ፀገም ናይ ሕጂ ክሬዲት ኣይወሃቦን እዩ። ሜቢ ንሕና ምስ ሓለፍና እቶም ድሕረና ዝመፁ እዮም ክሬዲት ክብዎ ነዚ ንሕና ንገብሮ ዘለና። ኣብ ዓለም እኮ ዝሕዝነካ እንታይ ድዩ መሲልካ? ኩሉ ግዜ ኣብ ፓስት ኢና ንነብር። ወላ እዚ ኩሉ ንመሃሮ ዘለና መፃሕፍቲ ናይቶም ቅድመና ዝነበሩ ዘፅንዕዎ ዝተመራመሩሉ እዩ። ናይዚ እዋን እዚ ሲ ብዙሕ ኣይኮነን ሕጂ ንጥቀመሉ። በቶም ምዉታት ዝተፃሕፈ ኢና ንመሃር ዘለና። ሕጂ ኣብ ምዉታት ኢና ንነብር ማለት። ንሕና ምስ ሞትና ከላይ እቶም ዝህለዉ ከዓ ነቲ ናትና ከንብብዎ እዩ ማለት። ዘሕዝነካ ናይ ዓለም ሲ። ምሳሌ ሳሚ፣ ሓድሽ ምሳሌ ከዓ ኣላ ሓንቲ ክነግረኩም። ግን I don't know ነቲ ናይ ቀደም ግምት ትህቦ ሚዛን። ግን ሓዳር ሲ እንታይ ማለት እዩ? ሓዳር ማለት ሲ እቲ ሲንግል ከለካ ትቕፅዓሉ ግዜ እዩ ማለት እዩ ኣለኻ። ግን ሕጂ ሰንስ ኣይህበካን ይኸውን። ኖ ኖ፣ ናይ ሓዳር ሕጂ ኣላ ምሳሌ። ማለት ሲ እቲ ሲንግል ከለካ ፅቡቅ ግዜ ድሓለፍካሉ ትቕፅዓሉ ግዜ እዩ። ምስላ እዚ ኣብ ምስላት እያ ንሪኣ። እዋ ግን ሓዳር ሲ ካብ ዓራት ትሕቲ ዓራት እያ እታ ምሳሌ። ከማ ኣለኻ ሓንቲ ሓዳር ሲ ካብ ዓራት ሲ ትሕቲ ዓራት። በይንኻ ከለኻስ ኣብ ዓራት ኢኻ ትቕመጥ። ሓዳር ምስ ገበርካ ኣብ ትሕቲ ዓራት ትኣቱ ማለት። ኦኬ፣ እዚኣ ወዳት እዮም ዝብልዋ ዝህልዉ። ኤኒወይ ግን እዛ ዝበልካያ ምስላሲ ናይ ስለምንታይ ኢና ንሕና ምስላ ዘይንገድፍ ትብልሲ እቲ መነባብሮና ይድርኾ እዩ። ኣነ ከም ዝርዳእኒ ምስላ ክትገብር ከለካ ትግስፅ ከምዚ ምሻሎ ኖርምስ ኮይኑሲ የሰንብደካ እዩ ኖ፣ የሰንብደካ ኣብኡ ከሎ ናይ ካብቲ ኖርምስ እንድሕር ወፂኻ ስለ ዝፅግመካ፣ ስለዚ ብከምኡ ክፅግሞ ስለ ዘለዎ ዝተጋገየ፣ ባህ ክብሎ ስለ ዘለዎ እቲ ፅቡቅ ዝገበረ፣ ነዚ ንኡ ነቲ መነባብሮኦም ብሓንሳብ ነብሩ ስለ ዝነበሩ ንኡ ሰሪሖም። ሕጂ ከዓ ፀገም የለን ንሳሚ ዋላ እንተፀረፍክዎ ሲ ፅባሕ ስለ ዘይረኽቦ ኣብ በበይኑ ዓዲ ስለ ንነብር ኣይግደስን እየ። ኣብቲ ሓባራዊ ቋንቋ ናይ ምውፃእ ሎሚ ሓጋዚ ኣይኮነን እቲ መነባብሮና ማለት እዩ። ኣብ ዝተፈላለየ ዓለም ኢና ዘለና። በዓል ፈልጥ በዓል ፈልጥ ገለ ኢኻ ትብል። ዋላ መኽሰብ ዋላ ክሳራ ሲ ውሑድ እዩ። ብዕላማ ብራእይ ክትገብሮ እንተዘይኮይኑ ከም ባህሊ ክትገብሮ ኣሸጋሪ እዩ እዚ ዘለናዮ ዘበን ማለት እዩ። ኣይንግደድን ኢና ንሕና ሕጂ ምስላ ክነውፅእ፣ ምክንያቱ ከይተኸሰስካ ፀርፊ ኣበይ ምኽሪ ኮይኑ ኣብ ዘለኽዎ ከተማ ሲ ኣይረኽቦምን እየ፣ የለውን። ስለዚ የውፃእካ እዩ ባዕሉ እቲ መነባብሮና። ኣነ ግን እታ ዝዓበየት ዝብላ ኣነ ብናተይ ርድኢት፣ ሶሪ ከይኮሊፈካ ከይከውን ዳዊት ሓወይ፣ እታ ዝዓበየት ዝብላ ኣነ እንታይ ምስልካ፣ ቀደም ናይ ኣፍሪቃውያን ኣመሃራ ኢኒሽዬሽን እዩ ነይሩ። ኢኒሽዬሽን ማለት ነቲ ሰብ ዝበለፀ ሰብ ክኸውን፣ ዝበለፀ እሱ ክኸውን እዩ ነይሩ እቲ መሃራ። ሕጂ ምሳሌ ሓሲብካ ኢኻ ትረኽቦ ነቲ ሚኒንግ ናይቲ ትምህርቲ። ሶ ባዕልኻ ክትሓስቦ ኣለካ፣ ክርዳእካ ኣለዎ። ኣብዚ እዋን እዚ ኢኒሽዬሽን ኣይኮነን ዘሎ፣ ኢንዶክትሬሽን ዘሎ። ድበሉኻ ኢኻ ትደግም። ኣቶ ታደሰ ዓንተወይ እኮ ኢሉ ነይሩ፣ ድሃብ እኮ ዲኺ ትፅሕፊ ኢሉ። ሕጂ ንሕና ኣብዚ ናትና ዘሎ ጀነሬሽን ዝተባህለ ኢና ንብል፣ ፓፓጋሎ ኢና ኮይና ዘለና ማለት እዩ። ጀነራል ኢና ንዛረብ ዘለና። እቲ ናይ ኣቦታትና ዝነበረ ግን ባዕልኻ ኢኻ ከምዚ ምሳሌ ብሽቡኻ ንዕኡ ከም ሓሳብ ሓሲብካ ትርጉሙ። ንዓይ 30 ዓመት ወሲድለይ እኮ ብለካ ኣለኹ ሓደ ምሳሌ ክርዳእኒ። መፅሓፍ ኣንቢበ ግን ከምዚ ትብላላ፣ ከምዚ ትብላላ፣ ከምዚ ትብላላ፣ ከምዚ ትብላላስ ክብል ይኽእል እየ ማለት። ሕጂ ይፈላለዩ። እቲ ሓደ ካብ ውሽጥኻ ኢኻ ንደገ ዝገብርዎ እቲ ናይ ኣፍሪቃ። ናይ ኤውሮጳ ኮላይ ካብ ደገ ናብ ውሽጢ እዮም ዘእትውልካ፣ ይቆድሕውልካ እዮም ማለት። ኣፍሪቃውያን ኮላይ የፍስስዎ እዮም ንደገ። The best part of you ንዓለም ተገልግላ ማለት። It's two different way of school. Sorry፣ ካልእ ተሎ ዛረብ። ምናልባት እውን ኣብዚ ምሳሌ ክልተ ነጊረኩም ኣለኹ፣ ሳልሰይ ከዓ ክነግረኩም እየ። ሓድሽ ዘየለ ኢልኩም ማለት እዩ። ናይ ሓድሽ ግን ከምዚ ቫሊዲ ደይወሃቦ፣ እዚ ከምዚ ክብደት ካልእ ምስላ መሲልኩም። ሓድሽ ማሕረሻ ኣብ ሳዋ፣ ሓድሽ ሰብ ኣብ ኤውሮጳ ኣይርከቡን እዮም ትብል ምስላ ከዓ ኣላ። ሓደሽቲ እዩ። ሓድሽ ማሕረሻ ኣብ ሳዋ፣ ሓድሽ ሰብ ኣብ ወፃኢ። ሓድሽ ተኮይኑ ክሳዕ ስራሕ ድረክብ ገለስ ብዙሕ ሰብ ድሕግዘካ፣ ነፃ እዩ፣ ገርሂ እዩ። ድሓር ግን ክጎርሕ ይጅምር። ተረዲኣኩም ዶ? ተረዳእኩም? እዋ፣ እዋ፣ እዋ። ያ፣ ከም ተወሳኺ ምናልባት ኣብታ ናትካ ዕቑቢት፣ ሶሪ፣ ኖ፣ ኖ፣ ኪድ፣ ተስፎም ሓውና። ሕጂ ነጊረኩም እቲ ኩሉ ግን ከምዚ ኣብ ሓንጎልኩም ኣይኣተወን። ኣሎ ግን ከምዚ ቅድም ቫሊ ኣይወሃቦን እዩ ማለት እዩ። እምበር ኣሎ ሓድሽ ሰብ ዝምህዞ ሓድሽ ምስላታት ኣሎ። ቀጽል ተስፎም፣ ገለ ትብል ደሊኻ ኣላ? ኦኬ፣ እንታይ ኣብዚ ናይ ምስላታት እንድዩ፣ እቲ ሕብረተሰብናስ ክንደይ ሚእቲ ዓመት ተቐሚጡ፣ ክንደይ ሚእቲ ዓመት ጸኒሑ፣ ከም ታሪኹ ማለት እዩ። ምናልባት ምጽሓፍ ናይ ግእዝ ኣብ ገዳማት ምስቲ ኣትሊስት ከባቢ 2000 ዓመት በጺሑ ኣሎ እንተልናሲ፣ ካብኡ ዝተዋህለላ ክንደይ ምስላታት እየን ዘለዋና over all that period of time? ከባቢ 400 ምስላ እየን ዘለዋ ኣብ ትግርኛ እንድሕሪ ደጋገማ እንድሕሪ ርኢናየን ማለት እዩ። ሕጂ maybe ሓንቲ 50 ዓመት ሲ ክንደይ ምስላ ገዲፋ ከይዳ ኢልና እንድሕሪ ኣከፋፊልናዮ፣ I think እዚ ወለዶ እዚ ገለ ንእሽተይ ጥራሕ እዩ ኣበርኪቱ ክኸይድ እቲ ዊዝደም። ምክንያቱ ኣብቲ ምስላታት ዊዝደም ስነ ልቦና ኣሎ፣ ልቦና ናይቲ ሕብረተሰብ ኣሎ፣ እቲ ምስኡ ዝኸይድ። So ነፍሲ ወከፍ ጀነሬሽን ወይ ትውልዲ ነናቱ ነንእሽተይ ኣበርኪቱ እንዳኸደ፣ ምስቲ ግዜ ዝመፅእ ልቦና ማለት እዩ እንዳበርከተ ይኸይድ ማለት እዩ። ግን እቲ ምስላ ምስላ ክኸውን እንድሕር ኮይኑ፣ እቲ ዘሎ ወለዶ ዝብሎ ዘሎ ሽዑ ዝዝረብ ዘሎ ዘረባ እዩ። ዝመፅእ ዘሎ ወለዶታት ደጋጊሙ እንተ ኣሚኑሉን ደጋጊምዎን ምስላ ኮይኑ ይተርፍ ማለት እዩ። ስለዚ ዘሎ ወለዶ ኣይውቀስን እዩ ምስላ ብዘይምግዳፉ፣ ምክንያቱ ስለ ዘይሓለፈ። ካልኣይ ከዓኒ፣ ኣንተቦይ ዋላ ሳሚ ጠቒስዋ ነይሩ፣ ኣብ ምዉታት ኢና ንነብር ኢልዎ። ኣብ ምስላ ኣብቲ ዝሓለፈ ወለዶ ኢና ንነብር እንተበልኩ ምስኣ ትኸይድ ኮይኑ ይስምዓኒ። ብምስላ ኣሰኒና ክንዛረብ ከዓ ስለ ዘለና ነዛ ሕጂ ንዛረባ ዘለና ማለት እዩ። ምሁሩን ደርሆንስ ከይሞቱ ወይ ከዓ ምስ ሞቱ ይኸብሩ ይበሃል። ምሁሩን ደርሆን ምስ ሞቱ ይኸብሩ። ሕጂ ደርሆ ንመርዓዊ እያ ትሕረድ ማለት እዩ፣ ወይ ከዓ ንክቡር ጋሻ እያ ትወሃብ። ምስ ሞተት፣ ብጣዕሚ ንዝኸበረ ጋሻ፣ ንዝኸበረ በዓል፣ ንፋሲካ ድዩ ገለ ድዩ ምሻሎ፣ ነቲ ዝኸበረ መዓልታትና ነቶም ዝኸበሩ ዕዱማትና እንትወሃብ ማለት እዩ። ምሁራት ከዓ መብዛሕትኡ ግዜ ብህይወት ከለዉ፣ እንዳተዛረቡ ከለዉ፣ እንዳፀሓፉ ከለዉ፣ እንዳነገሩና ከለዉ ኣይንሰምዖምን ኢና። ድሓር ግን ምስ ሓለፉ፣ ናቶም ዘረባ እንዳተደጋገመ ከምዚ ይበሃል ነይሩ፣ ከምዚ ይብል ነይሩ፣ ከምዚ ምዒዱ ነይሩ፣ ከምዚ ምሂሩ ነይሩ ተባሂሉ ሽዕኡ ንትውልዲ ዝሰጋገር ይኸውን እሞ ካብቲ ዘረብኦም ከዓ ምስላ እውን ክወፅእ ይኽእል፣ ወይ ኣበሃህላ ክወፅእ ይኽእል፣ ወይ ዘረባ ክወፅእ ይኽእል። ትውልዲ ከዓ እንዳደጋገሞ ይኸይድ ማለት እዩ። ስለዚ ኣጆኹም፣ እዚ ወለዶ እዚ እውን ክገድፍ እዩ፣ ርግፀኛ እየ። ምስላታት ካብኡ ክተርፍ እዩ። ኣንተ ወይ ከዓኒ ሳሚ a little bit፣ of course ኮፒራይት ናይቲ ናይ ቀደም ዝነበረ ምስላ ዓሻ ክፀልእ ከመዓልካ ከልእ ስለ ዝነበረት ንዓ ተሰኒዓ ቁሩብ ኦሪጂናሊቲ ናይ ዝወለዶ ኣይትገብራን ኢኻ፣ ግን ብጣዕሚ ደስ ኢላትኒ ክትበሃል እያ ከዓ፣ ርግፀኛ እየ። ኣብ ቀፃሊ ነዚ ግዜ እዚ ትዝክሮ ምስላ ክትከውን እያ ማለት እዩ። ስለዚ I think ከምኡ ኮይኑ ይስምዓኒ። የቐንየለይ። Yeah, thank you, thank you. የቐንየልና። ቅሳነተይ ብዙሕ ኣይተዛረብክን ዶ ምሸት እስከ ገለ ይሰምዕ ዘሎ። ኣነ ብዙ ኣብ ኣዲስ ኣበባ እየ ተወሊደ ዓብየ፣ ጠፊኤ። That's why ናይ ትግርኛ ንጓለይ ገለ ዝብል ከማን ከምኡ እየ። እቲ ትዛረቦ ሕጂ ምስላታት ክሕዞ እየ ደሓን ዳሕራይ እንዳከድኩ ክሰምዖ እየ። ኣብታ ቪድዮ ጥራይ ኢለ እየ ዝሰምዕ ዘለኹ። ምክንያቱ ብዙሕ ምስላ ኣይፈልጥን እየ፣ ብዙሕ ሕንቅል ሕንቅሊተይ ኣይፈልጥን እየ። ሕጂ ከምዚ ናተይ ከይኮን እዩ ከዓ እቲ መደብሲ ክፈልጡ ኣለዎም። ሕጂስ ከምኡ ክሓስብ ፀኒሐ። ነዚኣ ቪድዮ ዳሕራይ ተመሊሰ ክሪኣ ኣለኒ፣ ክፅሕፍ ኣለኒ። That's why. እዞም ኣብዚ ዘለዉ ኣሕዋት ካብ ኣቶ ታደሰ፣ ተስፎም ሓውና፣ ግርማፅዮን፣ ዕቑቢት ከምዚ ትሪኦም ዘለኺ ሃብታማት ብባህሊ ሃብታማት ብቋንቋ ስለ ዝኾነ ነቲ ሒዝክዮ ዘለኺ ስራሕ ከዓ ዓቢ ስራሕ እዩ። ዓቢ ስራሕ ሒዝኪ ዘለኺ፣ ምክንያቱ መፃኢ ወለዶ ምኹስካስ ማለት ዓቢ ነገር እዩ። ስለዚ ትረኣይኺ እዚኦም ኣሕዋት እዚኦም እውን ስለ ዘለዉ መንጎኦም ስለ ዘለኺ ኣጀኺ ብሓደ ኢና ዘለና ቅሳነት ሓፍተይ። ኣቶ ታደሰ ናባኹም እየ ክገድፎ እዚ መደብ፣ ባዕልኹም ዕፀውወልና ኢኹም። ሳይ ሲሳይ ሓፍተይ ቅድሚ ምዕፃውና ክንዛረቦ ዘለና ካብ ሰዓትና ዳርጋ ሕልፍ ኢልና ኣለና እሞ ዳርጋ 10 ደቂቕ ዝኸውን ኣለና እሞ ተቱ ሚኒት ከክልተ ደቂቕ ዝኸውን ክህበኩም እሞ ኣቶ ታደሰ። እቲ መደብ ግን ኣሎ፣ እቲ ናይ ቀደም ፀወታ ገልመለት ካንስል ኮይኑ ድዩ? ኣብ ፕሮግራም ኣትዩ ነበረ። ፍርቂ ሰዓት ሓሊፍና ኣለና። ደሓን ኣብ ቀፃሊ ሳመር ታይም እውን ስለ ዘለና መደብና ክነብል፣ ምክንያቱ ዝበልናዮ ንውሕ እንድሕር ኢሉ እቲ ተመሊሱ ንዝሪኦ ሰብ ቁሩብ ክነውሐ እዩ እቲ ሪኮርድ ናይ ቪድዮ እሞ ኣብ ቀፃሊ ዘለዎ መደባትና ክንገብሮ ይሓይሽ ይብል ኣነ። ኣቶ ታደሰ ሚት ኣለኹም መስለኒ። ኣና ግርማፅዮን ቁሩብ ክዛረብ ሓሲቡ ነይሩ። እወ ፅቡቅ እሞ ናብኣቶም ኪድ እሞ ኣነ ግዜ ነቶም ዘይተዛረቡ ዝያዳ ክስተሓል። ኣነ ኣብታ ናይ ዕቑቢት እንደ ክምላእ ሓሲበ ነይረ። ምናልባት ምስላታት ሲ ሽዑ ኣብ ቀደም ክምዕብል ዝኽእል ዝነበረስ ስድራና ብተመክሮ ዘጥርይዎ ፍልጠት ህይወት ብዙሕ ስለ ትምህሮም፣ ሓንቲ ምስላ ከዓ ክንዲ ሓንቲ መፅሓፍ ዓይነት መልእኽቲ ስለ ትሕልፍ፣ ነቲ ኣብ ህይወት ዝተመከርዎስ ብምስላ ገይሮም ነቲ ንሕብረተሰብ እምህርሉ ስለ ዝነበሩ ክኸውን ይኽእል እዩ። ሕጂ ግን ምናልባት ኩሉ ተቐሪቡ ኣሎ ምስቲ ናይ ትምህርቲ ምዕባለ ቴክኖሎጂ ንበሎ፣ ብዙሕ ቀረብ ስለ ዘሎስ ዝኾነ መወከሲ ደሊኻ ብቐሊሉ ትረኽቦ ስለ ዝኾነስ ብዙሕ ተፈላሲፍካ ሓንቲ ርጥብቲ መልእኽቲ ዘለዋ ምስላ ንክትሰርሕ ሲ ብዙሕ እቲ ሕብረተሰብ ኣብ ከምኡ ዘየድህብ ኮይኑ ይስምዓኒ። ቀደም እውን እቲ ዊዝደም ንብሎ ፀናሕና እውን ስድራና ካባና ዝበልፁ ነበሩ ኮይኑ ይስምዓኒ። ሰብ ካብ ሰብ እኳ ፍለጥ ተዘይኮነ ሲ እቲ ሽዑ እቲ ሓንጎሎም ግና ብግብሪ ይጥቀምሉ ነይሮም ኮይኖም ስምዕኒ እሞ፣ ያ፣ ክሳይ ኣቦታትናስ በላሕቲ እዮም ነይሮም፣ ለባማት እዮም እኳ ነይሮም። ከምኡ ክብል እየ ክምልእ ኢለ ናተይ ርእይቶ ክውስኽ ኢለ ሓሲበ ነይረ ማለት እዩ። ደሓን ግዜ ከይትቐትል እምበር ኣነ እኳ ብዙሕ ኣይሰማምዓላን እየ፣ ምክንያቱ ፍረ ናይ ኣቦታትና ኢና ንሕና። ስለዚ ወይ ማለተይሲ ነብሪ ነብሪ እዩ ዝወልድ፣ ኣድጊ ኣድጊ እያ ትወልድ፣ ሰብ ሰብ እዩ ዝወልድ። ስለዚ ኩሉ ግዜ ነዚ ወለዶ ካበይ ከም ዝመፀ ገዲፍካ ነቲ ዝነበረ ካልእ ዓሌት ጌርካ ምዝራብ ቅኑዕ ኮይኑ ኣይረኣየንን። ውፅኢት ናቶም ኢና ንሕና ማለት እዩ። ናህና ከዓ ፅባሕ ንጎ ክንሪኦ ኢና ማለት እዩ። እዋ፣ ምናልባት ስለዚ ፅቡቅ ኣለኻ። እሰማምዐ ኦቤት፣ እንተኾነ እንተ ኣበሃላይ እቲ መናባብሮ ወሳኒ እዩ። ቀደም ዝነበረ ምናልባት ንስኻ ሕጂ ኩሉ ነገር ኢዝሊ ትረኽቦ ኣለኻ። ሓንጎልካ ከምቲ ዝድለ ንኸይተስርሖ ነቲ ኣምላኽ ዝዓደለካ ፖቴንሻል ንኸይትጥቀመሉ ምናልባት ኩሉ ቀረብ ስለ ዘለካ ብቐሊሉ ሓንጎልካ እቲ ብቕምጡ ኣሎ ክሳብ ሕጂ ኣይሰርሕን ክህሉ ይኽእል እዩ። ኣብቲ ግን ቀደም ግን ቱ ዘ ማክሲማም ዝጥቀምሉ ነይሮም፣ ሰርሑ ነይሮ ኩሉ ነገር። ሕጂ እሱ ሲ ገለ በቲ ዝነበረ ክሪኤቲቪቲ ገለ ነገር ፈጥሩ፣ ሓሳብ ፍጠር፣ ቁም ነገር ፍጠር ነይሩ ክኸውን ይኽእል እዩ ኢልና እምበር ተፈጥሮና ሓደ እዩ ኩሉ። ምናልባት እውን ኣብ ብገለ ጎኒ ንሕና ዝሓሽና ክንከውን ንኽእል ኢና፣ ብገለ ጎኒ ከዓ ንሶም በልፁ ነይሮም ክኾኑ። ኣብዚ ዓውዲ እዚ ግን ንሳቶም እቲ ግዜ እቲ ኩነታት ከምኡ ዕድል ፈጥረሎም ነይሩ ክኸውን ይኽእል እዩ። ናብኡ ገፅና ነመሓይሾ ድሓን ትዘራረብ። ያ፣ ናታ ኣውፂና ኣብቲ ናይ ባህልን ልምድን ከመይ ጌርና ኣሳኒና ኣብ ስደት ንነብር ዝብል ኣቶ ኣቦና ኣቶ ታደሰ ዘውፅዋ ኣርእስቲ ኣላ። ኣብ ቀፃሊ እውን ከም መደብ ሒዝናያ ክንዛረበሉ፣ ብፍላይ ቋንቋታትናን ባህልታትናን ክንመልሶ ስለ ዘለና፣ ከምቲ ኣብ ክልቴኹም ምናልባት እኮ ብዙሕ ናይ ዘረባ ክእለት የብለይን፣ ግን እንታይ ከምቲ ርድኢተይ ኣብዚ ሕጂ ዘሎ ወለዶ ብፍላይ ከዓ ካባና ዝተሕቱ እንድሕር ርኢኻሲ ገና እቲ ባህልን ልምድን ካይፈለጡ ከለዉ፣ ሓደ ወዲ ሰብ ስጋብ 28 ዓመት ዝበፅሕ ኣእምሮኡ ኣይዓብን እዩ። ነዚ ቋንቋን ባህልን እቶም ቅድሜና ዝነበሩ ምስ ሕብረተሰቦም ምስ ከባቢኦም ስለ ዝነበሩ ሒዞሞ እዮም፣ ምስኦም እዩ ነይሩ። ንሕና ዘለና ግን ክንደይ ነው ካብ ዓድና ንወፅእ፣ ክንደይ ሃገራት እንዳፈለጥና እንዳበልና ስለ ንኸይድ ናይ ግድን ኢኻ እቲ ባህልኻን ቋንቋኻን ልምድኻ እንዳጥፋእኻያ እንዳጥፋእኻያ ክትከይድ። ስለዚ ዕድለኛ ኮይንካ ዓዊት ሓውና ነዚ ባህልን ልምድን ሒዝካዮ ክትነብር ትኽእል። ክንደይ ከ ኣሎ መንእሰይ ወለዶ ከዓ መፅዩ ኣብ ደይተፈልጦ ባህልን ልምድን ይኣቱ እሞ ናይ ግድን እዩ ከዓ ቋንቋኡን ባህሉን ክርስዕ እሞ ከመይ ጌርና ነቶም ደለውና ኣቦታትና ኣሕዋትና ከማኻን ካልኦትን ሒዝና ግን ከመይ ጌርና ነልምዶም? ምክንያቱ ኣነ ከም ወላዲት መጠን ደቂ ኮይ ክርኢ ከለኹ ኣነን በበይነ ሓደ ሰባት እኳ ተኾነ ካብ ሓደ ዘርኢ እኳ ወፂና እንተኾና ኣነ ትምህርተይ ኣብ ስርሐይ ብቋንቋ እንግሊሽ ክዛረብ ውዕል፣ ደቂ ኮይ ከዓ እቲ ባህልን ልምድን ዘሎ ከዓ ክምህሮም ከሎ፣ ስለዚ ዝተፈላለዩ ወለዶ ኮይንና ከም ዘለና ይረኣየኒ እሞ ክንዛረበሉ ኢና መስለኒ ከም ኣርእስቲ ጌርና ኣካታዕን መሃርን ስለ ዝኾነ። ናባኹም ኣቶ ታደሰ፣ ሳሙኤል ሓወይ፣ ሲሳይ ሓፍተይ ኣይተዛረብክን ዕድል ኣይሃብኩኽን። እስከ ናባኺ ቅድሚ ምዕፃውና። እዋ ፅቡቅ ምሽት ኣምሲና። ሓቂ ነገር ይሓይሽ እቲ ባህልን ክብርን ክበሃል ከሎ ኣነስ ብባህለይ ሕብንትን ሕጉስን ዝኾንኩ ሰበይ እሱ ከዓ እታ ኣደይ ከምቲ ብቀዳማይ ዝበለቶ ንዓና ድሃበህና ንኸይንጠፍእ ዋላ ኣብ ስደት ዓዲ ዓብየ ትግርኛይ ዋላ እኳ ተደይፀሓፍክዋ ግን እታ ትግርኛይ እታ ናተይ ናይ ኣደይ ማዘር ቶንግ ይብልዎ ብእንግሊሽ፣ እታ ናይ ኣደይ ቋንቋ ከየጥፋእኩ ካብ ስደት ናብ ስደት መፂና ኣለና እሞ ከምቲ እሳ ትብሎ ኣደይ ፅንፅዋይ ዝብኢ ዶ ጤል ዶ እንዳበለት ኣዕብያሃና። ሕጂ ከምቲ ቅድም ዝብልዎ ነበሩ እዞም ኣሕዋተይሲ እቲ ባህልናስ ክንምንታይ ኣድላየ ከም ዝኾነ ሕጂ ሓንቲ ኤግዛምፕል ክህብ ተኮይነሲ ቅድም ናይ ፓረንት ኢቭኒንግ ነረኒ ደቀሲ ሓቲታቶም ኣብቲ ናይ ኣርት ፐርፎርመንስ ገለ ትብል ነራሲ ነናትኩም ሄሪቴጅ ኣለኩም ድዩ፣ ባህሊ ኣለኩም ድዩ? ሕጂ ሲ እወ እወ ኣለና ኢሎም ከዓ እቶም ደቀይ። ኣብ ብዙም እዩ ነይሩ እቲ ፓረንት ኢቭኒንግ። ሕጂ እሞ this is your opportunity ኣብቲ ናይ ኢንተርናሽናል ደይ ክኸውን ከሎ ሲ ናይ ባህልኹም ገለ ከተምፅኡ ትኽእሉ ኢኹም። Yes, we can show you how we do coffee from scratch፣ ቡን ከመይ ንገብር ንሕና፣ ከመይ ገርና ኢስተር ነኽብር፣ ክሪስማስ ከመይ ነኽብሮ፣ እዚታት ኣለክምሽ። ዋላ እኳ እቲ ቋንቋ ኣይፍለጥዎ እምበሪ እቲ ባህሊ ኣብ ገዛ ስለ ዝግበር ዘሎ ንምንታይ ኣገዳሲ ከም ዝኾነ በቲ ንገብሮ ነገራት፣ ዋላ እኳ ኦፍኮርስ እቲ መዓልታዊ እንግሊሽ ክዛረቡ እንዲዮም ዝውዕሉ፣ ግን በቲ ንገብሮ ነገራት፣ በቲ ንክደኖ፣ በቲ ንብሎ፣ በቲ እዚ ጌጋ እዩ ወይ እዚ ነውሪ እዩ ብባህልና ከምዚ እዩ እንዳበልካ ትነግሮም ሲ ሒዞሞ እዮም ድዓብዩ። ንዳሕራይ ንዕኦም ምንነቶም ብምንነቶም ኮሪዖም ከቢሮም ክነብሩ ይገብሮም። ስለዝኾነ ሲ ብጣዕሚ ኣገዳሲ እዩ ባህልና ክብርና። ብድከኣልና መጠን ነቶም መንእሰይ ንሪኦም ኣብ ዓዲ ስደት ሲ ዝበዝሓ ንከምቲ ዝብሎ እቲ መንእሰይ ቁርብተይ ካምፓስ ዝጠፍኦ ስለዝኾነ ንሕና ኢና በቲ ዘለና ባህልና እቲ ፍልጠትና በዚ ማህፀን ንገብሮ ዘለና ሲ ብድከኣለና ነቲ ሕብረተሰብና ክነካፍሎ ክነቋድሶ ሲ ናህና ከም ምሽን ንውሰዶ። ስለዝኾነ ሲ እዚኣ ናተይ ለበዋ። ይቐኒየለይ ሰላም ሓፍተይ። እኒልና ሳሙኤል ሓወይ፣ ይርጋኣለም ናይ ከክልተ ደቂቕ ዕድል ክበኩም እየ ቅድሚ ምዕፃውና። ያ፣ ኤኒወይ ሎማዓንቲ ዳርጋ ኩሉ ተዛሪቦም እዮም። ማለት ኩሉ ተዘራሪብናሉ፣ ብዙሕ ተንዋሕካዮ ትርጉም የብሉን፣ ግን ብጣዕሚ ኢምፖርታንት ንዓይ ደስ ዝብለኒ ማለት እዩ። ብባህለይ፣ ብናተይ ባህሊ፣ ብናተይ ኣከዳድና፣ ኩሉ ነገር ኣብ ነብሰይ ክገብሮ ምጀመርኩ። ምክንያቱ ከምቲ ዝተማሃርናዮ እንድሕር ከም ኣብ ናትና ዕድመ ዘለዎ ሰብ ብዙሕ ዳርጋ እዚ ናይ ሓበሻ ክዳውንቲ ገለመለ ገለ ተጌርካ ስፋራ ገለመለ ገለ እዩ ኣተሓሳስባ ኣብቲ ስመራ ኣብቲ ዝዓበናሉ ማለት እዩ። ኣይብሉኻን እዮም ኣጊዶም፣ ግን ዳርጋ ከምኡ ዓይነት ኣረኣእያ ኣለዎ። ሕጂ ምስ መፃና ኣብዚ ስራሕ ብሓንሳብ ሓበሻ ስለ ንሰርሕ ኣብቲ ደገ ወፂኻ እንጀራ መግቢ ብኢድካ ምብላዕ ሲ ካብቶም ምሳና ዝሰርሑ ዘሰክፎም ነይሩ። ከምዚ ፉድ ኮርት ናይ መግቢ ብዙሕ ክትገብርሉ ማለት እዩ። ሕጂ ኣነ ብኢደይ ድበልዕ ግን ይርእዩኻ እዮም፣ ኣይግደሰሎም እየ ማለት። ገሊኦም ግን ነቲ መግቢ ብድሕሪ ገዛ ኮይኖም ወይ ኣብቲ ክሽነ ኮይኖም ኣይወፁን እዮም ሒዞሞ እቲ እንጀራ። ሕጂ እቲ መግቢ ሲ ባህልኻ እዩ ኢለ ኣነ ከምኡ ሓሲበ ማለት ደስ ኢልኒ በልዖ ማለት እዩ። ሕጂ ገለ ነገራት ከምኡታት እንዳረኣኹ ክኸይድ ከለኹ ግን እንዳተቐየርኩ መፅየ ማለት እዩ። ወላ ኣብ ኣከዳድናይ ወላ ኣብ ባህላይ ዘለኒ ፍቕሪ ሲ ሞር እንዳዓበየ መፅዩ ማለት ብውልቀይ ማለት ብውሽጠይ። እዚስ ልክዕ ኣይኮነን፣ ባህለይ ምፅላእስ ልክዕ ኣይኮነን ድብል ኣተሓሳስባ መፂኒ ማለት እዩ። ንክገርመኩም ባህለይ ሞር ከኽብሮም ክፈትዎም ዝጀመርኩ ሰላም ረኺበ፣ ወላ is cheaper ንዓይ ሕሱር እዩ። ሞር ናይ ፆም ሕጂ ክፀውም ከለኹ ሲ ሞር ሓስረለይ ኣሎ ነገራት ማለት እዩ። ወላ እቲ ዲስፕሊን ትገለ ኣብ ርእስኻ ገለ። ሕጂ እቲ ባህሊ ሲ ንዓይ ፐርሰናሊ ትራንስፎርም ገይርኒ ሓጊዝኒ ማለት እዩ። ሶ ባህለይ ሲ ንዓይ ኢለ ደኽብሮ ዘለኹ እምበር ንኻልእ ሰብ ክርእየለይ ገለመለ ኢለስ ኣየኽብሮኒ። ሕጂስ ዝኾነ ሰብ ካብ ውሽጡ ክጅምር ክኽእል ኣለዎ ከም ናተይ ኣተሓሳስባ። እዚኦም ኣብዚኣ መፂና ዘለና ከዓ ኩላህና ሲ there's something, some drives ኣሎ ኣብ ውሽጥና ሲ ሓደ ክንከውን ሓቢርና ክንሰርሕ ህዝብና ክቕየር ዝብል ድራይቭስ ኣሎ። እዚኣስ ኣይነቕተላ ተዓንብብ መመሊስኩም ነዳዲ ወስኹላ እየ ዝብለኩም። የቐንየለይ። ሓንቲ ግን ሕቶ ክሓተኩም እየ ነቶም ዘይትፈልጥዋ ማለት እዩ። ሽምኩም ዝተፀዋዕኹምስ እንታይ ትብሉ? ስፒከር ክፈትዎ እሞ ንገሩናስ። እየይ። ከም ቦቱ ኣቤት ገለ። ኣቤት ገለ። ኦሆይ ዝብሉ ከዓ ኣለዉ ኣወዳት። ኦኬ፣ ኦሆይ፣ ኣቤት፣ እየይ ዝብል እንታይ ትርጉሙ? እስከ ትምልስ ኣለኻ። ኣለኹ፣ ኣለኹ። ምምላስ። ምምላስ ኣለኹ ትብላ። ከምኡ እያ ትመስለና፣ ግን ድሙቕ ዝበለት እያ፣ እትው ዝበለት እያ። ኣ ማለት ኣምላኽ ማለት እዩ። ቤት ማለት ከዓኒ ቤት እዩ። ኣቤት ከዓኒስ ኣነ ቤት ኣምላኽ እየ ኢኻ ትብል ዘለኻ። እዚ ግን ስለ ዘይተነገረና ወላ እቲ ቋንቋናስ ማዕረ ክንደይ ኣይንፈልጦን ምዃንና እዩ ዘረዳእካ። እተስተውዒልኩምላ ብጣዕሚ ድሙቕ ዝበለት እያ። ኦሆየ ማለት ካ the same thing እዩ። ኦ ማለት ሽም ኣምላኽ እዩ። ሆየ ካ እቲ ውሽጢ ማለት እቲ ኣነነት ማለት እዩ። ኣየ ካ ናተይ ማለት እዩ። ሶ ነቲ ትግርኛና ክንዛረቦ ከለና ካስ ነስተማቕሮ። የቐንየለይ። ብሩኽ ምሸት። የቐንየለይ። የቐንየልና ሳሚ ሓውና። ይርጋለም ሓፍተይ ትብልዮ ዘለኪ ኮይኑ። ብጠቕላላ ፅቡቕ እዩ ማለት ሲ፣ እቲ ዘዕበየካ እቲ መንነትካ ማለት ብቋንቋኻ ብመንነትካ ምኹራዕ ፅቡቕ እዩ። ሓደ ካብቲ ካልእ ዝፈልየካ ኢኻ ማለት እዩ። ከምኡ ንደቅኻ እንድሕር ቋንቋኦም ኣፍሊጥካዮም ባህሎም ልምዶም ሲ ኣቢሉ ቢሉ ሲ ምስ ፃዕዳ ኣይትኸውን ኢኻ፣ ምስ ፀሊም ኣይትኸውን ኢኻ። ንተወሰነ ግዜ ኢኻ ሓቢርካ ትኸይድ እምበር ናትካ ናትካ ኣለካ። ኣብ መጨረሻስ መን እየ ኣነ ምባልስ ኣይተርፍን እዩ ማለት እዩ። ሕጅስ ቋንቋኻ ባህልኻ ብመንነትካ ክትኮርዕ ስ ዝበለፀ እዩ ማለት እዩ። ነቲ ካልእ ኣብኡ ትነብር ስለ ዘለኻ ከተማልኦ ፅቡቕ እዩ፣ ግን ኣብ ርእሲ እቲ ናትካ ክኸውን ዝበለፀ። ንደቅኻ ቋንቋ ምልማድ ማለት ከዓስ ምስ ስድራ ቤቶም ምስ ሃገሮም ክኸዱ ከለዉ ከዓ ኣይፅገሙን እዮም ማለት እዩ። ሕጂ ጓለይስ ብጣዕሚ እያ ፅቡቅ እያ ትግርኛ ትኽእል፣ መብዛሕትኡ ዋላ እቲ ኣክሰንት ከማን ከይተረፈ። ኣብ ዝኸድናዮ ቦታስ ኣይትሽገርን ማለት እዩ። ምስ ዓበያ ኣባሓጎኣ ክትዕልል ከላ ኣይትሽገርን። ኣብ ርእሲ እቲ መንነትን ናትካ መለለይን ምዃኑ ማለት እየ። ሕጅስ ከምዚ ኣብ ዓመት ዘይኮነስ ከምዚ ገለ ከም መደባት ተሰሪዑ ከማን ከምዚ ሓፈሻዊ ፍልጠት ብዛዕባ ዓድኻ ዝግለጽ ከማን ጽቡቕ ነይሩ። ከምዚ ናይ ሎሚ ሰስኒ መደብ ተድወጽእ እቲ ናይ ቀደም ታሪኽ ባህሊ ዝፈልጡ እንዳጸዋዕካ ከማን ኣፍልጦ ማስ ነቲ ናትካ ከዓ ኣይንፈልጦን ኣለና ማለት እዩ። ንኽንፈልጦስ ጽቡቕ ነይሩ ምበልኩ ከም ሓሳብ ማለት እዩ። ብጠቕላላ ግን የቐንየለይ በዚኣ ሎሚ ዓዲምኩም ኣብዚ ብምምፀይ ብጣዕሚ መስግነኩም። ንስኹም ከዓ ከምቲ መጀመርያ ዝበልናዮ ከይተሓለልኩም እዚ ኣብ ርእሲ ናብራኻ ብላዕሊ ትሰርሖ ስራሕ ቀሊል ዘይኮነ ስራሕ እዩ። ቀጽልዎ። ሜይካ ስለ ዝኾነ ሕጂ ከዓ ርሑስ በዓል ናጽነት፣ ክብሪ ሞገስ ንኹሎም ስውኣትና። የቐንየለይ። Thank you። ኣሜን ኣሜን። ተስፎም ሓወይ ናባኻ ቅድሚ ምዕፃውና ዝኾነ ለውባ ኣለካ እንድሕር ኮይኑ። የቐንየለይ ሰላም። ኣብዚ ሎም ምሸት ምሳኻትኩም ክርከብ ስለ ዝዓደምክኒ ብጣዕሚ የመስግነኪ። ክብረት ይሃበለይ። ብዙሓት ዓበይቲ ስማት፣ ብዙሓት ዓበይቲ ሰባት፣ ብዙሓት ሰብ ዓበይቲ ተመክሮ ሰባት ኣብዚ ክረክብ ዕድል ረኺባ ኣምስየ። ምናልባት ክረኽቦም ይኽእል እየ እውን ኢለ ዘይሓስብ ዝነበርኩ ብቐሊሉ ኣብ ሓንቲ መኣዲ ተራኺብና ፀኒሕና እሞ ብጣዕሚ ዘሐጉስ እዩ። ፅቡቕ ምሸት ኣምሲና። ዝመፅእ ዘሎ ናይ ዕዮ ዓመትኩም ከዓኒ ፍርያም ዝኾነ ዓመት ክኸውን ይምነየልኩም። እቲ ዝቕበል ህዝቢ፣ እቲ ፀሚኡ ዘሎ ንፍልጠት ፀሚኡ ዘሎ ህዝቢ፣ ንምትሕግጋዝ ፀሚኡ ዘሎ ህዝቢ፣ እቲ ንመብረድ ዝደሊ ዘሎ ሴፍ ብዙሕ እዩ። እቲ መብረድን እቲ መስሓሊ፣ እቲ ተበግሶ ወሲዱ ዝስሕልን እቲ መስሓልን ጥራሕ እዩ ዝደሊ ዘሎ እምበር ክስሓል ዝደሊ ሰብ ኣዝዩ ብዙሕ ሰብ እዩ ዘለና። እቲ ዕዳጋ ብጣዕሚ ሰፊሕ ዕዳጋ እዩ ማለት እየ። ንዕኡ ነቲ ዕዳጋ እቲ ክተርውዩ እግዚኣብሔር ዓቕሊ፣ ሓይሊ፣ ጥበብ ይሃብኩም፣ ምስኡ እውን ልቦና ንኩልኻትኩም ማለት እዩ። ኣብ ኩሉ ትገብርዎ ነገር ዓወት ይምነየልኩም፣ ኣሳልጦ ይምነየልኩም። ሓንቲ ንእሽቶይ ፖይንት ድርቢ ከብል፣ ማኔጅመንት እንዳተምሃርኩ ከለኹ ሓደ ግዜ ናይ ማኔጅመንት መምህርናስ ሓንቲ ፅብቕቲ ዘረባ ተዛሪቡና ክሳብ ሕጂ ከዓ ኣይርስዓን። እንታይ ኢሉና፣ ሓደ ሰብሲ ብዙሓት ሰባት ኣብ ገንቢ ገንቢ ባሕሪ ከይዶም ነይሮም። ኣብኡ እንዳተዘናግዑ ከለዉ እቲ ማዕበል ባሕሪ ንብዙሓት ዓሳ ደፊኡ ኣውፂእዎምስ ኣብቲ ሑፃ ገዲፍዎም ንድሕሪት ተመሊሱ ኣሽኪዕዎም እቲ ማይ ማለት እዩ። ሕጂ ሓደ ካብቶም ኣብቲ ገምገም ባሕሪ ዝዘናግዑ ዝነበሩ ሰብኣይ ናብቶም ዓሳሳት ከይዱ በብሓደ ናብቲ ማይ ድርብዮም ነይሩ። ሕጂ እቶም ንዕኡ ዝፈልጥዎ ሰባት ከዓኒ እንታይ ለውጢ ክትገብር ኢኻ ኣብዚ በብሓደ ዓሳ እንዳደርብኻ ናብዚ ባሕሪ ትድርቢ ዘለኻ ግዜኻ ተጥፍእ ክትዘናጋዕ መፂኻ ምሳና ክትሕልፎ ዝግባኣካ ግዜ ኢሎም ይቋየቕዎ ይማስይዎ ነይሮም። ንሱ ከዓ ኢልዎም ስርሑ ኣየቋረፀን። "I am making a difference to this one" እንዳበለ ይድርቢ ነይሩ። ኣነ ነዚ ዓሳ እዚ ለውጢ ይገብረሉ ኣለኹ ካብ ሞት ናብ ህይወት። ንምንታይ? ካብቶም ብዙሓት ዓሳ እቲ ሓደ ማለት እዩ። ሽዑ ናይቶም ብዙሓት ድምር ከዓኒ ብዙሓት ኣድሒኑ፣ 10 ተድሒኑ ንሱ ናቱ ሓላፍነቱ ተሰኪሙ ማለት እዩ። ንስኹም ከዓኒ ንኩሉ ህዝቢ ኤርትራ ክትበፅሕዎ ኢልኩም ኣይኮንኩምን ክትሓስቡ ዘለኩም፣ ወይ ንኩሉ ሰብ ክቕየር ኣለዎ፣ ኩሉ መንእሰይ ክፈልጥ ኣለዎ፣ ኩሉ ንህቦ ሓበሬታ ክበፅሖ ኣለዎ ንኩሉ ሰብ ኢልካ እንድሕር ጀሚርካ ወላ ሓንቲ ነገር ክትገብር ኣይትኽእልን ኢኻ። ግን እንታይ እዩ ከምቲ እቲ ሰብኣይ "I am making a difference to this one" ነዚ ለውጢ ይገብረሉ ኣለኹ፣ ካብ ሞት ናብ ህይወት ነዚ ሓደ ዓሳ የሰጋግሮ ኣለኹ ዝበሎ፣ ንስኻትኩም ከዓኒ ሓደ ይኹን ሽሕ ይኹኑ ብዘየገድስ እታ መበገሲት ሓደ ጥራሕ ሒዝካ እንድሕር ተበጊስካ ድሓር ሓደ ንምሸት እንድሕር ቀይርካ እውን ብዙሕ እዩ። ስለዚ ከምኡ ስለ ዝኾነ ነቲ ኣብቲ ብዝሒ ዘይኮነ ኣብቲ ብቕዓት ወይ ከዓኒ ኳሊቲ ናይቲ ለውጢ ነምፅኦ እዩ፣ ኣብ ሓደ ይኹን ኣብ 10 ማለት እዩ። ነዚኣ ጨቢጥኩም ክትከዱ ኩልኻትኩም በዛ ኣጋጣሚ እዚ ክላበወኩም ይፈቱ። ምኽንያቱ 14 ዓመት ካብ ዝሰምዓ 14 ዓመት ከዓኒ ናይ መዓልታዊ መርገፂየይ መትከለይ ኮይና ይኸይድ ኣለኹ። ብዙሕ ከዓ ሰሪሓትለይ ርእያ ክትሰርሓልኩም ከም ዝኾነት ከዓኒ ካብ ተመኩሮይ ከካፍለኩም ይፈቱ ማለት እዩ። ይቐኒየለይ። ተስፎም ሓወይና ይቐኒየልና። ናፅነት ሓፍትና ኣብ መስመር ትብል ደልያ ኣላ። እስከ ሓንሳብ ዕድል ኣምስያ እሞ። ሄሎ፣ ሄሎ፣ ናፅነት ሓፍትና ከመይ ኣምሲኺ? እግዚኣብሔር ይመስገን። ኣብ መስመር ኣለኺ? ርእይቶ ሕቶ ኣለኪ? ሕራይ፣ ኣነ ናፅነት ተስፋ ይበሃል፣ ካብ ኣሜሪካ እየ። ብጣዕሚ ከምዚ ዝኣመሰለ ናይ ኣቦዋት ባህሊ ኣልዒልካ ዘተ ንክግበር ናይ ብሓቂ ንድሕሪት መሊሱኒ ጥራይ ዘይኮነሲ ብዙሕ እውን ኣእምሮ ሂቡኒ። ነዴታተይን ኣቦታተይን ከዓ ክንእድ ገይሩኒ። ካብ ምሕሮስ ኣእምሮ ዝበሃል ነገር ናይ ብሓቂ ኩሉ ኣቦታትና ዝብሎ ዝነበሩ ክትንተን ኣምስዩ። ሕጂ ኣነ እንታይ ክብል፣ መጀመርያ ከመስግንን ናይ ብሓቂ ወሰን ዘይብሉ ነዚ ተጥፍኣሉ ግዜ፣ ነዚ ተጥፍኣሉ ትኽእል ገንዘብ ብዙሕ ምሃለወ፣ ግን ብነፃ እዚ ንምርካብና ብጣዕሚ ነታ ነብሰይ የመስግና። ኣብዚ መድረክ እዚ ወይ ኣብዚ መኣዲ እዚ ምስታፋ መጀመርያ ነታ ነብሰይ የመስግና። ሓንቲ ከም እስታይ እንታይ ነይራትኒ፣ ገሊኡ ምስልያታት ትርጉሙ ዶ ይፈልጦ፣ ከምዚ ሓፍትና ኣርጋኣለም ዝበለት ሕጂ ዘይኮንሲ ዓዲ ዘይምስል ኣርዲ። ሕጂ ገለገለ እቲ ቃላት ክብድ ይብለና እሞ እቲ ቃላት ከዓ ከምዚ ማለት እዩ ተባሂሉ እንተትትንተነልና እንተዝግለፀልና ዝሓሸ እዩ ዝበልኩ ነይረ እሞ ብጣዕሚ እየ ከመስግን ዝደሊ ንኩልኩም። ብጣዕሚ የቐንየልና እየ ክብል ዝደሊ። ካልእ ከዓ እቲ መደብ ክሕንፀፅ እንከሎስ እዚ ዓይነት መደብ እዩ ዘለና፣ ባህላዊ መዳይ እዩ ዘለና ወይ ድማ ቁጠባዊ መዳይ እዩ ዘለና እንተዝበሃል ከዓ ዝሓሸ ይመስለና ኣብቲ መግለፂ። የቐንየለይ። ይቐኒልና ናፅነት ሓፍትና፣ ቅቡል ሓሳብ እዩ። ይቐኒልና፣ ናይ ብሓቂ ፅቡቅ ሓሳብ ኣምፂኣትልና ኣላ። ንዝመፅእ ዘሎ እርጋኣለም ሓፍተይ ምስ ትርጉሙ ሒዝክየን ምፂ። ናባኹም ኣቶ ታደሰ መዕፀዊ ንስኹም ክትገብሩልና። ናይ ብሓቂ እንታይ መኽብል ደኣ ኩሉ ተባሂሉ፣ ግን እቲ እንታይ ደስ ዝብለካ ኣብ መጨረሻ እቲ ምስላታት ምስ መፀ ዋላ ኣብ ኤሮጳ እኮ ይምስሉ እዮም ኣሜሪካውያን፣ ብእንግሊዝ እኮ ኩሉ ይምሰል እዩ። ንሕና ጥራይና ዘይንጥቀመሉ እምበር እዚ ኩሉ ምስላታት ተርጉምዎ ኣብ እንግሊዝ ብጀርመን ገለ ኩሉ ኣሎ ዝገርመኩም። ግን እቶም ፈላጣት ንበሃል ክንዲ ነዚ ንትርጉም በቲ ቋንቋ እንግሊዝ ጀርመን ንትርጉሞ እምበር ሓደ ነብሱ ይምሓር ዶክተር ትፈልጡ ኢኹም፣ ኣለዋና ኣለዋና ዝብል ትፈልጦ ዶክተር ምሁር፣ ንሱ ነቲ ምስላታት ኣብ በዓል BBC CNN እንዳኸደ ብትግርኛ በቲ ቋንቋ ትግረ ገለ ይዛረቦ ነይሩ። ምስኣቶም ብቋንቋኡ ገይሩሲ ኣብቲ ወፃኢ ኮይኑ ዶክተር ምሁር እዩ፣ ዝለዓለ ስታይ ዘለዎ ክዳን ሓበሽኡ ገይሩ ከይዱ ዶክተር ርእሶም ሪኢኹም እዮም። ምስ ዝኾነ ምሁራት ክቐርብ ከሎ ልዕሊ ምሁራት እዩ፣ ካብቶም ዝለዓሉ እዩ። ግን በቲ ቋንቋ ገይሩ ኣብ CNN ይኹን BBC ኣብ ዝኾነ ብቋንቋኡ ሕጂ እዚኣቶም ኣብነታውያን ኣለውና ማለት እዩ። ኩሉ ሰብ ክቡር እዩ፣ ግን ባህልኻ እንተኽቢርካ ነብስኻ እንተኽቢርካ ሰብ ኣኽብረካ። ታሪክካ ባህልኻ ክስታይካ ዘይተኸብር ተኾይንካ ግን እንታይ ፈሊጦም ከኽብሩኻ? ስለዚ ኩሉ ሰብ ክቡር እዩ፣ ባዕሉ ግን ነብሱ ታሪኹ ባህሉ ተፈሊጡ ንኻልኦት ተፍሊጡ ንሳቶም የኽብሩኻ ንስኻ ተኽብሮም። ስለዚ ብጣዕሚ ፅቡቅ እዩ ነቲ ምስላታትና። ይርጋኣለም ፅቡቅ ጌርክ ኣለኺ። ብዙሕ ምስላታት ኣሎ፣ ብፍላይ እታ ስርዓት ደንበዛን ትብል መፅሓፍ ተዳላትኩም ወይ ካብ ገለ ክስታይ ግበሩ፣ ኣብኣ ጥራይ ልዕሊ 776 ምስላታት ኣሎ። ካልእ ኣላ ደሳለ በረኸት እውን ዝፀሓፋ ልክዕ ከምታ ኣቶ ዮሃንስ ኣንቶይ ዝጠቕሳ ነበረ። እዚኣ እውን ብኩለን ቋንቋታት ኣሎ ማለት እዩ። ብኩሉ ብትግረ ብኩናማ ብቢሎም ኩለን ኣለዋ፣ ውሑዳት እየን ግን በብናቱ ክስታይ ኣሎ ማለት እዩ። ብዛዕባ ልቦና፣ ብዛዕባ ምኽሪ፣ ብዛዕባ ሓሳብ እንታይ እሞ ዘየለ ኩሉ ብዝሎ ግን ክንጥቀመሉ ጥራይ ኣለና። ክንጥቀመሉ ኣለና። ኣብ ካልእ ግዜ ሎሚ ኣነ ዕድለኛ እየ፣ ብዙሓት ኣብ ካልእ እዋን ክረኽቦም ዘይክእል ሰባት ረኺበ፣ ዕድለኛታት ኢና ማለት እዩ። ስለዚ በቲ ምስላታት እንዳሃሰስ ክብል ፀኒሐ። ሕጂ እንታይ ይብሉ? ዓዲ ምስ ሰመሩ ኣናህብ ምስ ዓመሩ የጓንፍካ። እዚኣ ሕጂ እዚ ዓዲ እንተ ደኣ ምስ ሰመሩ ኣናህብ ምስ ዓመሩ እንተ ደኣ የጓንፍካ ሲ ብዙሕ ትርጉም ከም ዝብሎም ዘምሰለ ማለት ኣብዚ ማህፀን ብዙሓት ተኣኪብና ብዙሕ መዓር ተርጉምዎ። ሕጂ እቲ ኣናህብ ምስ ዓመሩ መዓር ኢኻ ትረክብ። ዓዲ ምስ ሰመሩ ኸ ሕውነት ኣሎ ከም ኣምሲና ማለት። ሕጂ ብከምዚኦም ዝገልፅዎ እቶም ወለዲ ዕድል ኣይገበርናን፣ ንሕና ኣይተማሃርናዮን። ሓቂ ዘረባ ከለውን ናትና ኢልና ኣይተመራመርናሉ እምበር ኣለዉ ብዙሓት ፀሓፍቲ ኣለዉ። ሕጂ እውን ዝፅሕፉ መንእሰያትና ኣለዉ፣ ቅድሚ ሕጂ እውን ዝፀሓፉ ኣለዉ። ስለዚ ኣድህቦ ጌርና ናብቲ ናይ ቀደም ነፅናዓዮ ንመሃሮ። ምክንያቱ እዞም ኤሮጳውያን ኣሜሪካውያን ተዓዘብዎም፣ ዓዲ እንግሊዝ ዘለኹም ናይ 1200 ቅድም ዝነበረ ማኛ ካርታ እንዳበሉ ነቲ ቅዋም ሕጊ የኽብርዎ። ቅድሚ 1200 ዝነበረ ከም ሕጊ የኽብርዎ። መበል 800 ገለ ዓመት ኢሎም ብቐዳም ኣኽቢሮሞ ነይሮም። ናይ ቀደም ኢሎም ኣይጓሓፍዎም። ምክንያቱ መሰረት እዩ ማለት እዩ። ስለዚ ኣብ ሓደ ነገር ከተፅልል ከለካ ብሉ ኣብ ሓደ ገረብ ነቲ ገረብ ኣይኮንካ ነታ ገረብ ከ መን ተኺልዋ፣ ነታ ገረብ መን ተኺልዋ። ስለዚ ንሕና እውን መን እዩ ሱርና ኢና ክንፈልጥ ዘለና። ስለዚ ኣብ ከምኡ ገፅና ንኸይድ ስለ ዘለና ብጣዕሚ ደስ ዝብለካ። ብዝኾነ ብዙሕ ምስላታት ኣሎ። ሎሚ ካብ ፅቡቅ ኢና ክንዛረብ ውዒልና እምበር ነቲ ንዕኡ ዝብል እውን ምስላታት ኣሎ። ግን ፅቡቅ ዘረባ ኢና ክንሰምዕ። ካብቲ ቃልና ሲ ፅቡቅ እዩ ክወፅእ። ቃል ከዓ ወሳኒ እዩ። ቃልካ የባእሰካ፣ ቃልካ ይዓርቀካ ቃል። ስለዚ ኩላትና ብፍላይ ኣብዚ ማዕከናት ዜና ዓንቶ ይጠቅሶ ነርኩም ኩላትኩም ማለት እዩ። እቲ ዘሰክፈና ኣብዚ ማዕከናት ዜና ዝኸይድ ዘሎ ነቶም መንእሰያትና ዝሃንፅ ቃላትና ንጠቐመሉ፣ ፅቡቅ ቃላት ክንጥቀም ኣለና ማለት እዩ። ዋላ ክንፃረፍ ተደሊና እውን ጥዑም ቃላት ኣሎ፣ መፃረፊ ሃሶስ ንበሎ ኣሎ። ብኣሽሙር ጌርካ እውን ዝወፅእ ጥዑም ቃላት ኣሎ። ካብቲ ኺድካ ኣስታይ ትገብር እሞ ክብረት ሃብኩም። ሓንቲ ምስላ ነይራ ግን ደሓን ሕጂ ኣነ ዶ መዕፀብ ገብረላ ኣቶ ታደሰ ምስላ ኣላ ሓንቲ። ኣራይ ወዲአ ኣለኹ። ዓባይ ምስላ እዚኣ። ብኣሃ ክትዓፅዋ ኢኻ ደሓን ክበካ እየ። የቐንየልና። ኣነ ኩሉ ድሓር ሳማ ክዓፅዋ እዩ በታ ምስላ። የቐንየልና። ኣነ ኸዓ መሲኒ ኮይኑ ሶሪ። ክብረት ሃብኩም። የቐንየልና። ኣብ ካልእ ግዜ ዝመዘሎ ሰይራኽበና። እንታይ ትብል ኣላ ምሳሌ ምስልካ? ላኻ ምስ ሓበራሲ ኣንበሳ ይጠምራ ትብል ኣላ። ብጣዕሚ እያ ደስ ትብለኒ። ሕጂ ናይ ሎማዓንቲ ውዕሎ ሲ እተን ዝተፈላለያ ላኻ ዝተፈላለየ ማለት ክእለት ዘለዎ ሰብ ብሓንሳብ ይሓብር ኣሎ። So which means ላኻ ምስ ሓበራ፣ ላኻ ንእሽተይ እያ ኖ ጥር ተቢልካ ትብተኽ እያ። ድሕር ሓቢረን ምስ ጠመራ ግን ምስ ተጠምራ ብሓንሳብ ገመድ ኮይነን ኣለዋ። ኣንበሳ እየን ዳኣስራ ማለት እዩ። So በዚኣ ዓፅየ ኣለኹ ኣነ ማለት እዩ። የቐንየልና። Thank you። የቐንየልና። የቐንየልና ኩላና ተኸታተልቲ። እሽ በልዎ፣ እሽ በልዎ። ሃመማ በዛሕ ኣሎ። ማህፀን ንኩሉ ላይክ፣ ኮመንት፣ ሼር በልዎ። ተኸታተልቲ ዩቱብ ቻነል እውን ኣለዎ። ስለዚ ካልኦት መታን ክርእይዎ ነቶም ተኸታተልቲ መደብ ማለት እዩ ሳብስክራይብ ወይ ላይክ ግበሩ። እንተዘይኮይኑ ሳሚ ዓሻ ክፀልእ ላይክ ክኸልእ ኢሉ መመሰሊ ከይገብረኩም ላይክ፣ ኮመንት፣ ሳብስክራይብ ግበሩ። የቐንየልና ክቡራት ተዓዘብትና፣ ምሳና ኣምሲኹም ስጋዕ መወዳእትና ምሳና ምፅናሕኩም ብልቢ ብልቢ ኢና ነመስግነኩም። ኣብ ዝመፅእ ዘሎ መደብ ብካልእ ኣርእስቲ ስጋዕ ንራኸብ። ብሩኽ ቀዳመ ሰንበት፣ ብሩኽ መዓልቲ ናፅነት እውን እንዳ ዝኾነ የቐንየልና። ብሩኽ ምሸት። ቻው። ቻው ቻው።